So thank you guys for coming. ብምምፃእኩም ደጊመ ከመስግነኩም እደሊ። So ኣብዚ ናይ ሎሚ ትምህርትና of course እቲ ስቶክ ማርኬት ክሳብ ሕጂ ብዙሕ ተማሂርና ኣለና። ከክፋላቱ ሎሚ ከዓ ፅሙቕ ኣቢልና ኣሕፅር ኣቢልና ንኩልና ክርድኣና ብዝኽእል በቲ ቀሊል ነገር መሰረታዊ ዝኾነ ጌርና ክንገልፆ ክንፍትና። መወዳእታ ከዓ of course ሕቶን መልስን ክህልወና እዩ። ስለዚ 1 ሰዓት ዝኸውን ትምህርቲ maybe ትሕቲኡ ክኸውን ይኽእል እዩ። ድሕሪ ከዓ ክሳብ 1 ሰዓት ዝኸይድ ሕቶን መልስን ዘለዎ ክህልወና እዩ። ስለዚ ሕቶ እንተሃልይኩም maybe ፅሒፍኩሞ ኮፒ ጌርኩሞ ፅንሑ እሞ ኣብቲ ናይ ሕቶን መልስን ምስ በፃሕና ኣብቲ ናይ ቻት ኣብ ታሕቲ ኣለኩም ክትፅሕፍዎ ትኽእሉ ኢኹም። Thank you. Okay, I think screen ይረአ ኣሎ መስለኒ። ብምምፃእኩም ደጊመ ብልቢ ከመስግነኩም ይደሊ። ምክንያቱ ንሱ እዩ ንዓና ከዓ ከምዚ ንመኪና ጋዝ ዘድልያ ንክትከይድ ፔትሮል ብዝተፈላለየ ንህባ፣ ንዓና ከዓ ከምዚ ተኣኪብና ክንመሃር ከለና ብፍላይ ብዙሕ ኢልኩም ክትመፁ ከለኹም ኤነርጂ ሓይሊ ይህበና እዩ። ተመሊስና ስዒርና ሪሰርች ጌርና ኣብ ዘለኹሞ ቦታ ክጠቕመኩም ዝኽእል ትምህርቲ ከነዳልወልኩም ስለ ዝሕግዘና ብምምፃእኩም ኣዝዩ ኣዝዩ ጠቓሚ ንዓና ከመስግነኩም ከዓ ደሊ። So ኩሉ ግዜ ትምህርቲ ናይ ፋይናንስ ክትህብ ከለኻ ወይ ምስ ገንዘብ ዝተተሓዘ ትምህርቲ ክትህብ ከለኻ ዲስክሌመር ኣሎ። እዚ ከዓ እንታይ እዩ? ኣብዚ ትምህርቲ እዚ ንህቦ ዘለና ንሕና ትምህርቲ ከም ፋይናንሻል ኣድቫይዘር ወይ ከዓ ከም ምኽሪ ዘይኮነ፣ እንታይ ደኣ በቲ ንሕና ዝተምሃርናዮ ወይ ብተመኩሮና ዝፈለጥናዮ ምስ ሕብረተሰብና ሼር ንምግባር ኢልና ኢና ንሕና ከዓ ብነፃ ትምህርቲ ንህቦ ዘለና ማለት እዩ። So ከምቲ ኩሉ ግዜ basically ኣነ ብፍላይ ኣብቲ ናይ ስቶክ ማርኬት እየ ሞር ኤክስፐርታይዝ ዝገብር። ኣብቲ ስቶክ ማርኬት ኩሉ ሕብረተሰብና በቲ ዓቕሚ ማለት እዩ ክምህሮ ክፍትን እየ። ኣብ ዝሓፀረ ግዜ ኩልና ኣብ ናይ ቲክቶክ ድዩ ኣብ ኢንስታግራም ድዩ ኣብ ዝተፈላለየ ዘለና ኣሕዋት ሼር እንተጌርናሎም ኩሎም ክሳተፍዎ ክእሉ እዮም። ስለዚ እቲ ናይ ስቶክ ማርኬት ዝበሃል ትምህርቲ ኩሉ ግዜ ተሳተፍ ወይ ከዓ ተዋፍር ማለት ዘይኮነ፣ እንታይ ደኣ ናትካ ኦፕሽንስ ናትካ ምርጫታት ፈሊጥካ ክትጓዓዝ ኣዝዩ ፅቡቅ እዩ እሞ ትምህርቲ ዝመስልዎ የለን። ስለዚ ሓቢርና ንዕበ፣ ሓቢርና ንምሃር። እዚ ናይ ስቶክ ማርኬት ጥራይ ዘይኮነ ኩሉ ምስ ፐርሰናል ፋይናንስ ዝተተሓሓዘ ብተወሳኺ ፐርሰናል ዴቨሎፕመንት ወይ ከዓ ናይ ውልቃዊ ዕብየት ዝህቡ መማህራን ከዓ ስለ ዘለውና ንሱ ከማን ቀስ እንዳበለ ክመፅእ እዩ። ንሱ ንክመፅእ ግን of course ዕብየት ናይዚ ቻነል ከዓ ኣገዳሲ ስለ ዝኾነ ከምቲ ኩሉ ግዜ ትገብርዎ ኮመንትን ሳብስክራይብ እንዳገበርኩም ሼር ምስ ኣሕዋትካ ክትገብርሎም ይምሕፀነኩም። So ናይ ሎሚ ትምህርትና እንታይ እዩ? ከምቲ ኣቐዲመ ዝገለፅክዎ ስቶክ ማርኬት እዩ፣ ምስ ሕቶታትን መልስን ዘለዎ ማለት እዩ። ስለዚ ኣውትላይን ኣለና ኣብዚ እንታይ እንታይ ከም ንትንክፍ ማለት እዩ። እቲ ቀንዲ መጀመርያ ንሪኦ መሰረታዊ ናይ ስቶክ ማርኬት ክንርኢ ኢና። ቅድሚ ወፍሪ ምጅማርካ ክትገብሮ ዝግባኣካ ከም ወዲ ሰብ ኣለና። ስቶክስ ብኸመይ ትረኽቦምን ብኸመይ ከ ከተዋፍሮምን ትኽእል ኣለና። ኣከፋፍላ ግብሪ ታክሴሽን ብዙሕ ሕቶ ዝመፃና እዩ። ካብ ዝተፈላለየ ቦታ እኳ እንተኾነ ብምጥን ዝበለ ግን እቲ ኣገዳሲ ኣገዳሲ ዝኾነ ኣርባዕተ ነጥብታት ኣከፋፍላ ናይ ግብሪ ክንርኢ ኢና። ኣነ ብሉፃት ዝብለን ኣዝየን ኣገደስቲ መፃሕፍቲ፣ እተን መፃሕፍቲ ጥራይ ዘይኮነ ምንጭታት ናይዚ ስቶክ ማርኬት ንምህሮ ዘለና ኣበይ ክትረኽብዎ ትኽእሉ፣ ኣበይ ሪሰርች ክትገብርዎ ትኽእሉ ዝብል ሕቶታት ከማን ብሕፅር ዝበለ ክምልሰልኩም ክፍትን እየ ቅድሚ ናብ ሕቶን መልስን ምስጋርና ማለት እዩ። ስለዚ ነዚ ማስተር ንክንገብሮ እዩ ትቐዲ ዕላማ ኣብ ውሽጢ 1 ሰዓት ከመይ ጌርና ስቶክ ማርኬት ማስተር ንገብሮ። ነዚኦም ኣርእስታት ሎሚ ጠቒሰዮም ዘለኹ ከመይ ጌርና ንትንክፎም ክንርኢ ኢና። So መጀመርያ እቲ ቻፕተር 1 ወይ እቲ ቀዳማይ ንሪኦ basics of stock market ወይ ከዓ እቲ መሰረታዊ ናይ ስቶክ ማርኬት ኢና ክንርኢ። Don't worry ብፅሕፈት ብዙሕ ክስታይ ተብሉ እቲ ጋይድ ክኾነና እቲኦም ተንብቡ ከዓ ፓወርፖይንት መታን ክሰደልኩም ንምባል እዩ ተዳልዩ ዘሎ። ንዓይ ከዓ ከም መምርሒ ክጠቕመኒ ይኽእል እዩ። So እቲ ቀዳማይ ንሪኦ እቲ መሰረታዊ ናይ ስቶክ ማርኬት ኮይኑ ስለምንታይ ኣብ ስቶክ ማርኬት ከተዋፍር ይግባኣካ? ስለምንታይ ሕጂ ክትጅምሮ ይግባኣካ ዘይጀመርካ እንተሃሊኻ ማለት እዩ። ሪስክ ዝተተሓሓዘ ኣብ ስቶክ ማርኬት እንታይ ይመስል? ስቶክስ ብሓፈሻ እንታይ እዮም ወይ ከዓ ከመይ ዝኣመሰሉ እዮም? ስለምንታይ ካብ ስቶክ ማርኬት ተዋፍር ዘለኻ? እንታይ እዩ ስቶክ? ወይ ስቶክ ማርኬት እንታይ እዩ? ከመይ ዝኣመሰለ እዩ? ክንደይ ዓይነት ስቶክስ ኣለውና? ክንደይ ዓይነታት ስቶክስ ኣለና? ብኸመይ መገድታት ከ ካተጎራይዝ ክንገብሮም ንኽእል ወይ ከዓ ክንከፋፍሎም ንኽእል ክንርኢ ኢና። Of course in the way እቲኦም ቤዚክ ኩልና ክንፈልጦም ዝግባኣና ኣብ ናይ ኢንቨስትመንት ኣብ ናይ ወፍሪ ክንፈልጦም ዝግባኣና ቃላት ናይ ተርሚኖሎጂ ናይ ስቶክ ማርኬት። ምክንያቱ እንታይ እዩ ስቶክ ማርኬት ከም ሓድሽ ቋንቋ እዩ ንዝበዛሕና። ካብ ሓደ ቦታ ንኣብነት ኣነ ካብ ኢንግላንድ ናብ ፈረንሳ ተኸይደ ፍሬንች ኣይክእልኒ ሕጂ ኒው ላንጉጅ ንዓይ ክመሃሮ ጥራይ ዘለኒ። ስለዚ ስቶክ ማርኬት ከዓ maybe ሓድሽ ክኸውን ይኽእል እዩ። እንታይ ደኣ በብሓደ ቃላት ከምዚ ቦንጆ ግራሴ እንዳበልና በብሓደ ንሕዞ በብሓደ እንዳሓዝና እንዳልዓልና ክንከይድ ንኽእል ኢና። So ሲና ክንትክፍ መጀመርያ። So መጀመርያ why should you invest in the stock market in the first place? ኣብ ስቶክ ማርኬት ስለምንታይ ኢኻ ኢንቨስት ክትገብር ስለምንታይ ይግባኣካ? ስለምንታይ ኢንቨስት ክትገብር ይግባኣካ? Long term growth ንመፃኢ ናትካ ገንዘብ ክሃንፀልካ ማለት እዩ፣ ሃብቲ ክሃንፀልካ። ስለዚ ነዊሕ ግዜ ፖቴንሻል ኣለዎ ወይ ከዓ ሃብቲ ክሃንፀልካ ዓቕሚ ኣለዎ። ከምቲ ኣብ ዝበዝሐ ግዜ ዝረኣናዮ ማለት እዩ። ዳይቨርሲፊኬሽን ከተዛንቆ ዋላ ሃብታም እንትኾንካ ዋላ ገዛውትን ካልእ እንተለካ ኣብ ስቶክ ማርኬት ብምውፋርካ ናትካ ገንዘብካ ወይ ከዓ እቲ ናትካ ሪስክ ተዛኒቑ ኣሎ ክኸውን ይኽእል እዩ። ምክንያቱ ስቶክ ማርኬት ከምቲ ንፈልጦ ካብ ናይ ሪል ስቴት ንላዕሊ ውፅኢት ዘርኣየ እዩ ብዝሓለፈ ዓመታት ክንሪኦ ከለና፣ ካብ ናይ ገዛ ንላዕሊ ማለት እዩ። ካልእ ፓሲቭ ኢንካም፣ ፓሲቭ ኢንካም፣ ፓሲቭ ኢንካም እንዳበልና ዝበዝሐ ኣድቨርታይዝ ንርኢ ኣለና ፌስቡክን ገለን። ፓሲቭ ኢንካም እንታይ እዩ መጀመርያ? ፓሲቭ ኢንካም ዝበሃል ንስኻ ከይሰራሕካ ኢድካ ዝኾነ ግዜ ከየጥፋእካሉ ገንዘብካ ገንዘብ ሰሪሑ ከምፃልካ ከሎ ፓሲቭ ኢንካም እዩ ዝበሃል ብሓፈሻ። ፎር ኤግዛምፕል ኣነ እዛ ዩቱብ እዚኣ ሎማዓንቲ ንመሃራ ዘለና ፅባሕ ዝርእይዎ ድሕሪኡ ዝመሃርዎ ኩሉ ግዜ ገንዘብ ከተምፅእ እንተኮይና እንታይ እዩ እሱ ፓሲቭ ኢልና ንፅውዖ ኣለና ማለት እዩ። ንስኻ ፊዚካሊ ዘይትሰርሓሉ፣ ንስኻ ብኣካል ዘይትሰርሓሉ ዘለኻ ፓሲቭ ኢንካም ተባሂሉ ዝፅዋዕ እዩ። ስለዚ ስቶክ ማርኬት ከይሰራሕካ ከይረሃፅካ ገንዘብ ከምፅኣልካ ስለ ዝኽእል ማለት እዩ። ካልእ ኢንፍሌሽን፣ ኢንፍሌሽን ኣይ ቲንክ ብዙሕ ግዜ ኢንፍሌሽን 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 ኢልና ኣለና። ብፍላይ ኣብዚ 2-3 ዓመታት ኢንፍሌሽን ሃይ ከባቢ 10 ሚእታዊት ከይዱ ኣሎ። ገንዘብካ 10 ሚእታዊት ካብቲ ኣብ ዓመት ክብሩ ወይ ከዓ ክገዝኣሉ ዝኽእል ናይ ዕድጊ ይትሕት ኣሎ። ስለዚ እዚ ከም ምንታይ ይጠቕመና ክእል ስቶክ ማርኬት? ከም ሄጅ ወይ ከዓ ከም መከላኸሊ ንኢንፍሌሽን፣ ብኢንፍሌሽን ከይብላዕ ገንዘብና ክሕግዘና ይኽእል እዩ። ሶ ስለምንታይ ደኣ ሕጂ ኢንቨስት ክትጅምር ኣለካ ኣብዚ ግዜ እዚ? እዚኦም ኩሎም ዝበልናዮም ነጥብታት ኣብ ግምት ብምእታው ብተወሳኺ the power of compounding ዝበሃል ኣሎ። ኣብ ኮምፓውንዲንግ ኢንቨስት ከመይ ጌርካ ክትገብር ትኽእል ዝብል ሕቶ ብዙሕ መፂእኒ ኣሎ። ስለዚ ንእሽተይ ኣብርህ ከብለልኩም ኣብዚ ኣገዳሲ እንተኮይኑ በይኑ ከማን ኣብ መወዳእታ ክውስኸልኩም ይኽእል እየ ቁፅርታት እንዳሃብኩም ማለት እዩ። ሶ ኮምፓውንዲንግ ዝበሃል ከምዚ ስኖው ንሕሰቦ ወይ ከዓ በረድ ዲና ንብሎ፣ በረድ ክበርድ ከሎ ካብ ጎቦ ክትሰደ ከለካ እታ ጎቦ እንዳኮለለት ክትከይድ ከላ ብዙሕ እንዳኣከበት ክትከይድ እያ። ብዙሕ እንዳኣከበት እንዳኣከበት ብዙሕ ስኖው ሒዛ ክትመፅእ እያ። እታ ስኖው ሕጂ ዓባይ ክትከውን እያ ማለት ንእሽተይ ሰደድካያ ኣብቲ ጎቦ እንዳዓበየት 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 ትኸይድ። ስለዚ እዚ ኮምፓውንዲንግ ንብሎ ዘለና ከዓ ንስኻ ገንዘብ ዝተኸፈልካዮ ንኣብነት 100 እንተወሊዳትልካ ኣብ ዓመት እታ 100 ከዓ ምስ ኣዋፈርካያ 10 ቅርሺ ተወሊዳትልካ፣ ብድሕሪኡ ካልእ 10 ቅርሺ ምስ ኣዋፈርካያ 1 ቅርሺ ትወልደልካ ኣላ። ስለዚ ኣብዚ ግዜ እዚ እቲ 10 ሚእታዊት መክሰብ ዝኸሰብካዮ ኮምፓውንዲንግ ይኸውን ኣሎ። ከምታ ናይ ስኖው ከምታ ናይ በረድ እንዳበዝሐ ይበዝሕ ኣሎ ማለት እዩ። ካልእ ኣዝዩ ኣገዳሲ ዝኾነ ነጥቢ ኣብዚ ግዜ እዚ ብፍላይ ኢንቨስት ንክትገብር ቀሊል እዩ። ቅድሚ ሕጂ ክትድውል ነይርካ፣ ቴሌፎን ዘይክቕበሉካ ክእሉ እዮም፣ ብዙሕ ክትከፍል ኣለካ። ኣብዚ ግዜ ግን ብነፃ ወላ ሓንቲ ከይከፈልካ ተለማሚድካ ብሕሱር ብቅርሺ ዋላ ኢንቨስት ክትገብር ትኽእል ኢኻ። ዛትስ ዋይ ኣብዚ ግዜ እዚ ክትጅምር ዝግባኣካ ወይ ከዓ ክንጅምር ዝግባኣና ዘይጀመርና እንተሃሊና ማለት እዩ። ብቅርሺ ጥራይ ኢና ንጅምር። We don't have to start ክሳብ 10,000፣ 5,000 ወይ 100 ይኮና። እንታይ ደኣ ብቅርሺ 10 ቅርሺ ብምጅማር እቲ ሲስተም ከመይ ከም ዝሰርሕ ብምርዳእ ሃብቲ ክሃንፀልና ክእል እዩ። ብድሕሪኡ ኣብቲ ዝመፃልና ገንዘብ እንዳወሰኽናሉ ክንከይድ ንኽእል ኢና። ካልእ ሃቢት፣ ሃቢት ልምዲ ማለት እዩ። ልምዲ ማዕረ ከመይ ጥቕሚ ከም ዘለዎ ዝጠፍኣና ኣይመስለንን። ማለት 21 መዓልቲ ዝኾነ ነገር ክትገብሮ እንተጀሚርካ ብድሕሪኡ ዳርጋ ሃቢት እዩ ዝኸውን። ሓደ ግዜ ስነይ ብየማን ኢደይ ብራሽ ዝገብር ዝነበርኩ ብፀጋም ግበሮ ኢላትኒ ዓርከይ ዝነበረት ኣብ ሽዑ ግዜ በዓልቲ ቤተይ ዘላ ሕጂ ማለት እዩ። ብፀጋም ኢደይ ብራሽ ክገብሮ ምስ ፈተንኩ ን30 መዓልቲ ተከታቲለ ምስ ገበርኩ ሃቢት ኮይኑ ብፀጋመይ ብራሽ ክገብር ጀሚረ ኣብ ሽዑ ግዜ ማለት እዩ። ስለዚ እቲ ሃቢት ኣዝዩ ኣገዳሲ እዩ። ናይ ገንዘብ ኢንቨስት ምግባር ሃቢት ወይ ከዓ ልምዲ ምስ ዝሕዘና ከዓ ኣዝዩ ጠቃሚ ክኸውን እዩ ንሎንግ ተርም ወይ ከዓ ድሕሪ ግዜ ግዜ ምስ ንህቦ ዓመት 2 ዓመት ምስ ንህቦ ኣዝዩ ጠቃሚ ክኸውን ይኽእል። እቲ ኢንቨስት ዝገበርናዮ ጥራይ ዘይኮነ ብሓፈሻ ምስ ገንዘብ ዝተተሓሓዘ ኩሉ ክሃንፀልና ይኽእል እዩ። ካልእ ለርኒንግ ኦፖርቹኒቲ ንክትመሃር ይሕግዘካ። ኦፍኮርስ እዚ ኣብዚ ዓዲ ዝተምሃርኩ ኣነ 9,000 ፓውንድ ኦፍኮርስ ሎን ዝተዋሃብናዮ ልቃሕ ማለት 9,000 ፓውንድ ንዓመት እንዳኸፈልኩ ዩኒቨርሲቲ ተኸፊለ ነዚ ናይ ትምህርቲ እዚ ማለት እዩ። እዚ ግን ብነፃ እንዳተምሃርካ ኦፖርቹኒቲ ይህበካ ኣሎ ወይ ከዓ ዕድል ይህበካ ኣሎ ንክትመሃር። ብስቶክ ማርኬት ብነፃ ዝጀመርካ ናይ ገዛ ምስኡ ክፀንሓካ እዩ፣ ኢንተረስት ሬት ክፀንሓካ እዩ፣ ኩሉ ተተሓሒዙ እንታይ ክኸውን እዩ? እቲ ዕድላት ይኽፈተልካ ኣሎ። ናትካ ቢዝነስ ክትከፍት ተደሊኻ፣ ናትካ ገዛ ክትውንን ተደሊኻ፣ ንብዙሕ ነገራት ዕድላት ይኸፍተልካ ኣሎ ማለት እዩ። ካልእ your cash is losing value every single day ይብለና ኣሎ። ገንዘብና ከምቲ ንፈልጦ ብኢንፍሌሽን መዓልታዊ እዩ ዝብላዕ። ኢንፍሌሽን እንታይ እዩ? ዝቕባበ ኮይኑ ዓመታዊ ነገራት ክኸብር ከሎ ማለት እዩ። ብኣቨሬጅ ንኣብነት ኣራንሺ፣ ኮሚደረ፣ ገለገለ ኢልና ንገዝኦ ኣስቤዛ ሙሉእ 50 ቅርሺ ሙሉእ ፍሪጅ ትመልእ ዝነበርካ ኣብዚ ግዜ እዚ 100 ቅርሺ ሂብካ ሙሉእ ፍሪጅ ኣይትመልእን ኢኻ፣ ነቲ ፍሪጅ ኣይትመልኦን ኢኻ። እንታይ ኮይኑ ዘሎ? እንዳኸበረ ስለ ዝኸበረ እቲ ገንዘብካ ብኡ መጠንካ እንዳሓሰረ ይሓስር ኣሎ። ክገዝኣሉ ዝኽእል ዓቕሙስ እንዳጎደለ ይጎድል። እቲ ቁፅሪ ዘይኮነ ዝጎድል፣ እቲ ክገዝኣሉ ዝኽእል ይጎድል ኣሎ። መዓስ? ኤቭሪ ደይ። ሓንቲ ሳንቲም ወላ ትኹን እምበር መዓልታዊ ክብሩ ክቕንስ እዩ ዝረአ ዘሎ። ተወሳኺ ሪስክ ኦፍ ኢንቨስት ናብቲ ሜይን ስቶክ ማርኬት፣ ናብ ቀንዲ ስቶክ ማርኬት ትምህርትና ቅድሚ ምእታውና ካልእ ሪስክስ ኦፍ ኢንቨስቲንግ፣ ኢንቨስት ክትገብር ከለኻ እንታይ ዓይነት ሪስክ ኣለዎ ክንርኢ ኢና ኣብዚ ከዓ ማለት እዩ። ስለዚ ኩሉ ግዜ ምስ ገንዘብ ዝተተሓሓዘ ሪስክ የብሉን እንተኢሎምኹም ፕሮባብሊ ጌጋ ክህልዎ ይኽእል እዩ። ምክንያቱ ቢዝነስ ክትከፍት እንተደሊኻ ኣብቲ ከባቢ 10 ሓንቲ ሬስቶራንት ተኸፊትካ ኣብቲ ከባቢ 10 ተኸፊተን ካልእ ኦፍኮርስ ባንክራፕት ከጋጥመካ ክእል እዩ ወይ ከዓ ካስተመርስ ክትስእን ትኽእል ኢኻ። ስለዚ ብዙሕ ነገራት ሪስክ ዝተተሓሓዘ ኣለዎ። ወይ ገዛኻ ዝኾነ ከቃፅሎ ክእል እዩ፣ ዝኾነ ከጋጥም ክእል እዩ፣ ዝኾነ ነገር ሪስክ ክህልዎ እዩ። ስለዚ ኣብዚ ናይ ኢንቨስት ክትገብር ከለካ ቮላቲሊቲ ዝበሃል ኣሎ፣ ማለት ላዕልን ታሕትን ይብል። ብፍላይ ኣብዚ ግዜ እዚ እንተሪእናዮ ስቶክ ማርኬት ኤንቪዲያ ዶ ነው እንተፈሊጥኩማ 470 ዝሸጥ ዝነበረት ኣብ ሓንቲ መዓልቲ 530 በፂሓ ተመሊሳ 450 ገለ ተመሊሳ። ሓንቲ ካብተን ዝዓበያ ካምፓኒታት ናይ ኣሜሪካ ዝብለኩም ዘለኹ። ስለዚ እዚ ከዓ ቮላቲሊቲ ንላዕልን ታሕትን ክብል ከሎ ማለት እዩ። ካልእ ኢንተረስት ሬት፣ እሱ ሕጂ እንታይ ዲሲፕሊን የድልየካ እያ ትሽዑ ግዜ። ኢንተረስት ሬት ሪስክ ኣብዚ ግዜ እዚ ኢንተረስት ሬት ንባዕሉ ክንደይ ኣሎ? ከባቢ 5% ገለ እዩ ዘሎ ኣብ ኩሉ ኣብ ዝበዝሐ ማለት እዩ፣ ከባቢ 5% ኣሎ። ስለዚ ኢንተረስት ሬት ክውስኽ ከሎ ገንዘብካ ከዓ ብኡ መጠን ኩሉ ግዜ ክፅሎ እዩ። ምስቲ ቦንድ ክቕየር ከሎ ወይ ክኸብር ከሎ ኩሉ ሰብ ገንዘቡ ኣውፅኡ ኣብ ቦንድ ክእትዎ ክእል እዩ። ስለዚ ኩሉ ሰብ ካብ ስቶክ ማርኬት ገንዘቡ ከውፅእ ከሎ ከዓ ስቶክ ማርኬት ኣዋፊርካ ዘለካ እንዳሓሰረ ይሓስር ኣሎ ማለት እዩ። ምክንያቱ ካብ ዝገዝኡ ዝሸጡ እንተበዚሖም ኩሉ ግዜ ሳፕላይ ኤንድ ዲማንድ ዝበሃል ኣሎ፣ ቀረብን ጠለብን ማለት እዩ። ስለዚ እቲ ቀረብ ይበዝሕ ኣሎ፣ ጠለብ ይስእን ኣሎ። ስለዚ እንዳሓሰረ ክሓስር ይኽእል እዩ። ኢን ዳት ኬዝ ካልእ ካምፓኒ ስፐሲፊክ ሪስክ ናይ ውልቀን እተን ስቶክስ ከዓ ዝኾነ ከጋጥመን ይኽእል እዩ። ንኣብነት ተስላ ኣሎ ኣብ ናይ USA ናይ AI ወይ ኣርቲፊሻል ኢንተሊጀንስ ገይሮም ወይ ከዓ ባዕለን ሰልፍ ድራይቭ ክገብርዎን ይሓስቡ ዘለውሉ ግዜ ወይ ዳርጋ ገይሮሞ ዘለዎ ማለት እዩ። ኩሉ ግዜ ናይቲ ዓዲ ሕጊ ክህሉ ዘይክቕበልዎ ክእሉ እዮም። ስለዚ ኣብቲ ሽዑ ግዜ ሪስክ ናይታ ካምፓኒ ወላ ክህሉ እዩ። ወይ ንኣብነት ኣብ ሆስፒታል ትሰርሕ እንተኾንካ እቲ መድሃኒት ዝሰርሕዎ ዘለዉ ብዙሕ ሰብ ክቐትል እንተጀሚሩ ኣብቲ ሽዑ ግዜ እታ ኣዋፊርካላ ዘለኻ ናይ ሜዲሲን ካምፓኒ ወይ ከዓ ናይ ሄልዝ ኬር ናይ ጥዕና ካምፓኒ ሆስፒታል ማለት እዩ እንታይ ክትከውን እያ? ዋጋ ክትሓስር እያ ማለት እዩ። ምክንያቱ ዝገዝኣሎም ኣይክረኽቡን እዮም ኣብቲ ሽዑ ግዜ። ካልእ ታይሚንግ ማርኬት ዝበሃል ኣሎ። ከም ጀመርቲ መጠን ማርኬት መዓስ እዩ 250 ኣለና ተስላ እሞ ክሸጦ ዶ ወላስ ክውስኸሉ ይብሉኻ። ኖ ዋን ኖውስ፣ ዝፈልጦ ሰብ የለን ኣብቲ ሽዑ ግዜ ማለት እዩ። እንታይ ኢኻ ክትገብር ትኽእል ንስኻ? ነቲ ማርኬት ታይም ክትገብሮ ኣይትኽእልን ኢኻ፣ ወይ ከዓ እዚኣ እያ ዝሓሰረት እዚኣ እያ ዝኸበረት ኢልካ 100 ካብ 100 ክትፈልጦ ኣይትኽእልን ኢኻ። ንባዕሎም ከም ኤክስፐርትስ ወይ ክኢላታት ዝበሃሉ፣ ቶኪንግ ኣባውት ብዛዕባና ዘይኮነ፣ እቶም ክኢላታት ምስኡ ውዒሎም ሓዲሮም ልዕሊ 20 ዓመታት 30 ዓመታት ዝሰርሕሉ 100 ካብ 100 ክረኽብዎ ኣይክእሉን እዮም። ከባቢ 63% ቁኑዕ እንተረኺቦሞ እቲ ዝተረፈ ፀገም የለን። ምክንያቱ እቲ ፖዘቲቭ ዘሎ ኔጌቲቭ ክዕብልሎ ስለ ዝኽእል። ካልእ ሊኩዲቲ ሪስክ ማለት ሊኩዲቲ ካብ ስቶክ ማርኬት ደሓን እዩ ብዙሕ የለን። ሊኩዲቲ ማለት ከምዚ ናብ ካሽ ክትቅይረሉ ዘለካ ተኽእሎ። ንኣብነት ገዛ ከባቢ 6 ወርሒ ክሳብ ዓመት ክወስደልካ እዩ ክትሸጦ። ስቶክ ማርኬት ግን ፋስት እዩ፣ ሶ ብዙሕ ሪስክ ኣይክህልዎን እዩ ስቶክ ንባዕሉ እንተኮይኑ ማለት እዩ። ሶ ስቶክ ማርኬት ክብል ፀኒሐ፣ እቲ ሜይን ዕላማና ስቶክ ማርኬት እንታይ ከም ዝኾነ ንክንመሃር ስለ ዝኾነ ስቶክ ማርኬት እንታይ እዩ? ስቶክ ማርኬት ንብሎ እንታይ እዩ? ስቶክ ማርኬት ንክንርዳእ ብማርኬት ኢና ክንጅምር። ማርኬት ወይ ዕዳጋ ንብሎ ማለት እዩ። ዝተፈላለየ ዕዳጋ ኣለና። ዕዳጋ እንስሳታት ንብሎም፣ ዕዳጋ ኣሕምልቲ ዝበሃል ኣሎ፣ ዕዳጋ ዝተፈላለየ ማለት እዩ። ኣብዚ ኣለና ናይ ዕዳጋ ስርናይ ገለ ዝበሃል ናይ እኽሊ ማለት እዩ። ኣብዚ ናይ ጎልድ ገለ ኣለና፣ ብተወሳኺ ናይ ኣግሪካልቸር ኣብዚ ኣለና፣ ናይ ገዛውቲ ዕዳጋ ገዛውቲ ወይ ከዓ ሪል ስቴት ክንብሎ ንኽእል ኢና። እዚ ፍሩት ማርኬት ኣለና። ፍሩት ማርኬት ናይ ፍሩት እንታይ ዕዳጋ ኮሚደረ ሽጉርቲ ዝሽየጠሉ ቦታ ማለት እዩ። ናይ ካር ማርኬት ክህልወና እዩ። እዚአን ንሪአን ዘለና ካምፓኒታት በዓል ፌስቡክ፣ በዓል ዩቱብ፣ ጉግል ማለት እዩ። እዚአን ኩለን ኣብዚ ንሪአን ዘለና ካምፓኒታት ከዓ እንታይ እዩ? ስቶክ ማርኬት ኢልና ንፅውዖ። ከምቲ ዕዳጋ ኣለዎ ዝበልናዮ እዚአን ከዓ ፓብሊክሊ ትሬድድ ወይ ከዓ ኣብ ዓለም ሓፈሻዊ ትሬድ ክንገብረለን ንኽእል እየን ማለት እዩ። ስቶክ ማርኬት ዝበሃል ንሱ እዩ ብሕፅር ዝበለ። ሶ ከምቲ ኮሚደረ ዝገዝእን ዝሸይጥን ዘሎ ኣብዚ ከዓ እዚ ስቶክስ ዝግዝኣሉን ዝሽየጡ እተን ካምፓኒታት እንታይ እየን? ክንገዝአንን ክንሸጠንን ንኽእል ኢና። ባየርስ ኣለዉ፣ ሸየጥቲ ኣለዉ። ባየርስ ክበዝሑ ከለዉ ዋግኣ ክሓስር እዩ። ሰለርስ ክውሕዱ ከለዉ ከዓ ዋግኣ ክኸብር እዩ ማለት እዩ። እዚ ሕጂ ኩሉ ግዜ እንታይ እዩ? ከምቲ ዕዳጋ ናይ ኮሚደረ ዝበልና ዝገዝእ እንተረኺቡ ዋግኡ ክኸብር እዩ፣ ተበዚሖም ዝገዝኡ ማለት እዩ። ዝገዝኡ ተተሳኢኑ ከዓ ዕዳግኡ ክትቅንሶ ጥራይ ዘለካ ዋግኡ። ሴም ፕሪንሲፕል ወይ ከዓ ሓደ ዓይነት ሲስተም ኢኻ ተምፅእ። ኣብዚ ትሬዲንግ ኣብ ምንታይ ኢኻ ትሬድ ትገብር? ኣብ ስቶክ ኤክስቸንጅ። ዕዳጋ ንኣብነት ዕዳጋ እኽሊ ኣብ ዓዲ ኣብ ዘለና ዓዲ ማለት እዩ ኣለና ዕዳጋ እኽሊ ወይ ዕዳጋ ኮሚደረ ኣለና። ንሱ ስቶክ ኤክስቸንጅ ኢልና ንፅውዖ ኣለና። እዘን ካምፓኒታት ዝሽየጣሉ ማለት እዩ። ኦፍኮርስ ብኣካል ኬድካ ዘይኮንካ ትገዝኦ፣ ስቶክ ኤክስቸንጅ ዝበሃል ኣሎ። ብሓንሳብ ተኣኪቦም ዋጋ ናይዚ ንክንገዝእን ንክንሸይጥን ዝሕግዙና ወይ ከዓ ኣብኡ ካምፓኒታት ሊስት እንድኾና ዝሕግዙ ማለት እዩ። እዚ ስቶክ ኤክስቸንጅ ንብሎ ዘለና እቲ ፍልልዩ እንታይ እዩ? ስቶክ ማርኬትን ስቶክ ኤክስቸንጅ እንታይ ፍልልዩ? ስቶክ ማርኬት ክብል ከሎ ሓፈሻዊ መፀውዒ፣ ናይ ጀነራል መፀውዒ ናይቲ ምግዛእን ምሻጥን ብሓፈሻ ናይ ምሽቃጥ ናይ ዕዳጋታት ናይ ስቶክስ ወይ ከዓ ናይ ኣክስዮን ይኸውን ኣሎ። እቲ ስቶክ ኤክስቸንጅ ዝበሃል ከ ዘሎ ከዓ ኣብ ዓድና ኣሎ። ንኣብነት ኣብ ሎንደን ኣብ ዘለኹ ቦታ ማለት እዩ፣ ሎንደን ስቶክ ኤክስቸንጅ ዝበሃል ኣሎ። ኣብ ኣሜሪካ ብዙሓት ኣሎ፣ ከም በዓል ናስዳክ ዝበሃል ኣሎ። ናስዳክ ከለኹ ሕጂ በዓል ኣፕል፣ በዓል ተስላ፣ እተን ዓበይቲ ናይ ቴክኖሎጂ ካምፓኒስ ሊስትድ ዝኾናሉ ወይ ከዓ ዝዝርግሓሉ ማለት እዩ። ኣብ በዓል ጀርመን እንተኸይድካ ዳክስ 30 ዘሎ ኣለዎም ናይ ባዕሎም ማለት እዩ። ኣብ ኢታሊ ኣሎ፣ ኣብ ስዊድን ኣሎ፣ ኣብ ኩሉ ቦታታት ስቶክ ኤክስቸንጅስ ኣለና። ምክንያቱ ዕዳጋት ኮሚደር ኣነ ኣብ ኤርትራ ዝቕመጥ ታለይ ኣብታ ኣብ ኮሚደር ኣብ ኤርትራ ዝሸጣ፣ እዚ ከዓ ልክዕ እታ ካምፓኒ ኣብኡ ሊስትድ ትኸውን እሞ ሰብ ካብ ዝተፈላለየ ቦታ ብኦንላይን ክገዝዋን ክሸጥዋን ይኽእሉ እዮም ማለት እዩ። ስቶክ ኤክስቸንጅ ዝበሃል ሕጂ ንሱ ይኸውን ኣሎ። ስቶክ ደኣ እንታይ እዩ? ኦፍኮርስ ስቶክ ኤክስቸንጅ፣ ስቶክ ማርኬት ርኢና ኣለና። ስቶክ ዝበሃል ከዓ ከም ዝበልኩም፣ ኤኒወይ፣ እዚ ኣገዳሲ እዩ። እዚኣ ሕጂ ዝሪኣ ዘለኹ፣ እዚኣ ስክሪን ትሪእዋ ዘለኹም እዚኣ ክፋል እዚኣ ኣዝያ ኣገዳሲት እያ። ምክንያቱ ኣብዚ ዓዲ ኣሎ ሕጂ ኣብ ዩኬ ዝቕመጠሉ ሊሚትድ ካምፓኒ ክትገብር ትኽእል ኢኻ፣ ወላ ኣብ ዩኤስኤ ኣብ ኩሉ። ኤኒወይ ንስኻ እቲ ዘለካ ንኣብነት ፊደል ፋይናንስ እዛ ዩቱብ ከም ካምፓኒ ረጂስተር እንተጌርናያ ከም ሊሚትድ ካምፓኒ ረጂስተር ክገብራ ክእል እየ። ንዓኸ ሽዑ ብርኪ ከእትወካ ክእል እየ ኣብዚ ማለት እዩ። ብርኪ ኣብዚ ካምፓኒ እዚ ከእትወካ ክእል እየ። ኣብዚ ናይ ካምፓኒ ና ረጂስተር ንገብሮ ነርና እዚ ፊደል ፋይናንስ። ስለዚ እዚአን በዓል ተስላ ድየን፣ በዓል ማይክሮሶፍት ድየን፣ በዓል ኣፕል ድየን፣ በዓል ኣማዞን፣ እዚ ኩልና ንሰርሓሉ ኡበር ኣደን ኣበይ ትሰርሑ፣ ግን እቲ ዝበዝሐ ንሰርሓሉ መዓልታዊ ንጥቀመሉ ኩለን ኣብዚ ስቶክ ማርኬት ዘለዋ እየን። ንሰን ከዓ እንታይ ኢልና ንፅውዐን ኣለና? ስቶክስ ንብለና እተን ካምፓኒታት ማለት እዩ። ስለዚ ብርኪ ኣብ ሓደ ትካል ከም ዘለካ ዘርኢ እንታይ ስቶክ ኢልና ንፅውዖ ኣለና ወይ ሼር ማለት እዩ። How many shares did you buy? ክንደይ ሼር ገዚእካ? ክንደይ ስቶክስ ትውንን? ስለዚ እዘን ካምፓኒታት እየን እዚአን። ሓንቲ ካምፓኒ ብዙሕ ሼርስ እዩ ዘለዋ። ሼር ማለት ብርኪ ማለት እዩ። ብዙሕ እዩ ዝመቕልዎን። ከምዚ ፒሳ ሓንቲ ሸሞንተ ክፋላት ብሓንሳብ ክትገዝአን ትኽእል 10 ቅርሺ፣ ወይ ከዓ ክፋል ካብተን ሸሞንተ ንሓንቲ ብ2 ቅርሺ ድዩ ብቅርሺ ክትገዝኣ ኢኻ ዝብሉኻ፣ ልክዕ እታ ክፋል ስቶክ ትኸውን ኣላ ኣብዚ ወይ ከዓ ሼር ብርኪ ትኸውን ኣላ ማለት እዩ። ስለዚ እቲ ኮንሰፕት ሓደ እዩ ዝኸውን ዘሎ። ስለዚ እቲ ጥቕላል ኣውትስታንዲንግ ሼርስ ወይ ከዓ ሼርስ ኦፍ ኣውትስታንዲንግ ኢልና ንፅውዖ። Don't worry about እቲ ቃላት ትሕዝኩሞ ፅቡቅ፣ እንተዘይኮይኑ ፓወርፖይንት ምስ ሃብኩኹም ክትደግሞ ትኽእሉ ኢኹም። So እዚ ብኣውትስታንዲንግ ሼርስ ዝፍለጥ እንታይ እዩ? 10 ሼርስ ኣለዋ ንበላ እዛ ፊደል ፋይናንስ ማለት እዩ። ኣነ ከም ብርሃነ ሓሙሽተ ሼርስ ዝውንን እንተኮይነ፣ መምህር ደስበለ ሓንቲ ሼር፣ ዲያና ሓንቲ ሼር፣ ሃና ሓንቲ ሼር፣ ረሃዋ ሓንቲ ሼር፣ ሄኖክ ሓንቲ ሼር ዝውንኑ እንተዝኾኑ ነይሮም ከዓ ኦረዲ ብርኪ ምሳይ ኣትዮም ኣለዉ ማለት እዩ። ኣነ ሓሙሽተ ሼር ጥራይ ዝውንን ዘለኹ። ስለዚ 100 ቅርሺ እንተኸሲብና ኣነ 50 ቅርሺ ክወስድ እየ፣ ረሃዋ ቅርሺ ክትወስድ እያ፣ ሄኖክ ቅርሺ ክወስድ እዩ ማለት እዩ። 1000 እንተኮይኑ ከዓ ልክዕ ብኡ ብሚእታዊት፣ ምክንያቱ እሶም ክንደይ እዮም? ውሑድ 10 ሚእታዊት ይውንኑ ኣለዉ ወይ 1 ሚእታዊት ይውንኑ ኣለዉ። ስለዚ ናይታ ዝወነንዋ ፐርሰንቴጅ ክወስዱ እዮም። እቲ ጥቕሉል እንታይ ይበሃል? ኣውትስታንዲንግ ሼርስ እዩ ንብሎ ዘለና። ኩሉ ተወኒኑ ኣነ 100 ፐርሰንት ይውንኑ ኣለኹ። ስለዚ ናተይ እታ ብርኪ ማለት እዩ። እንተዘይኮይኑ ግን ንዕኦም ከዓ ብርኪ ምሳይ ከእትዎም ይኽእል እየ። ስለምንታይ እየን እዚአን ካምፓኒታት ደኣ ዘእትዋ ዘለዋ? ንኣብነት ኣነስ ፊደል ፋይናንስ ንምንታይ እየ ኣብዚ ስቶክ ኤክስቸንጅ ከእትዋ ዝመርፅ? ኦፍኮርስ ንክተእትዋ ብዙሕ ክሓተካ እዩ። ንዓስ ኢሎም ኣይቅበሉን እዮም። ብዙሕ ሰራሕተኛ ክህልወካ ኣለዎ፣ ብዙሕ ኣታዊ ክህልወካ ኣለዎ። ግን እዘን ዓበይቲ ካምፓኒታት በዓል ኣፕል፣ በዓል ኣማዞን ንብለን ዘለና ስለምንታይ እየን ናተን ብርኪ ዝሸጣ ዘለዋ ኣብዚ? ስለምንታይ እየን ነተን ሼር ዝህባ? እቲ ቀዳማይ ካብ ኢንቨስተርስ ገንዘብ ንምእካብ። ንኣብነት ናብዛ ፊደል ፋይናንስ ክመልሰኩም። እዛ ፊደል ፋይናንስ ፌብን ኣለኽ እንትኾን ከባና ሕጂ ኣነ ተወሳኺ ዝሕግዘኒ ከምፅእ እንተደልየ ክኸፍሎም እየ፣ 10,000 ክኸፍሎም እየ ንበሎም። እታ 10,000 ክኸፍሎ ስለ ዘይክእል እንታይ ክገብር እየ? ፌቨን ሼር ምሳይ ክትኣቱ ዶ 10 ሚእታዊት? 500 ኣለካ ድዩ? ሄኖክ 500 ኣለካ ድዩ? ፊልሞን 500 ኣለካ ድዩ? እንዳበልኩ ክእክብ እየ። እኹል ገንዘብ ምስ ረኸብና ካልእ ሰራሕተኛ ወሲኽና ከዓ ከነዕብዮ ንኽእል ኢና። ስለዚ ካብ ኢንቨስተርስ ገንዘብ ንምእካብ ክኸውን ይኽእል እዩ። ነቲ ገንዘብ ኣብ ምዕባለን ዕብየትን ክጥቀማሉ፣ ዕዳ እንተሃልዮን ከዓ ዕዳጋ ካብ ዕዳን ክርሕቃ ማለት እዩ። ቢዝነሰን ከስፋሕፍሓ። ፊደል ፋይናንስ ኣብ ኦንላይን ናይ ዩቱብ ጥራይ ዘሎ ኣብ ካልእ ክንወስዶ ንኽእል ኢና። ብኣካል ቤት ትምህርቲ ሰሪዕና ገንዘብ እንዳኸፈልና ወይ ገለ ክንምህረሉ ክንደሊ ንኽእል ኢና ማለት። ስለዚ እዚ ካብቲ ገለ ጥቕምታት ናተን እዩ። ሶ ስቶክስ ክትገዝእ ከለኻ ብኸመይ መገድታት ኢኻ ገንዘብ ትኸስብ? እዚ ክፋል እዚኣ ብፍላይ ማለት እዩ ገለ ካብ ካልእ ክላሳት ኣምፅኦ ቅድሚ ሕጂ ርኢናየን ዝነበርና። እቲ ቀዳማይ ኣፕሪሺዬሽን ዝበሃል እዩ። ኣፕሪሺዬት ትገብር ማለት ዋጋኣ ጠለብ ክትረክብ ከላ ኩሉ ግዜ ዋጋ እንዳወሰኸት እያ ትወስኽ። ንኣብነት ገዛ፣ ናብ ገዛ ክመልሰኩም እየ። ኣነ ገዛ 50,000 እንተገዚኤያ ቅድሚ 5 ዓመት፣ ኣብዚ ግዜ እዚ ክብሪ ናይታ ገዛ 80,000 እንተኮይና 50,000 ገዚኣ 80,000 ክሸጣ እየ። ክንደይ ይኸስብ ኣለኹ? 30,000 ይኸስብ ኣለኹ ማለት እዩ። 30,000 ፓውንድ ወይ ዶላር ይኸስብ ኣለኹ። ነዚ ሕጂ እንታይ ኣፕሪሺየት ስለ ዝገበረት ንላዕሊ ስለ ዝወሰኸት ማለት። ስለዚ ብሕሱር ገዚእካ ብክቡር ክትሸጣ ከለካ ኣፕሪሺየት ጌራ ኣላ። መዓስ ኣፕሪሺየት ይገብር? ዲማንድ ጠለብ ምስ ትረክብ፣ ብዙሕ ሰብ ክገዝኣ ምስ ዝደሊ ማለት እዩ። ስለዚ ኣብዚ ብዙሕ ኣብነታት ንርኢ ንኸውን ኢና። ከምዚ ቻርት ዓይነት፣ ናብ ቻርት ብዙሕ እኳ ተዘይኣተኹ፣ ኣብዚ ግዜ እዚ እዛ ካምፓኒ እዚኣ እንተርኢናያ 41 ከላ ኣብዚ ዝገዛእክዋ፣ ኣብዚ ግዜ እዚ 150፣ 141 እንተሃልያ ክንደይ ከሲበ ኣለኹ? 100 ከሲበ ኣለኹ ክንብላ ኢና ማለት። ስለዚ እዚ ኣፕሪሺየት ገይሩ ኣነ ከዓ መክሰብ ከሲበሉ ምስ ሸጥክዎ መክሰብ ከሲበ ኣለኹ ክብል እየ፣ ወይ ከዓ ኣፕሪሺየት ገይሩ ብኣፕሪሺየሽን መክሰብ ረኪበ ኣለኹ። በቲ ካልኣይ ከ ብኸመይ መገዲ? ንገሊና ከዓ ኣብ ዲቪደንድ ኣተኪርና ኢንቨስት ክንገብር ንኽእል ኢና፣ ከነዋፍር ንኽእል ኢና። ዲቪደንድ እንታይ ማለት እዩ? ብፅሒት ማለት እዩ። ሶ ከምቲ ዝበልናያ ፊደል ብገዛ ክወስደኩም እየ። ናብታ 50,000 ዝገዛእክዋ 80,000 ኮይና ኣላ ዋጋ ኣብዚ ግዜ እዚ፣ ግን ክሸጥ ኣይደልን እየ። እንታይ ደኣ ብዲቪደንድ ጥራይ እየ ክወስድ ክብል እየ፣ ብገዛ ክራይ ጥራይ ክወስድ እየ ክብል እየ ማለት። ስለዚ ኣብዘን ስቶክ ማርኬት ከዓ ኦፍ ኮርስ ኤግዛክት ገዛ ክራይ እኳ ተዘይኮነ እቲ ኮንሰፕት ምስኡ ተመሳሳሊ ስለ ዝኾነ ንዕዝበኩም ዘለኹም። ነዚኣ 5% ገዛ ክራይ ዝወስድ እንተሃልየ፣ ንኣብነት 50,000 ዝገዛእክዋ ሽሕ ሽሕ ተምፃለይ እንተኮይና ኣብ ወርሒ ወርሒ ንበላ ንኣብነት እዩ ዝብል ዘለኹ፣ ንሱ ከም ዲቪደንድ ጌርና ንሕሰቦ። ዋጋኣ ትውስኸለይ ኣላ፣ ኣት ሴም ታይም ዲቪደንድ ከዓ ትወስድ ኣላ። ስለዚ ክልቲኡ ኣብ ግምት እዩ ዝኣቱ። ዲቪደንድ ፍሉጥ ገንዘብ መዓልታዊ ዘይኮነ ክውስኽ ይኽእል እዩ። ኣብ 3 ወርሒ 3 ወርሒ እየን ዝህባ ዝበዝሓ። ኣብ 3 ወርሒ ንኣብነት በዓል ኮካ ኮላ 2.5 ድዩ ገለ ሚእታዊት ይህባ፣ በዓል ማክዶናልድ ገለ ዓበይቲ ካምፓኒታት ዘለዋ ናይዚ ዓለምና በዓል ፔፕሲ ንፈልጠን፣ እሰን ሕጂ ዲቪደንድ ይኸፍላ እየን። ሶ ካብ ካሽ ተቐምጦ ገንዘብካ ኣብዚአን ብምቕማጥ ጥራይ ወላ 2.5% ዲቪደንድ እንተቐቢልካ ናታ ኣፕሪሺየት እንተዘይገይሩ ወላ ሓንቲ ወላ ከይከሰበት ከላ ስቲል መክሰብ ኣለካ። ኣብ ካሽ ኣብ ኢድካ ተተቐምጦ ነርካ ግን እንታይ እዩ? መጀመርያ ወላ ሓንቲ ትምህርቲ ትመሃር ኢኻ ዘለካ ብዛዕባ ገንዘብ። ካልኣይቲ ሃቢት ማለት እዩ፣ ሃቢት ናይ ኢንቨስቲንግ ናይ ወፍሪ ወይ ናይ ገዛውቲ ንክትውን ናይ ትመሃር ኢኻ ዘለካ። ካልኣይ ከዓ ባንክ ተቐሚጥካዮ 0.5፣ 0.1% ዝህቡካ እንተኮይኖም 2% ዓብዪ እዩ፣ ብ10 ኢድ ማለት እዩ። ዓብ ዋላ ተዘይኮነ ስቲል ዓብዪ እዩ። ስለዚ ዲቪደንድ ዝበሃል ከዓ ብፅሒት ንብሎ ኣለና ከምዚ። ሶ ኣብዚ ኣለና ንኣብነት እዚ ናይ ኤኒወይ ቪድዮ ሪከርድ ገይረ ነይረ ናይ ዲቪደንድ ስፐሲፊክሊ፣ ናብኡ ተመሊስኩም ክትርእይዋ ትኽእሉ ኢኹም። ኣብዚ ሪልቲ ኢንካም ትበሃል ዓባይ ካምፓኒ ናይ ሪል ስቴት ዝገዝኦም ሪትስ ወይ ከዓ ሪል ስቴት ኢንቨስትመንት ትራስት ዝበሃል ኣሎ። ናይ ገዛውቲ ዋላ ኢንቨስት ክትገብር ትኽእል ኢኻ ከምዚ ስቶክ ንብሎ ዘለና። ስለዚ እዚኣ ኣብዚ 5 ከባቢ 4.99፣ 4.99% ዲቪደንድ ትኸፍል ኣላ። ን26 ዓመታት ከዓ ኣከታቲሉ እንታይ ኮይኑ ኣሎ? ዲቪደንድ እንዳወሰኸት ወሲኻ ማለት እዩ። እንዳወሰኸት ፋይቭ ግሮዝ ረእይዎ ስለ 7 ገለ ወሲኹ ኣሎ እቲ ዲቪደንድ። ስለዚ 4.9 ዘሎ ኔክስት ይር ሜይቢ 5% ገለ ኾን፣ ሜይቢ ድሕሪ 6% ክኾን ይኽእል እዩ። ስለዚ ዲቪደንድ ዘተኩራ ኢንቨስት ከዓ ክትገብር ትኽእል ኢኻ። ኦፍ ኮርስ ብዙሕ ነናትካ ምርጫ ክኸውን ይኽእል እዩ። ብሓፈሻ ግን ብዲቪደንድ ከዓ ገንዘብ ክትቅበል ትኽእል ኢኻ ኣብ ስቶክ ማርኬት ምስ ኣዋፈርካ ማለት እዩ። ዲቪደንድ ብዙሕ ኣለዎ እቲ ቃላት፣ ኣብዚ ተመሊስና ከም ዝበልኩም ኣብቲ ቪድዮ ክንሪኦ ንኽእል ኢና። ሶ ስቶክ ካታጎራይዝ ክንገብሮ ከለና ወይ ክንከፋፍሎም ከለና ብኸመይ መገድታት ንኸፍሎም? ሰለስተ ኣዝዮም ኣገደስቲ ዝኾኑ ካቴጎራይዜሽን ወይ ከዓ ክንመቓቕሎም ንኽእል መገድታት እዮም ዘለውና። እቲ ቀዳማይ ሳይዝ ወይ ከዓ ዓቐን ናይ ሓንቲ ካምፓኒ ምፍላጥ ኣገዳሲ እዩ። ካልኣይ ስታይል ኣለና። ስታይል ከዓ ማለት ትሕቲ ዋጋ ድያ ትሸየጥ ዘላ፣ ከም ዝበልኮ ዲቪደንድ ድያ ትኸፍል፣ ወላስ ኣብ ዕብየታ ተወኪራ እያ ዘዝመፆም ገንዘብ ስኢሎም ሪኢንቨስት ዝገብሩ ኣብቲ ማርኬት ንኽዓቢ ወይ ከዓ ምስ ቴክኖሎጂ ዝመፅኦም ኢንቨስት ዝገብሩ ኢልካ ክትፈላልዮ ኣለካ። ንኣብነት ከም ዝበልኩኹም በዓል ፔፕሲ ሕጂ ክንደይ ዲቪደንድ ከፍላ፣ በዓል ካልእ በዓል ተስላ ምስ መፀና ይከፍላን እየን። ስለምንታይ እዚ? ምክንያቱ በዓል ተስላ ኣብ ግሮዝ ኣተኪርን እየን። እተን ካልእ ካምፓኒታት ዝብለን ዘለኹ ግን በዓል ማክዶናልድ ወይ ብፍላይ ናይ ገዛውቲ ክኾና ከለዋ ኣብ ናይ ኢንካም ኣተኪረን ወይ ከዓ ኢንካማት ናብ ናይ ዲቪደንድ ማለት እዩ፣ ኣብ ናይ ዲቪደንድ ኣተኪረን ይህባ ኣለዋ። ቫልዩ ዝበሃል ከዓ ኦፍ ኮርስ እዚ ኣሸጋሪ እዩ፣ ብፍላይ ከም ጀመርቲ መጠን። ግን ኣብቲ ናይ ፋንዳሜንታል ናይ ስቶክ ፈሊጥካ፣ ፋንዳሜንታል ማለት ናቱ PE ሬሾ ወይ ከዓ ፎርዋርድ PE ሬሾ ዝበሃል ኣሎ፣ ኤርኒንግ ፐር ሼር ዝበሃል ኣሎ። ብሓፂር ፋንዳሜንታል ኢንካም ናይቲ ካምፓኒ ካልእ ካልእ ኣብ ግምት ብምእታው ናታ ቫልዩ ክትፈልጦ ከለካ ወይ ከዓ ክብራ ክትፈልጦ ከለካ፣ ንኣብነት ሓንቲ ኮሚደረ 10 ቅርሺ ትሽየጥ እንተሃልያ ኣብ ከተማ ሕስርቲ ድያ ክብርቲ ክትፈልጣ ትኽእል ኢኻ ምስቲ ካልእ ኣወዳዲርካ። ስለዚ ልክዕ ኣብዚ ስቶክ ማርኬት ከዓ ምስተን ካልእ ኣወዳዲርካ ክትፈልጦ ትኽእል ኢኻ። ንዑ ከዓ ቫልዩ ንብሎ ኣለና። ኦፍ ኮርስ 11 ዝተፈላለዩ ሴክተርስ ወይ ከዓ ኢንዱስትሪስ ኣለውና። እንታይ ማለት እዩ? ኣብ ናይ ቴክኖሎጂ ክህልወና ክእል እዩ፣ ናይ ነዳዲ ክህልወና ክእል እዩ፣ ናይ ካልእ ካልእ ክህልወና ክእል እዩ። ክንሪኦ ኢና ሕፅር ኣቢልና። ናብዚኣ ክመልሰኩም፣ ናብዚኣ ሳይዝ ትብል ዘላ። ሳይዝ ክብል ከለኹ ሰለስተ ዓይነት ሳይዝ እዮም ዘለውና። ኣብ ሰለስተ ንመቕሎም፣ ብዙሓት ኣለውና። እቲኦም ቀንዲ ግን እዚኦም ሰለስተ ማለት እዩ። ሓደ ላርጅ ካፕ ዝበሃል ኣሎ፣ ልዕሊ 10 ቢልዮን ማርኬት ካፕ ዘለዎን። ማርኬት ካፕ እንታይ ማለት እዩ? ማርኬት ካፒታላይዜሽን ማለት ፕራይስ ወይ ዋጋ ናይቲ ሓንቲ ስቶክ ዝረብሖ ኣውትስታንዲንግ ሼርስ ወይ ከዓ ክንደይ ስቶክስ እዮም ሂቦም ዘለዉ። ከምቲ ናይ ፊደል ፋይናንስ 10 ሼር ሂባ ዝበልናያ ወይ 20 ዝበልናያ፣ እዚኦም ከዓ ሚልዮናት ዝኸውን ኣውትስታንዲንግ ሼርስ ወይ ከዓ ቁፅርታት ብርኪ ክህልዎም እዩ። ስለዚ እዚ 10 ቢልዮን ላርጅ ካፕ ወይ ከዓ ዓብዪ ኢና ንፅውዖ። ሚድ ካፕ ኣለና፣ እዚ ማእከላይ ካብ 2 ክሳብ 10 ቢልዮን ንክልቲኡ ምስ ረብሐስ ቢልዮን ማርኬት ካፕ ዘለዎን። ስሞል ካፕ ከዓ ቁሩብ ሪስክ ክኾና ክእላ እየን፣ ምክንያቱ ዕዳገአን ኣብዚ ግዜ እዚ ኣይተፈለጠን ኣሎ ማለት እዩ። ላርጅ ካፕ ክብል ከለኹ በዓል ኣፕል፣ በዓል ማይክሮሶፍት፣ እዚኦም ኩሉ መዓልታዊ ንጥቀመሉ ዓበይቲ ካምፓኒታት ማለት እዩ። ስሞል ካፕ ከዓ ክህልዋ ክእላ እየን። ንኣብነት በዓል ደሊቨሩ ኣደኖ ክንደይ ማርኬት ካፕ ኣለዎ፣ ፕሮባብሊ ኢስ ኢን ሚድል፣ ኣብ ማእከላይ ክህሉ ክእል እዩ። ስለ ስሞል ካፕ ዝበሃል ከዓ ትሕቲ 2 ቢልዮን ኣውትስታንዲንግ ሼርስ ወይ ከዓ ማርኬት ካፒታላይዜሽን ዘለዎ ማለት። ስለዚ ማርኬት ካፕ ማርኬት ካፒታላይዜሽን ማለት እዩ። ከም ዝበልኩኹም ኣብዚ ግዜ እዚ ሼር ክንደይ ትሸጥ ኣላ? ንኣብነት ናይ ፊደል ፋይናንስ ሼር ንሓንቲ 10 ትሽየጥ ኣላ። ዝፀፈልኩም 10 ትሽየጥ ኣላ። ኣብዚ ግዜ እዚ ክንደይ ኣውትስታንዲንግ ሼርስ ከለዎ? ንሓሙሽተ ሰባት ሂብና ኣለና ሼርስ ማለት እዩ። ሓሙሽተ ኣውትስታንዲንግ ሼርስ ኣለዋ። ስለዚ ናታ ማርኬት ካፕ 50 እዩ ክንብላ ንኽእል ኢና። ድሓን ቢልዮን እንተጌርና እዚ 50 ቢልዮን ማርኬት ካፕ ኣለዋ። ስለዚ ምስ ላርጅ ካፕ ኮይና ኣላ ክንብላ ንኽእል ኢና፣ ጀስት ኣብነት ንምሃብ ማለት እዩ። ሶ ሴክተርስ ክብል ከለኹ ኢንዱስትሪስ እየ ዝብል ዘለኹ፣ ዝተፈላለየ ክህሉ ይኽእል እዩ። 11 ኣገደስቲ ኢንዱስትሪስ ኣለውና። ኢንዱስትሪ ክብል ከለኹ ንኣብነት ኢንፎርሜሽን ቴክኖሎጂ ኣለና። ኣብዚ ናይ ክፍሊ ቴክኖሎጂ መዓልታዊ ኣነ ኣፕል እየ ዝጥቀም ሕጂ፣ ኤቭሪቲንግ ካብ ሞባይል፣ ላፕቶፕ፣ ኣይፓድ ማለት እዩ። እንታይ ትጥቀሙ ንስኹም? ማይክሮሶፍት ክኸውን ይኽእል እዩ ወይ ካልእ ካልእ ክኸውን ይኽእል እዩ። ኤንቪዲያ ዓብዪ ስም ረኺባ ዘላ ኣብዚ ግዜ ከም ናይ ተስላ ማለት እዩ። ኢንተል ኣለና ኣብዚ ናይ ቺፕ ኣብ ካልእ ኣተኪሮም ዝሰርሑ፣ እዚኦም ከዓ ናይ ኢንፎርሜሽን ቴክኖሎጂ ወይ ከዓ ክፍሊ ቴክኖሎጂ ኢልና ንፅውዖ፣ ናብ ሶፍትዌር ሰርቪስ ኣገልግሎትን ካልእን ካልእን ኣተኪረን ዝሰርሓ ካምፓኒታት ማለት እዩ። ጀስት ቸክ ክገብር ዝሰርሕ ኣላን ዘይሰርሕን፣ ይቕሬታ። ኦኬ፣ ታንክ ዩ። ካልእ ኮንሱመር ስቴፕልስ ኣለና ወይ ዲፈንሲቭ ኢልና ክንፅውዖ ንኽእል ኢና። ስቴፕልስ ወይ ዲፈንሲቭ ዳዝንት ማተር፣ ከም ምርጫኻ ክትብሎ ትኽእል ኢኻ። እንታይ ንምባል እዩ? ቀንዲ ኣህለኽቲ ኩሉ ግዜ ንጥቀመሎም ምግብታት ማለት እዩ። ከም በዓል ማይ ንሰቲ ኢና ኩሉ ግዜ፣ ምግቢ ንሰቲ ኢና፣ ቴስኮ፣ ዋልማርት ትጥቀሙ USA፣ ዩኒቨር ኣብ US፣ what do you call it፣ ኣብ ሆላንድ ማለት እዩ። ኣብ ዝተፈላለየ ቦታ መዓልታዊ ኣስቤዛ ንገዝኣሉ ቦታታት ዘሎ ከዓ ስቴፕልስ ኢልና ንፅውዖ፣ ወይ ሽጋራታት ወይ እዚ ከም በዓል ቴስኮ ኣለና ኣብዚ፣ ዋልማርት ናይ USA፣ ፕሮክተር ኤንድ ጋምብል ኣለና። ስለዚ እዚኦም ካምፓኒታት እዚኦም ከዓ ዲፈንሲቭ ተባሂሎም ዝፅውዑ ቁሩብ ትሕት ዝበለ ሪስክ ክህልዎም ይኽእል እዩ፣ ግን ማርኬት ክጠዋወ ይኽእል እዩ። ካብ ሴክተር ናብ ሴክተር፣ ሓንቲ ዓመት ሓንቲ ሴክተር ፅቡቅ ኣታዊ ዘለዋ፣ ኔክስት ዝመፀላ ዓመት ከዓ ካልእ ሴክተር ፅቡቅ ኣታዊ ዘለዋ ክኸውን ይኽእል እዩ። ብሓፈሻዊ ግን ኣብ ስቴፕልስ ኢንቨስት ትገብር ተኾንካ ዝበዝሓ ዲቪደንድ ይኸፍላ እየን። ዝበዝሓ ኣት ሴም ታይም ከዓ እንታይ እየን? ብሉ ቺፕ ካምፓኒስ ተባሂለን ከዓ ይፅዋዕን። ልዕሊ 10 ቢልዮን ዘለወን ማርኬት ካፕ፣ ብተወሳኺ ዓበይቲ ካምፓኒታት ማለት 50፣ 40 ዓመታት፣ ኮካኮላ ካብ ዝበሃል እስካብ ንውለድ ኢና ንፈልጦ፣ በዓል ተስላ ንፈልጦ ኢና ካብ ንውለድ ማለት እዩ። ስለዚ እዚአን ብሉ ቺፕ ዝበሃላ በቃ ነዊሕ ዓመታት ዝፀንሓ፣ እቲ ናተን ሴክተር ወይ ኢንዱስትሪ ከዓ ዝዓብለለኦ ክኸውን ከሎ ናቲ ኮምፒቲቲቭ ብዙሕ ክህልወን ዘይክእል፣ በቃ ዓበይቲ ዳርጋ ዓብየን ወዲአን ክንብለን ንኽእል ማለት እዩ። እሰን እዚአን ዝኾና ዘለዋ። ሶ S&P 500 ብዙሕ ግዜ ሰሚዕኩም ኣለኹም፣ ስታንዳርድ ኤንድ ፑርስ 500 ወይ ከዓ 500 ዓበይቲ ካምፓኒታት ናይ ኣሜሪካ ክበሃል ከሎ ማለት እዩ። እዚአን ሕጂ ገለ ቴክኖሎጂ ክብለኩም ፀኒሐ፣ በዓል ኣፕል ገለ ክኸውን ይኽእል እዩ። ኣብዚ ናይ ሄልዝ ኬር፣ ናይ ጥዕና፣ እዚ ሆስፒታል ትሰርሑ ተኾንኩም ፅቡቅ ጌርኩም ትፈልጥዎ ኢኹም። ቫክሲን ገለ ገለ ናበይ ይስራሕ። ኣብዚ ማክዶናልድ ዘይፈልጥ ውሑድ ሰብ እዩ። ኣማዞን ዳርጋ ብዙሓት ሰባት ንሰርሕ ኢና። ኣብዚ ሆም ዲፖት ኣለና፣ ናይ ኣቑሑት ናይ ገዛና ንገዝኣሉ። እዚ ዲስክሪሽነሪ ወይ ከዓ ኣገደስቲ ዘይኮነ ነገራት፣ ከምቲ ናይ በዓል ምግቢ ንገዝኣሉ መዓልታዊ ዘይኮነ፣ እዚ ገንዘብ ምስ ረኸብና ዝዓይነቱ ኢና ዝበዝሐ ግዜ። ንኣብነት ኣማዞን መዓልታዊ ንጥቀመሉ ማለት ኣይኮነን። ማሲ ኤክስትራ ገንዘብ እንተሃሊካ ኢኻ ዝበዝሐ ግዜ ኦርደር ትገብር ኣማዞን ገለን። ካልእ ናይ ፋይናንሻል፣ እዚ ቪዛ ድዩ ማስተር ካርድ ድዩ ኩልና ንፈልጦ ኢና፣ ኩልና ንጥቀመሉ ዓለም ሙሉእ ማለት እዩ። ተወሳኺ ናይ ኮሙኒኬሽን በዓል ፌስቡክ ወይ መታ ኢልና ንፅውዖ ኣለና፣ ወይ ናይ ቴሌፎን ምድውዋል ንጥቀመሉ በዓል ቲ ሞባይል፣ እዚኦም ኩሎም ኣብዚ ናይ ሴክተር የብሉ ኣለዉ። ሕጂ እንታይ ክብል ደልየ፣ ኩሉ በብሓደ ካብ ዝኸይድ ግዜ ክስታይ ክገብረልኩም ማለት እዩ። እዚ ናይ ቴክኖሎጂ ጥራይ 23 ሚእታዊት ኣብታ S&P 500 ሒዙ ኣሎ። ኣብዚ እንተመፅየ ናይ ዩቲሊቲ ወይ ከዓ ናይዚ ኣገልግሎት ናይ ኤሌክትሪክ ገለገለ ማለት እዩ፣ ከባቢ 2.5 ፐርሰንት ኣሎ። ኣብዚ ናይ ማተርያል ኣለና፣ ኣብዚ ናይ ስቴፕልስ ከዓ 7.3። ስለዚ እዚአን ብሴክተርስ ምስ ተመቃቀላ ንኩለን ሴክተርስ ሓቂፉ ኣሎ እቲ S&P 500 ማለት እዩ። ርኢና ፅንሕ ኢልና ክንሪኣ ኢና። ካልእ ከዓ QQQ ትበሃል ኣላ ሕጂ ናይ ኢንቨስኮ፣ ንሳ ከዓ ሞር ኣብ ናይ ቴክኖሎጂ ዓይነት ዘተኮረት ክትከውን ትኽእል እያ። ስለዚ ዝተፈላለየ ካምፓኒታት ክህልወና ክእል እዩ። እቲ ናተን ሴክተርስ ግን ብውዒለን ሓዲረን ኣብ 11 ሴክተር ንመቕለን። ስለዚ ከተወዳድር ከለኻ ኣፕል ምስ ማይክሮሶፍት ኢኻ ተወዳድሮ እምበር ኣፕል ምስ ናይ ኤነርጂ ክተወዳድሮ ይትኽእል ኢኻ። It's impossible ማለት እዩ። ወይ ናይ ኣማዞን ፒ ሬሾ ክንመፅኦ ኢና፣ ናይ ሓንቲ ክብሪ ንክትፈልጥ ከለካ ትጥቀመሉ ምስ ፔፕሲ ከወዳድሮ ይክእል። እንታይ ደኣ ኣብ ሓንቲ ሴክተር ዘለዋ ምስ ሓንቲ ሴክተር ዘለዋ እንዳወዳደርኩ ክኸይድ እየ፣ ብፍላይ ኣብቲ ፋንዳሜንታልን ገለን ዝበፃሕኩም እንተሃሊኹም ማለት እዩ። So ውልቃዊ ስቶክ እዚ ውልቃዊ ስቶክ ብከምኡ ዓይነት ይመቃቀል። ኣብኡ ምስ ተመቀለ ኣብ ኢንቨስትመንት ፋንድስ ከዓ ከም ጀመርቲ መጠን ከነዋፍር ንኽእል ኢና። ኢንቨስትመንት ፋንድስ ማለት እንታይ ማለት? ፋንድ ማለት እኩብ፣ ከም ዝርኢ ዘለና ኣብዚ እኩባት ናይ ኩልና ገንዘብ ጌርና እኩብ ካምፓኒታት ብሓንቲ ከም ሓንቲ ስቶክ ጌርና ክንገዝእ ንኽእል ኢና። ናብ ፊደል ፋይናንስ ክመልሰኩም እየ። ፊደል ፋይናንስ ከም ሓንቲ ስቶክ እያ ኢልና ነርና። ኣብዚ ግዜ እዚ ኣብ ፊደል ፋይናንስ ኢንቨስት ክትገብሩ ወይ ኣብ ምሳና ከተዋፍሩ እንተዘይመሪፅኩም ካልእ ካምፓኒታት ዘለዎ ከዓ ሕውስ ኣቢልና ኣብ ሓንቲ ኢንደክስ ኢልና ጠርኒፍና ንኩለን ብሓንሳብ ኢንቨስት ንገብረልና። እንታይ ንምግባር እዩ እዚ? ሪስክ ናትካ ንምዝናቕ ወይ ከዓ ብዙሕ ሪሰርች ክገብር ኣነ ኣይብልን እየ ትብል ተኾንካ ማለት እዩ። ብዙሕ ግዜ የብለይን ሪሰርች ክገብር ትብል ተኾንካ ኣብ ስቶክ ማርኬት ኣብዚ ዝብል ዘለኹ ፋንድስ ገንዘብ ብምድርባይ ወርሓዊ ድዩ ሰሙናዊ ድዩ ፅቡቅ ውፅኢት ዝኾነ ሒዝልካ ክመፅእ ይኽእል እዩ። ኦፍኮርስ 5 ክሳብ 10 20 ሚእታዊት ማለት እዩ። So ዝተፈላለዩ ኢንቨስትመንት ፋንድስ እዮም ዘለውና። ቀዳማይ ሚቹዋል ፋንድ ዝበሃል ኣሎ። እዚ ሕጂ ባዕሎም ዘመሓድሩልካ እዮም። ንስኻ ገንዘብ ትኸፍሎም ኢኻ ናይ ሚቹዋል ፋንድስ ከባቢ 2 ሚእታዊት፣ ንሶም ከዓ ኣብዝን ኣብዝን ኢንቨስት ባዕሎም ይገብሩልካ። ትመርፅ ጥራይ ኢኻ ንስኻ። ኢንደክስ ፋንድ ንሱ እዩ፣ ሚቹዋል ኢንደክስ ፋንድ ተባሂሉ ዝፅዋዕ። ወላ እሱ ግን ከም ፓሲቭ እዩ ዝኸውን ዘሎ። ስለዚ ፓሲቭ ኢና ቀዲምና ፈቲና ርኢናያ ነርና። ከምዚ ንኣብነት ዩቱብ ሓንቲ ግዜ ሪከርድ ምስ ገበርካስ ብድሕሪ ገንዘብ ከምፅኣልካ ክእል እዩ። ኣብዚ ኢንደክስ ፋንድ ኢንቨስት ጌርካ ከዓ ዳርጋ ንፓሲቭ ኣተኪሩ ኢንቨስት ዝገብር ተኮይኑ ኣብዚ ኢንቨስትመንት ፋንድስ ከዋፍር ይኽእል እዩ። ኤክስቼንጅ ትሬድ ፋንድ ከዓ ኣለና። ብፍላይ ኣብዚ ናይ ዩሮፕ ዘለና ኣብ ETF ናይ ኣሜሪካ ኢና ኢንቨስት ንገብር ንግደድ። ስለምንታይ እዚ ኣብ ኢንደክስ ናይ ኣሜሪካ ካምፓኒታት ዝበዝሐ ኢንቨስት ስለ ንገብር ናይ ኣሜሪካ ከዓ ብETF ኢና ንረኽቦም ኣብዚ፣ ወይ ከዓ ኢንተርናሽናል ዝኾነ ክንመርፅ ኣለና። እቲ ብሮከሬጅ ወይ ፕላትፎርም ዝበሃል ክንመፆ ኢና ፅንሕ ኢልና። So ኩሎም እዚኦም ኣብ ዘለዉ ማለት ኩሎም ዓይነታት ኢንቨስትመንት ፋንድስ እዮም። እዚ ዘይኮነ እንታይ ደኣ ኢንቨስትመንት ፋንድስ ኢልና ከም ንፅውዖም ኣብ ETF ዝበዝሕና ከዓ ኢንቨስት ከም ንገብር ምፍላጥ ኣዝዩ ኣገዳሲ እዩ። ግን ናይ S&P 500 ስቲል ኣብዚ ቪድዮ ሪከርድ ገይረ ኣእትያ ስለ ዘለኹ ናብኡ ተመሊስኩም ክትሪእዋ ኢኹም። ብተወሳኺ ኣብ ሓፂር ግዜ ዝበለፃ ETFs ከዓ ክመፃና እዩ ቪድዮታት ማለት እዩ። So እዚ ከም ጀመርቲ መጠን እቲ ዝበለፀ ዓይነት ወፍሪ ክኸውን ይኽእል እዩ። እዚ እንታይ ማለት እዩ? ኣብቲ ኢንደክስ ኢንቨስት ክትገብር ኣይትኽእልን ኢኻ። ኦፍኮርስ ኣብ ዘለኩም እዚ ከም በዓል ፔፓል፣ ኣፕል፣ ኔትፍሊክስ ገለ ዝሓዘ ኢንደክስ ተባሂሉ ኣሎ። ጀስት ቁጠባ ናይ ሓንቲ ሴክተር ክኸውን ይኽእል፣ እቲ ኢንዱስትሪ ዝበልክዎ ማለት እዩ። ናይ ሓንቲ ሃገር ክኸውን ይኽእል፣ ንመፍለጢ ትግምግመሉ ወይ ከዓ ትጥቀመሉ ኢንደክስ እዩ ማለት። ስለዚ 500 ካምፓኒታት ኣምፅእ ኣቢሎምስ ባዕ እዚአን ቁጠባ ናይ ኣሜሪካ ከም ዘሎ ክብሉካ ክኽእሉ እዮም። ምክንያቱ 500 ዓበይቲ ናይ ኣሜሪካ ካምፓኒታት ብሓንሳብ እንተኮይኑስ ዳርጋ ቁጠባ GDP ናይቲ ሃገር ንሰን ሒዘን ኣለዋ ማለት እዩ። So ኣብቲ ኢንደክስ ኢንቨስት ኣይትገብርን ኢኻ። እዚ ሃይፖቴቲካል እዩ ዝበሃል። ኢንቨስት ክትገብረሉ ትኽእል። ሕጂ ከምዚ ንዕኡ ግን እንታይ ዝገብራ ኣለዋ? ትራክ ዝገብራ እዘን ኢንደክስ ዝበልክወን ንሕና ኢንቨስት ዘይንገብረልና ምንታይ ደኣ ኣብ ETF ኢንቨስት ንገብር። ውፅኢቱ ሓደ ወላ ሓንቲ ፍልልይ የብሉ። ንእሽተይ ናይ 0.01 ፐርሰንት ገለ ፍልልይ ክህልዎ ይኽእል እዩ። ምክንያቱ ነዚ ETF ክኸውን ከሎ ንስኻ ዜሮ ነጥቢ ንኣብነት VOO ኣለኩም ኣብ USA ዘለኹም ኣብ ኣሜሪካ 0.03 ፐርሰንት ኢኹም ትኸፍልሉ። VOO ማለት እዚ ቫንጋርድ S&P 500 ማለት ኢንቨስት ጌርካ 0.03 ካብ 10,000 3 ቅርሺ ጥራይ ትኸፍል ኣለኻ ማለት እዩ። ወይ ከዓ ካብ 100 3 ሳንቲም ገለ ትኸፍል ኣለኻ ማለት እዩ። Very low፣ ብጣዕሚ ትሑት። ስለዚ ወላ ሓንቲ ፍልልይ ኣይክህልዎን ውፅኢቱ። ኢንደክስ 10 ሚእታዊት ትኸሲባ፣ ሶሪ፣ እዚ ኢንደክስ ማለት ኢንደክስ ፋንድ 10 ሚእታዊት ትኸስብ ኣላ ማለት እዩ። እዚ ETF ከዓ 10 ሚእታዊት ትኸስብ ኣላ ማለት ወይ 9.95 ክኸውን ይኽእል እዩ። So ናስዳክ 100 QQQ ኣለና። እዚ ኣብ ቴክኖሎጂ ጥራይ ሞር ኣተኪሩ ኢንቨስት ዝገብር እዩ። ንኣብነት ኣፕል እንተሪእና ኣብዚ 11 ሚእታዊት ካብቲ QQQ እዚ ኢንደክስ እዩ። ኣብዚ ኢንደክስ እዚ 11 ሚእታዊት እንታይ ኣሎ? ኣፕል ኣለና። 9 ሚእታዊት ማይክሮሶፍት ኣለና። እዚአን ክልቲአን ካምፓኒ ጥራይ 20 ሚእታዊት ሒዘን ኣለዋ። ስለዚ ክልቲአን ዋግአን ምስ ዝውስኽ ስቲል ገንዘብካ ይውስኽ ኣሎ። ብድሕሪኡ ኣለና ኣብዚ በዓል ኣማዞን፣ ኒቪድያ፣ መታ፣ ፌስቡክ ማለት እዩ፣ ኣልፋቤት ኣለና፣ እዚ ጉግል ማለት እዩ። እዚ በዓል ተስላ፣ ፔፕሲ ኩልና ንፈልጦም ኢና። በዓል ኣዶቢ እዚ ኤዲት እንጥቀመሉ ኩሎም እዚኦም ናይ ቴክኖሎጂ ካምፓኒታት እዮም። ስለዚ ብኡ ወገን ብኡ መጠን ከዓ ናቶም ቁሩብ ሪስክ ክኸውን ይኽእል እዩ ወይ ከዓ ፅቡቅ ሪዋርድ ዘለዎ ክኸውን ይኽእል እዩ። ሶ ኣብዚ ንጎኒ እንተሪኢና እዚ ስፓይ ዝብል ዘሎ ከምቲ VOO ዝበልኩኹም ማለት እዩ፣ S&P 500 ኢንቨስት ክትገብሩ ትኽእሉ ኢኹም። ኣብ USA QQQ ዝበልኩኹም ኣብዚ ኣለኩም፣ ናስዳክ 100 QQQ፣ እዚ ዳው ጆንስ ንኣብነት 30 ዓበይቲ ካምፓኒታት እዚአን ከዓ ኣብቲ ብሉ ቺፕ ዝበልክዎን ማለት እዩ። And of course ኣብዚ ከዓ ናይ ናስዳክ ኮምፖዚት ከዓ ክህልወና እዩ። ስለዚ ነዚ ኩሉ ኢንደክስ ዝጠርነፈ ኣለና ማለት እዩ። ሓንቲ ኢንደክስ ጥራይ ኣይኮነ፣ እንታይ ደኣ ኣሽሓት ኢንደክስ ኣለና። ናይ ቴክኖሎጂ ጥራይ ዘተኮረ ክትመርፅ ትኽእል እያ፣ ወይ ከዓ ናይ ክሪፕቶ ከረንሲ ዝሓዘ ክትገዝእ ትኽእል እያ። ናይ ኤነርጂ ዝሓዘ ኢንደክስ ከዓ ክትመርፅ ትኽእል ኢኻ። እቲ ኦፕሽን ወይ ምርጫታት ኣለና ማለት እዩ። ሶ እቲ ኮንሰፕት ሓሳባት ናይ ስቶክ ማርኬት ወዲእና ናብ ካልኣይ ቻፕተር ወይ ከዓ ናብ ካልኣይ ክፋል ኢንቨስት ቅድሚ ምጅማርካ፣ እሱ ተረዲእካ ኢንቨስት ቅድሚ ምጅማርካ ክትገብሮም ዝግባኣካ ክንርኢ ኢና ኣብዚ ማለት እዩ። ሶ ኣብዚ መደብ እዚ እንታይ ካቨር ክንገብር ኢና ወይ ክንሽፍን ኢና? ንስኻ ከመይ ጌርካ ናትካ ናይ ፋይናንስ ዕላማኻ ክሪኤት ትገብር ወይ ከዓ ትሰርዖ፣ ናትካ ሪስክ ቶለራንስ ወይ ከዓ ናትካ ሪስክ ከመይ እዩ፣ ኣክቲቭ ኤንድ ፓሲቭ ኢንቨስቲንግ ኣዝዩ ኣገዳሲ ትምህርቲ እሳ ብምውሳድ ጥራይ ባዕልኩም ከሲብኩም ኣለኹም ማለት እዩ። ኣክቲቭን ፓሲቭን ፍልልዩ ጥራይ ብምምሃርካ ብዙሕ ስለ ዘድሕነና። እዚ ከዓ ልዕሊ ኩሉ ኣገዳሲ ዝኾነ ብሮከሬጅ ወይ ከዓ ፕላትፎርም ከዓ ክንርኢ ኢና። ብሮከሬጅ ማለት ከዓ ደላላይ ከምዚ ንገዝኣሉ ንሸጠሉን ከምቲ ዕዳጋ ዝበልናዮ ማለት እዩ። ሶ ኢምፖርታንስ ኣብቲ ኣገዳስነት ናይቲ ፋይናንስ ዕላማ ምግባር ወይ ከዓ ጎል ምግባር ማለት እዩ፣ ወይ ከዓ ናቱ ኢንቨስትመንት ናትካ ፕላን ምግባር። እንታይ ዝብል ዘረባ ተዛሪቡ ኣቲ ስም እኳ ብዙሕ ኣይሕዝን ረሳዐ እየ፣ ግን ሓደ ካብዚኦም ምሁራት ወይ ከዓ ኣብ ዓለምና ብዙሕ ዝቐየሩ "If you fail to plan, you plan to fail" ኢልዎ። ፕላን ንክትገብር እንተተሪፍካ ወይ እንተዘይክኢልካስ በቃ ንክትተርፍ ኢኻ ፕላን ትገብር ዘለኻ ማለት እዩ። ስለዚ ብፍላይ ኣብ ናይ ፋይናንስ ክመፅእ ከሎ ፕላን እንተዘይጌርካዮ፣ ባጀት እንተዘይጌርካዮ ኦፍ ኮርስ ክቆፃፀርካ ኣይክእልን እዩ። ባይ ዘ ወይ እዚ ኩሉ ዝምህሮ ዘለኹ ኣነ ንባዕለይ ብዙሕ ስለ ዝተምሃርኩሉ ኣብ ህይወተይ እዩ። ካብ መጀመርያ ከምኡ ነይረ ማለት ኣይኮነን። ኣብዚ ግዜ እዚ ከምኡ ኣለኹ፣ ከምኡ ነይረ ቅድሚ ሕጂ ማለት ግን ኣይኮነን። ስለዚ እቲ ዝፈልጦ እቲ ዝተምሃርኩሉ ብጌጋታተይን ብካልእ ካልእ እየ ኣብዚ ሼር ዝገብሮ ዘለኹ። So clarity of purpose፣ ናትካ ዕላማኻ ምፍላጥ ኣዝዩ ኣገዳሲ እዩ። ኣነ ብዛዕባ ፋይናንስ እየ ዝምህር ዘለኹ፣ ናይ ካልእ ዕላማታት ካልእ እወ። ኢንቨስትመንት ማስ ንክንደይ ኢኻ ንስኻ ኢንቨስት ትገብሮ ዘለኻ? ናትካ ኢሞሽን ኣዝዩ ኣገዳሲ እዩ። ስቶክ ማርኬት ወይ ኢንቨስቲንግ 10 ሚእታዊት ፍልጠት፣ 90 ሚእታዊት ኢሞሽን እዩ፣ ዲሲፕሊን እዩ። 10 ሚእታዊት ጥራይ ፍልጠት እምበር እቲ ዝተረፈ ዝበዝሐ ሰብ ዝኸስር ናቱ ኢሞሽናል ክንቋፃፀሮ ስለ ዘይንኽእል ደቂ ሰባት ስለ ዝኾንና ጥራይ እዩ ማለት እዩ። ስለዚ 100 ዝነበረት ጎዲላ ጎዲላ 50 ምስ በፅሐት ባ እዚኣ ክሸጣ ኢላ 50 ሸጦ፣ 150 ትበፅሕ ሽዑ ተመሊሳ 150 ይገዝኦ እቲ ስቶክ። እዚ ሕጂ እንታይ እዩ? ናትካ ታይም ሆራይዘን ፕላን ከይገበርካሉ ስለ ዝፀናሕካ ማለት እዩ። ካልእ ሪዲስ ኢሞሽናል ኢንቨስቲንግ እዚ ዝበልክዎ ዲሲፕሊን ማለት እዩ። ተወሳኺ ኣሰት ኣሎኬሽን ናትካ ድሕሪ ዓመት እዩ ዘድልየኒ እቲ ገንዘብ እንተኢልካ ኣብ ምንታይ ኢንቨስት ከም ትገብር ዘለኻ ክትፈልጥ ትኽእል ኢኻ። ማለት ዕላማ ሓንፂፅካያ ስለ ዘለኻ። ስለዚ ኣዝዩ ኣገዳሲ ይኸውን ኣሎ እዚኦም ሕቶታት ንምምላስ። ስለዚ ኢንቨስት ቅድሚ ምግባርካ ኤመርጀንሲ ፋንድ ወይ ከዓ ኤመርጀንሲ ፋንድ ንብሎ ዘለና ማለት ካብ 3 ወርሒ ክሳብ 6 ወርሒ ወይ ክሳብ ዓመት ዝኸውን 10,000 የድልያኒ እየን ወይ 3,000 የድልያኒ እየን። ብድሕሪኡ ፀገም፣ ምክንያቱ ናይ ስራሕ ከተቋርፅ ትኽእል፣ ናይ ፋሚሊ ጉዳይ ክመፅእ ክእል ዝኾነ ነገር፣ ስለዚ ብዙሕ ነገራት ስለ ዝመፅእ ኤመርጀንሲ ዝኾነካ 2,000 ድዩ 10,000 ከከም ዘለኻዮ ቦታን ከምቲ ዘለካ ፋሚሊ ናብ ግምት ብምእታው፣ ማሲ በይንኻ ዲኻ ዘለኻ፣ ቆልዑ ስድራ ኣለዉኻ ድዮም፣ እዚ ኣብ ግምት ብምእታው ማለት እዩ። ካልእ ሃይ ኢንተረስት ሬት ደት እንተሃልዩካ ልዕሊ 10 ሚእታዊት ዝወልድ ዘሎ ወይ ከዓ ልቓሕ ዘውህብ ልቓሕ እንተሃልዩካ ንዕኡ ምኽፋል መጀመርያ ይመርፅ። ኢንተረስት ሬት ዘይብሉ እንተኮይኑ ግን it's fine፣ ሃይ ኢንተረስት ሬት ወይ ሎው እንተኮይኑ it's fine፣ ፀገም የለን ማለት እዩ። ካልእ ኣዝዩ ኣገዳሲ ዝኾነ suitable broker ክትመርፅ ኣለካ። ቦታታት ብሮከር ማለት ደላላይ እዩ፣ ክንመፅእ ኢና ናብኡ፣ ግን ኣገዳሲ እዩ እዚ ከዓ ንስኻ ጥዑይ ዝኾነ ክትመርፅ ክትክእል ኣለካ፣ ጥዑይ ዝኾነ ብሮከር ማለት እዩ። ተወሳኺ ጀማሪ እንተኮይንካ ብፍላይ ሲምፕል ዝኾነ ፖርቶፎሊዮ ክትጅምር ትኽእል ኢኻ። ንኣብነት በዚ S&P 500 ዝበልና ንጅምር፣ ብድሕሪኡ ውልቃዊ ስቶክ ዲ ካልእ እንዳበልካ ክትከይድ ትኽእል ኢኻ። በትኾነ በትኹን ነዚ ናትካ ሪስክ ቶለራንስ ወይ ተፃዋርነት ብምፍላጥ ነዞም ሕቶታት እዚኦም ኣብ ግምት ከተእትዎም ይግባእ። Number one, what is your ጌም ፕላን? ናትካ ፀወታ እንታይ እዩ? ትሬደር ዲኻ? ኢንቨስተር ዲኻ? ስዊንግ ትሬድ ዲኻ ትገብር ትደሊ? ንኣብነት ትሬደር ሸቃጢ ንግዚኡ ማለት እዩ። ስዊንግ ትሬደር ካብ 5 ወርሒ፣ 6 ወርሒ ወይ ኣብ 2 ሰሙን 3 ሰሙን ክኸውን ይኽእል እዩ። ኢንቨስተር ከዓ ንሎንግ ተርም ኢንቨስት ዝገብር ክኸውን ይኽእል እዩ። ናትካ ባጀት ክንደይ እዩ? ካብኡ ክንደይ ሚእታዊት ኢኻ ተዋፍር ደሊኻ? ንኣብነት ኣብ ዝሓለፈ ሪከርድ ጌርና ነርና፣ 50 30 20 ትብል፣ ደስ በለ ንባዕሉ 70 20 10 ሂብና ነይሩ። እዚ ካብ ሰብ ናብ ሰብ ክፈላለ ክእል እዩ። ካብ ሰብ ናብ ሰብ ክፈላለ ክእል እዩ ማለት ከም ጋይድ፣ ከም መምርሒ እዩ ዳ እምበር 20 ሚእታዊት ኢንቨስት ግበር ስለ ዝበለካ 20 ሚእታዊት ኢንቨስት ትገብር ማለት ኣይኮነን። ኣትሊስት ግን ገለ ፕላን ክትገብረሉ ክትክእል ኣለካ። ብድሕሪኡ ካብኡ ቢልድ ክትገብሮ ትኽእል ኢኻ። ወላ 50 ሚእታዊት ክትበፅሕ ትኽእል ኢኻ ካብቲ ኣታዊካ ኢንቨስት ክትገብር ትኽእል። ብሕፅር ዝበለ እንታይ ንምባል እየ፣ ባጀት ምግባር ኣዝዩ ኣገዳሲ እዩ። ናትካ ፋይናንሻል ጎል ዕላማ እንታይ እዩ? ንምንታይ እዩ? ክትምርዓወሉ ዲኻ ደሊኻ? ገዛ ክትገዝኣሉ ዲኻ ደሊኻ? ዩኒቨርሲቲ ክትኣትወሉ ዲኻ ደሊኻ? እቲ ናትካ ዕላማ እንታይ ዝኸውን ዘሎ? ስለምንታይ ኢኻ ኢንቨስት ትገብር ዘለኻ ማለት ፓርት ኦፍ ኢት ክፋል ናቱ። እቲ ገንዘብ መዓስ ኢኻ ዘድልየካ? እዚ ኣዝዩ ኣገዳሲ እዩ። መዓስ እዩ ዘድልየካ እቲ ገንዘብ? ሕጂ ኢንቨስት ዝገብሮ ዘለኻ ንውሽጢ ዓመት ድዩ? ንውሽጢ 10 ዓመት ድዩ? ንውሽጢ 20 ዓመት ድዩ? ንመዓስ ደሊኻዮ? እዚ ኣብ ግምት ብምእታው ኢኻ ንስኻ ኢንቨስት ትገብር። ንሰሙን እየ ደልየ ተልካኒ፣ well, you shouldn't invest ክብለካ እየ። ኢንቨስት ክትገብር የብልካን። ኢንቨስት ኣይበሃልን። ትሬድ ተኮይኑ ካልእ እዩ እሱ። ድሕሪ ሰሙን እንተኮይኑ ዕዳጋ ላዕሊ ታሕቲ ኣይፍለጥን እዩ፣ ዝፈልጦ ሰብ የለን። ስለዚ ንሎንግ ተርም ክኸይድ ከሎ ግን ውፅኢቱ እንዳለዓለ ስለ ዝልዕል እዚ ሕቶ ምምላስ ኣዝዩ ኣገዳሲ እዩ። ካልእ ዝበዝሓና ኣብ ሕብረተሰብና እኳ ድሓን ኢና፣ ሪስክ ንፃወር ኢና፣ ሪስክ ንወስድ ኢና። ስለዚ ሃይ ሪስክ ሃይ ሪዋርድ ዲኻ ትደሊ ንስኻ? ማለት ብዙሕ ሪስክ ዘለዎ ብዙሕ ከዓ ውፅኢት ዘለዎ ዲኻ ደሊኻ? ወላስ ትሑት ሪስክ ዘለዎ ውፅኢት ከዓ ትሑት? ንኣብነት እንተኸሲረ 5 ሚእታዊት፣ እንተኸሲበ 5 ሚእታዊት ትብል ዲኻ? ወላስ እንተኸሲበ 100 ሚእታዊት ኣብ ዓመት፣ እንተኸሲረ ከዓ 10 ሚእታዊት ይኽስር፣ ወላ ፀገም የለን፣ ወላ እንተኸደ እዚ ገንዘብ ጠጠ እንተኸደ ፀገም የብለይን ትብል ኢኻ? ስለዚ እቲ ናትካ ምፍላጥ ኣዝዩ ኣገዳሲ እዩ። ኣብ ሃይ ሪስክ ዲኻ ትደሊ ዘለኻ? ንኣብነት ኣብዚ ናይ በዓል ቢትኮይን ርኢኹሞ እንተኾንኩም ኣብ ማይኒንግ ትሰርሕ ማራቶን ዲጂታል ትበሃል ኣላ። ማራቶን 45 ዝነበረት ኣብ ውሽጢ ወርሒ ኣብዚ ግዜ እዚ 28 እንድያ ገለ ተሪፋ ኣላ። ኦልሞስት ፍርቂ ንበሎ ድሓን ቁፅሪ ክጥዕመና ማለት እዩ። 23 ንበላ ድሓን ቁፅሪ ክጥዕመና እምበር ከባቢ 28 29 እያ ዘላ። እንታይ ክብል ደልየ፣ 50 ፐርሰንት ጎዲሉ ኣሎ ማለት እዩ። እሳ ሕጂ ሪስክ እያ። ቅድሚ 2 ወርሒ ተትረኽባ ነርካ ግን ከባቢ 15 20 ነራ፣ 45 ፐርሰንት ክንደይ ገንዘብ ወሲኻ ማለት። ስለዚ እዚ እንታይ እዩ? ሪስክ ምስ ትወስድ ናትካ ውፅኢት ብዙሕ ክኸውን ይኽእል እዩ። ናትካ ውፅኢት ከዓ ብጣዕሚ ብዙሕ ከዓ ክኸውን ይኽእል እዩ፣ ትሑት ክኸውን ይኽእል እዩ ማለት። ስለዚ ናትካ ደሊኻዮ ዘለኻ ዓይነት ወፍሪ ኣብ ምንታይ እዩ? ኣብ ምንታይ ኣብ ሪስክ ዘተኮረ እዩ ማለት እዩ። ሶ ሎው ሪስክ ምስ ትደሊ ሰርቲፊኬት ኦፍ ዲፖዚት ወይ ከዓ CD ዝበሃል ኣሎ። ኣብዚ ቦንድስ ኢንቨስት ክትገብር ትኽእል ኢኻ። ቦንድስ ከዓ ከምዚ ልቓሕ ንስኻ ንመንግስቲ ወይ ንዓበይቲ ኮርፖሬሽንስ ከተለቅሕ ከለኻ ማለት እዩ። ወይ ከዓ ኣብዚ ናይ ኢንቨስትመንት ፋንድስ ዝበልናዮ ETF ኣብ በዓል S&P 500 ወይ ከዓ ኣብ ዓለም ሙሉእ ዝጠርነፈ ካምፓኒታት ዝጠርነፈ ኢንቨስት ክትገብር ከለኻ ትሑት ዘለዎ ሪስክ ክንብሎ ንኽእል ኢና። ሃይ ሪስክ ኸ ንኣብነት ግሮውዝ ስቶክስ ከምቲ ክብለኩም ፀኒሕኩ በዓል ማራቶን ሰብ እኳ ዳርጋ ፔኒ ስቶክስ ምበልናዮ ነርና፣ ትሑት ዋገን። ኣብ በዓል ተስላ ኢንቨስት ክትገብር ከለኻ ሃይ ሪስክ ኣለዎ። ኣብ በዓል ኤንቪዲያ ዓብ ውፅኢት ዘለዎን ዓብ ሪስክ ስለ ዝነበረን ጥራይ እዩ። ስለዚ እሱ ኣብ ግምት ክኣቱ ኣለዎ። ኮሞዲቲስ ኣዝዩ ተነቃፊ ዝኾነ እዚ ወርቂ ገለገለ ንብሎ ዘለና በዓል ኦይል ገለ ማለት እዩ። ሪኢኹሞ ትኾኑ በዓል ብሪክስ ገለገለ ዝብል ኣብዚ ግዜ እዚ። ናይ ክሪፕቶ ካረንሲ ኣለና፣ ሃይ ሪስክ ኣለዎ፣ ሃይ ሪዋርድ ከዓ ክህልዎ ክእል እዩ። ደሪቫቲቭስ ከዓ ኣለና። እዚ ከዓ ኦፍ ኮርስ ካብ ናትና ትምህርቲ ወፃኢ ክኸውን ይኽእል እዩ። እንታይ ከም በዓል ኦፕሽንስ፣ ከም በዓል CFD፣ ከም በዓል ፉቸርስ ዝበሃል ኣለዎ። ንስኻ ተለቂሕካ ኢንቨስት ክትገብረሉ ትኽእል ኢኻ። እዚ ኦፍ ኮርስ ብጣዕሚ ሪስክ ክኸውን ይኽእል እዩ። ቀስ እንዳበልና ግን ከነምፅኦ ንኽእል ኢና። ብዛዕባ CD ኣምፅየ ነይረ፣ ብዛዕባ CFD ኣምፅየ ነይረ፣ ብዛዕባ ኦፕሽንስ ከዓ ኣለና። ስለዚ እዚኦም ከዓ ሞር ሪስክ ዘለዎም ዓይነት ወፍርታት እዮም። ኣክቲቭ ቨርሰስ ፓሲቭ ክንርኢ ኢና ሕጂ። ኣክቲቭ ኢንቨስቲንግ ዝበሃል እንታይ እዩ? ፓሲቭ ኢንቨስቲንግ ዝበሃል። ኦኬ፣ ኣክቲቭ ኢንቨስቲንግ ዝበሃል is trying to pick the right horse in a race። ናይ ውድድር ናይ ኣፍራስ እንተሃልዩ እዚኣ እያ ቀዳመይቲ ክትወፅእ ገለ ኢልካ ክትመርፅ ከለኻ ኣክቲቭ ትኾን ኣለኻ። ንስኻ ባዕልኻ ትመርፅ ኣለኻ። ስለምንታይ ኢኻ ትመርፃ ዘለኻ? ዋና ብርሃነ እንዲ ብርሃነ ንፉዕ እዩ። ክንደይ ሆርስስ ኣጋሊቡ ኣሎ። ምስ ሆርስስ ይዓብዩ። ከምዚ ከምዚ እንዳበልካ ኣብ ግምት ኣእቲኻ እታ ክትመርፃ ከለኻ ማለት። ስለዚ ኩሉ ግዜ ክትገዝእን ክትሸይጥን ከለኻ ሪኮመንዴሽን ምባል ድዩ ወይ ከዓ ናይ ከም ዝበልኩ ናይ በዓል ማራቶን ዋጋታት ክውስኽን ክቕንስን ክትሪኦ ከለካ ኢንቨስት ክትገብረሉ ማለት እዩ። ካልእ እዚ ፓሲቭ ዝበሃል ግን ንስኻ ሪላክስ ኮይንካ ሓንቲ ግዜ ኢንቨስት ምስ ገበርካያ ናይ ብዙሕ ማለት እዩ። በቲ ሆርስ ክንመፃ ተኮይና join a big group of people all betting on every horse in the race ይብለና ኣሎ። ስለዚ ናብ ኩለን 10 ካብተን ሆርስስ ካብዚአን ሓንቲ ቀዳመይቲ ትወፅእ ወይ ኢልካ ኢንቨስት ትገብር ከለካ ብሓንሳብ ከዓ እንታይ ይኸውን ኣሎ? ፓሲቭ ኢንቨስቲንግ ይኸውን ኣሎ። ናብዚ ስቶክ ማርኬት ክነምፅኦ ከለና ኣብቲ ዳርጋ መዓልታዊ ክትገዝእን ክትሸይጥን ክኸውን ይኽእል እዩ ባዕልኻ ማለት እዩ፣ ወይ ውልቃዊ ክትመራርፅ ናቱ ፋንዳሜንታል ናቱ ቻርት ብምርኣይ። እዚ ግን ባይ ኤንድ ሆልድ ዝበሃል ኣሎ። ሓንቲ ግዜ ምስ ገዛእካ ንሎንግ ተርም ክትፅበ ትኽእል ኢኻ፣ ምክንያቱ it's passive። ከምቲ ገዛ ሓንቲ ግዜ ገዚእካ ነዊሕ ዝበልናያ እዚ ፓሲቭ ኢንቨስቲንግ ኢልና ንፅውዖ። ስለዚ በዓል S&P 500 ዝሃብናዮ ፓሲቭ ኢንቨስቲንግ ይኸውን ኣሎ። ስለዚ ነቲ ማርኬት ኣውትፐርፎርም ክገብሮ ዘይኮነ ልክዕ እቲ ማርኬት ዘምፅኦ ከምፅእ እየ ዝደሊ ገንዘብ ኢልካ ኢንቨስት ክትገብር ከለካ እዚ ከዓ ፓሲቭ ኢንቨስቲንግ ይበሃል። ኣክቲቭ ግን S&P 500 እቲ ማርኬት ዕዳጋ ብሓፈሻ 10 ሚእታዊት ዘምፅእ ዘሎ፣ ኣብ ተስላ ኢንቨስት ገይረ ግን 50 ሚእታዊት ከምፅእ ክእል እየ ንዓመት፣ ኣብ ማራቶን ኢንቨስት ገይረ ግን 250 ፐርሰንት ከምፅእ ክእል እየ ንዓመት ኢልካ ክትመርፅ ከለካ ባዕልካ ኣክቲቭ ኢንቨስቲንግ ኢልና ንፅውዖ ኣለና። ሶ ኣክቲቭ ፓሲቭ ንፁር እንተኮይኑ፣ ስቶክ ማርኬት ንፁር እንተኮይኑ፣ ስለምንታይ ኢንቨስት ንገብር ከም ዘለና ንፁር እንተኮይኑ፣ ናትና ክንደይ ገንዘብ ክነዋፍርን ካልእ ነገራትን ፕላን ምስ ገበርና እንታይ ኢና ንመርፅ? ብሮከሬጅ። ከም ዝበልናዮ ኣብ ዕዳጋ ኬድካ ኮሚደረን ሽጉርትን ዝግዛእን ዝሽየጥን፣ እዚ ከዓ ኣብ ክንዳና ኮይኖም ዝገዝኡልናን ዝሸጡን ኣለዉ። ምክንያቱ ብኦንላይን ስለ ዝኾነ we need middle man ማእከል ኮይኑ ንክልቴና ዝስርሓና ክንረክብ ክንክእል ኣለና። ስለዚ እዞም ብሮከሬጅ ዝበሃላ ኣብቲ ስቶክ ኤክስቸንጅ ትዝክርዎ ትኾንኩም፣ ስቶክ ኤክስቸንጅ ኣብቲ ስቶክ ኤክስቸንጅ ንኣብነት ኣብ በዓል ናስዳክ፣ ኒውዮርክ ስቶክ ኤክስቸንጅ፣ ሎንደን ስቶክ ኤክስቸንጅ ኣሎ ዝበልናዮ ወይ ስቶክሆልም ስቶክ ኤክስቸንጅ ኣሎ ዝበልናዮ ኣብኡ መምበርስ እየን፣ ኣባላት ስለ ዝኾና እንታይ ክገብራ እየን? ኣብቲ ናተን ብሮከሬጅስ ሊስት ክገብርዎን እዮም ወይ ከዓ ኣብ ናቶም ከም ዝግዝኣን ዝሽየጣን ክገብርዎን እዮም። ስለዚ ንስኻ እቲ ቁኑዕ ዝኾነ ብሮከሬጅስ ብምምራፅ ዘድልየካ ክትገዝእ ትኽእል ኢኻ። ንኣብነት ኣነ መፅሓፍ ዝሸይጥ እንተሃልየ ብኣማዞን ጌርኩም ነታ መፅሓፍ እየ ክትሸጥዋ። ስለዚ ኣብ ኣማዞን ገዚኦ እየ ትብሉ ኣለኹም፣ ኢንጀነራል ግን ካሊእ ኢኻ ክትገዝእ ዘለካ። ስለዚ ብሮከሬጅ ከዓ ኣብ ማእከልና ሚድልማን ኮይኑ ይሰርሕ ኣሎ ማለት እዩ። ሶ ኣብ ናይ ዝተፈላለየ ቦታ ስለ ዘለና ብሓፈሻዊ ትግርኛ ንዛረብ እዩ ዝኸውን ዘሎ እዚ መደብ። ስለዚ ኣብ UK ንኣብነት ኣብ ኢንግላንድ በዓል ቫንጋርድ ወይ ከዓ ኣብዚ ንሪኦ ዘለና ኣብ ዩሮፕ በዓል ኢቶሮ ንጥቀም ኢና። ኣብ ናይ ክልቲአን ቪድዮ ሪከርድ ገይረ ነይረ። ኤኒወይ ናይ ኢቶሮን ናይ ትሬዲንግ 212ን መምህር ደስበለ ከም ትፈልጥዎ ከዓ ናይ ኣሜሪካ ዝነበረት ሓንቲ ካምፓኒ ሓንቲ ብሮከሬጅ መሪፁ ነይሩ። ኦፍኮርስ ናይ ካናዳ ብዙሕ ሓቲትኩም ኣለኹም፣ ክሳብ ሕጂ ኣይረኸብናን። ንፉዓት እንተሃሊኹም ወይ እቲ ብዙሕ ኣፍልጦ ዘለኩም ግን ኮንታክት ክገብሩኒ ትኽእሉ ኢኹም። ስለዚ እዚ ንብሎ ዘለና ብሮከሬጅስ ወይ ከዓ ፕላትፎርም ወይ ከዓ ብሮከር ኢልና ክንፅዋዕ ንኽእል ኢና። ደላላይ ኣብ መንጎና ኣብ መንጎ እቲ ስቶክስ ኮይኑ ዝገዝእን ዝሸይጥን ዘሎ። ንሕና እንታይ ንገብር? ኦርደር ጥራይ ንህቦ፣ ትእዛዝ ንህቦ። ኣነ ተስላ ከም ንሪኣ ዘለና ተስላ 500 ኢላ ዋጋኣ ክፍል ተብላ 500 ገዚኡ ይህበካ። ንስኻ እታ ሼር ናትካ ትቕበል ኣለኻ ማለት እዩ። መረጋገፂ ተለካ ሰርቲፊኬት ክሃቡ ትኽእል ኢኻ፣ እንተደሊኻ ብኦንላይን ኣለካ ኣብኡ ማለት እዩ። ኣብ ኢተሮ ከዓ ከምኡ። ኣብ ኣሜሪካ ብዙሕ ኣሎ፣ ኣብ ካናዳ ብዙሕ ኣሎ፣ ኣብ በዓል ኖርወይ ብዙሕ ኣሎ። ብዝተፈላለየ ኣብ ዩሮፕ ክኸውን ከሎ ብፍላይ ግን ኢተሮን ትሬዲንግ 212ን ገለ ካብተን ብብዝሒ ንጥቀመሉ። ኢንተርናሽናል ከዓ ኢንተራክቲቭ ብሮከር ዝበሃል ኣሎ፣ ኢንተርናሽናሊ ዝሰርሕ። ሶ እዚ ብሮከር እዚ ደኣ ገንዘብና ሒዝዎ ተጠፍአ ክጠፍእ ኣይክእልኒ፣ ክጠፍእ ኣይክእልኒ። ስለምንታይ? እዚአን ንሪአን ዘለና ምስ ገንዘብ ዝተተሓሓዘ እንተኮይኑ ሬጉሌት ዝገብሩ ወይ ከዓ ሕጊ ኣማሊኦም ዝኽተሉ፣ እኹል ገንዘብ ኣለዎ ድዩ፣ ኣበይ የቐምጥዎ ኣለዉ ገንዘብና፣ ናትና ገንዘብ እንታይ ይኸውን ኣሎ፣ ተሓተቲ ወይ ከዓ እዚኦም ኣብ ኢንግላንድ ንኣብነት ፋይናንሻል ኮንዳክት ኣውቶሪቲ ዝበሃል ኣሎ፣ ናይ ኩሉ ናይ ገንዘብ ዝቋፃፀሩ ይኾኑ ኣለዉ። ኣብ ኣሜሪካ እዚ ደሰክ ሴኩሪቲ ኤንድ ኮሚሽን ኣለና ማለት እዩ። ኣብዚ ዩሮፕ እንተኸይድና ከዓ ዩሮፒያን ሴኩሪቲ ኤንድ ማርኬቲንግ ኣውቶሪቲ ዝበሃል ኣሎ። እዚኦም ሕጂ እንታይ እዮም ኣብ ክንዳናን ማለት ንዓና ሰኪር ንክገብሩ። ንኣብነት ኣብ ባንክና ዘሎ ባንክ ተጠፊኣ እቲ ገንዘብና ክንብል ንኽእል ኢና፣ ግን ሰኪር እዩ ኮይኑ ዘሎ። ልክዕ እዚ ስቶክ ማርኬት ንብሎ ዘለና፣ እዚ ብሮከር ንብሎ ዘለና ከዓ ከምቲ ኣብ ባንክ ዘቐመጥናዮ ሰኪር ይኸውን ኣሎ እቲ ዝገዛእናዮ። እንታይ ንመርፅ ኣለና ግን ክንፈልጦ ኣለና። ንኣብነት ኣብ ባንክ ስኡ ኢልካ ብስም ባንክ ረኪበ ኢልካ ኣብ ናይ ኬንያ ትሰርሕ ባንክ እንተቐሚጥካ ገንዘብካ እንተጠፊኦም ተሓታቲ የብልካን። እንታይ ደኣ ንኣብነት ኣብ ኢንግላንድ ኮንካ በዓል ባርክሌይስ በዓል ሳንታንደር እንተኮይኑ ሕጂ ፍሉጥ እዩ። ኣብ US በዓል ዌልስ ፋርጎ እንተኮይኑ ፍሉጥ እዩ፣ ናብ ዝኸዶ የብሉን። ስለዚ ንሱ ኣብ ግምት ብምእታው ብሮከሬጅ ክንመርፅ ንኽእል ኢና። ብሮከሬጅ ምስ መፃእና ብኸመይ መገዲ ንገዝእ? ቪድዮ ሪከርድ ጌርና ስለ ዘለና ኣብቲ ዲስክሪፕሽን ከማን ገዲፈልኩም ኣለኹ፣ ክትርእይዎ ትኽእሉ ኢኹም። ግን ኣዝዮም ኣገደስቲ ዝኾኑ ኦርደር ታይፕስ ወይ ከዓ ዓይነታት ኣለውና ኦርደር ክንገብር ከለና ማለት እዩ። እቲ ቀዳማይ ዝበዝሕና ንጥቀመሉ ማርኬት ኦርደር እዩ ዝበሃል። ማለት ከምታ ዝበልኩኹም ተስላ 500 ዋጋ፣ የስ 500 ባይ ምስ በልካ ብ500 ተገዚኣ ኣላ። ወይ ከዓ ሊሚት ኦርደር ዝበሃል ኣሎ። ሊሚት ኦርደር ከዓ 500 እያ ዘላ፣ ኖ፣ ፒኢ ሬሾ ናታ 50 እንድዩ፣ 20 ይኸውን ዝግብኦ። ስለዚ ኣብዚ ግዜ እዚ 500 ኣላ፣ ግን ኣብዚ ሰሙን እዚ 400 ክትበፅሓ ዋጋኣ ኢለ ዝግምታ እንተኮይነ ሊሚት ክገብር ይኽእል። ኦርደር ብ400 እየ ክገዝኣ ዝደሊ እዚኣ ክትብል ትኽእል ኢኻ ማለት እዩ። ስለዚ ስቶፕ ሎስ ኦርደር ከ ኣለና። ስቶፕ ሎስ ማለት ከዓ ኣነ ገዚኣ ኣለኹ፣ ብ400 ገዚኣ ኣለኹ ንተስላ። 20 ቅርሺ እንተኸሲራ ካብ 20 ቅርሺ ንላዕሊ ክኸስር ስለ ዘይደሊ ሽጥለይ ክብላ እየ ማለት እዩ። ስቶፕ ኦርደር እንታይ ክገብራ እየ ማለት እዩ? 380 ምስ ኮነ ስቶፕ ግበርለይ ክብላ እየ። ስቶፕ ሎስ ኦርደር ማለት እዩ። በብሓደ ቪድዮ ሪከርድ ክገብረልኩም ክፍትን እየ፣ ግን ናይ ሓንቲ ወይ ናይ ክልተ ብሮከርስ እምበር ናይ ኩሉ እቲ ሓሳባት ግን ንኩልና ጠቃሚ እዩ። ኣብ ኩሉ ንጥቀመሉ ብሮከርስ ስለ ዘሎ። ትሬሊንግ፣ ትሬል ማለት ከም እንግሊሽ ትኽእሉ እኳ ትፈልጥዎ ትኾኑ ኢኹም። ይስዕቦ ኣሎ ኣብዚ ነቲ ስቶፕ ኦርደር ንብሎ ዘለና። ንኣብነት 500 ናይ ኢልና ነርና ተስላ 400 ንኺድ ደሓን 400 ፀኒሓ ተስላ፣ ግን ፅቡቅ ኮይኑ ኣጋጣሚ ትኸስብ ትኸስብ 500 በፂሓ። ሕጂ እዚ ትሬሊንግ ኦርደር 20 ምስ ቀነሰት ሽጥዮ ክብላ ክእል እየ። ሕጂ ኣብቲ ናይ ሊሚት ኦርደር ኢልናያ ነርና፣ ወይ ክትገዝእ ከለካ ወይ ክትሸይጥ ከለካ ማለት እዩ። ኣብዚ ትሬሊንግ ግን ወይ ኣብዚ ስቶፕ ሎስ ርኢና፣ ኣብዚ ትሬሊንግ ግን 500 ኣላ። ንኣብነት ፅንሕ ኢላ 600 እንተኮይና ስቲል ተመሊሳ 580 እንተኮይና ክትሸጠለይ ኣብዚኣ ማለት እዩ። ዋላ ሃይ እንዳኮነት ክትከይድ ከላ እቲ ገንዘብካ ምስኡ ኣይከይድን። እንታይ ደኣ ስቲል ኣይትሸይጥን ኣላ። ካብቲ ሃይ ዝኾነትሉ 20 ክትቅንስ ከላ ሽጥለይ ትብላ ኣለካ ማለት። ስለዚ ሰዓብያ፣ እቲ ሃይ ክሳብ ትኸውን ሰዓብያ ትብላ ኣላ። እዚ ትሬሊንግ ስቶፕ ሎስ ስቶፕ ኦርደር ንብሎ እዩ። ስቶፕ ሊሚት ኦርደር ከዓ ኣለና። እዚ ከዓ ኦፍ ኮርስ ኮምፕሊኬትድ ክኸውን ይኽእል እዩ፣ ግን ከም ዝበልኩ 500 ዝነበረት ዋጋኣ 480 ምስ ኮነት ስቶፕ ክትገብሮ ኢኻ። ስለዚ ነቲ ሊሚት ኦርደር ዝበልና ነዚ ዘሎ ፍላሽ ክትገብሮ እያ፣ ናብ ሊሚት ኦርደር ክትቅይሮ እያ ማለት። ስለዚ ናትካ ብድሕሪኡ 470 ሽጥ እያ ክትብላ ትኽእል ኢኻ። ስለዚ ክሳብ 80 ምስ ኮነት ኣይትሸጥን፣ እንታይ ደኣ 70 ምስ ወረደት ክትሸጠልካ ትኽእል እያ። ግን ቢ ኮምፕሊኬትድ ክኸውን ይኽእል እዩ። ፕራክቲካል ዝኾነ ናይ ኩለን ዝጠርነፈ ቪድዮ ሪከርድ ገብረልኩም ስለ ዝኾንኩ ካብኡ ሙሉእ ርድኢት ምግባር ይሓይሽ፣ ምክንያቱ ንኩሉ ኣብ ውሽጢ ሰዓት ክትሽፍኖ ኣሸጋሪ ስለ ዝኾነ። So chapter 3 ወይ ሳልሳይ ክፋል how to research stocks፣ ስቶክስ ከመይ ጌርካ ሪሰርች ትገብር፣ እዚን ውልቃዊ ስቶክስ ንብሎ ዘለና ከመይ ጌርካ ናትካ ፖርቶፎሊዮ ቢልድ ትገብር ወይ ከዓ ትሃንፅ ዝብል እዩ። So ካብዚአን ንሽፍነን ፈንዳሜንታልን ቴክኒካልን ፍልልዩ፣ ሎንግ ፖዚሽን ሾርት ፖዚሽን ኣዝዩ ኣገዳሲ ዝኾነ፣ ሾርት ኤንድ ሎንግ ማለት እዩ። ዲፈረንስ ኢን ስቶክ ትሬዲንግ፣ ዲፈረንስ እንታይ እቲ ዲፈረንስ ክንርኢ ኢና ምስ ትሬዲንግ ምስ ኢንቨስቲንግ ማለት እዩ። ኢምፖርታንስ ኦፍ ስቴይንግ ኢንፎርምድ፣ ብዛዕባ ዜናታት ምስማዕ ድዩ፣ ማርኬት ኒውስ ድዩ፣ ካልእ ምዕባለታት ብኸመይ ክትቆፃፀሩ ትኽእልን ጥቕሚ ናይ ዶላር ኮስት ኣቨሬጅን፣ ኣብ መወዳእታ ከዓ ናይ ታክሴሽን ወይ ከዓ ታክስ ግብሪ ከመይ ከም ንኸፍል ዝበዛሕና ኣይንፈልጥ ኢና እሞ ንእሽተይ ስእሊ ታክስ ብፍላይ ካብ ዓዲ ናብ ዓዲ ጥራይ ዘይኮነ ካብ ስቴትስ ናብ ስቴትስ ዝፈላለ ስለ ዝኾነ ነናቱ መፅናዕቲ ከድልዮ እዩ። በቲ ንእሽተይ ሪሰርች ዝገብርኮ ግን ንኩሉ ጠቃሚ ዝበልኮን ኣርባዕተ ነጥብታት ክህልዋና እየን። So ፈንዳሜንታል እንታይ እዩ? ፈንዳሜንታል ክብል ከለኹ በቃ እቲ መሰረታዊ ናይ ሓንቲ ስቶክ ፈሊጥካ ኢንቨስት ክትገብረላ ከለካ ማለት እዩ። መሰረታዊ ክብል ከለኹ እንታይ እዩ? ንኣብነት ኣብቲ ኢንዱስትሪ እቲ ሴክተር እንታይ ይገብር ኣሎ? ኣብነት ናይ ሰሚኮንዳክተር ሓፍ ዝብል እንተሃልዩ ኣብዚ ግዜ እዚ ወይ ናይ ቴክኖሎጂ ንበሎ ኣብኡ መፅናዕቲ ጌርካ ክትኣቱ ኢኻ። መን እዩ ማኔጅ ዝገብሮ? ኤላን ማስክ ድዩ ዝገብሮ ዘሎ? ብርሃነ ድዩ ዘመሓድሮ ዘሎ? እዚኦም ዘመሓድሩ ተኮይኖም ደሓን ክኾኑ ውፅኢት ኢልካ ኣብኡ ኢንቨስት ክትገብር ኢኻ። እዚ ፈንዳሜንታል ንብሎ ዘለና መሰረታዊ ናይ ሓንቲ ካምፓኒ ክትፈልጥ ከለካ ማለት እዩ። ቫሉዌሽን መትሪክስ ኣለና። እቲ ፒኢ ሬሾ ልዕሊ 20 ተኮይኑ ክብርቲ ትኸውን ኣላ፣ ትሕቲ 20 ከዓ ሕስርቲ ዝበልናዮ ከምቲ ዋጋታት ንምፍላጥ ወይ ከዓ ኤርኒንግ ፐር ሼር ንሓደ ሰብ ወይ ንሓንቲ ብርክስ ክንደይ መክሰብ እያ ትረክብ ዘላ ውሽጢ ዓመት ኤርኒንግ ፐር ሼር ወይ ከዓ ፎርዋርድ ፒኢ ሬሾ ንዝመፅእ ዘሎ ግምት ብምእታው ክብርቲ ድያ ትሸጥ ዘላ ኣብዚ ግዜ እዚ ሕስርቲ እያ ትሸጥ ዘላ። ከምዚ ዝኣመሰሉ ብዙሓት ፒኤስ ብዙሕ ብዙሕ ኣሎ ክንፈልጦ ንኽእል ወይ ከዓ ክንመሃሮ ንኽእል ማለት እዩ። ኤርኒንግ ኤንድ ረቨኒው ኣለና ኣብዚ ኣታውን ኣለና ክንደይ ተእቱላ ካብቲ ኣታዊ ክንደይ መክሰብ ትኸስብ ኣላ ኩሉ ከድልየና እዩ። ስለዚ እቲ ፋይናንሻል ስቴትመንትስ ምፅናዕ እዩ ብሓፈሻ እተን ሰለስተ ካሽ ፍሎው ድዩ እቲ ባላንስ ሺት ኣብ ግምት ብምእታው እዚ ፈንዳሜንታል ኣናሊሲስ ክንፈልጦ ንኽእል ኢና። ቴክኒካል ከዓ ንዓና ሜቢ ግዜኡ ኣይኮነን ኣብዚ ግዜ እዚ፣ ግን እዚ ከዓ ንሾርት ተርምን ማለት ነቶም ሓፂር ግዜ ትሬድ ዝገብሩ ሰባት ጠቃሚ እዩ። እቲ ሎንግ ተርም እዩ ሞር ዘተኩር፣ ብፍላይ ቫልዩ ኢንቨስተር ዝበሃሉ በዓል ዋረን ባፈት ብዙሕ ግዜ ጠቂስና ኣለና። ኣብ በዓል PE ሬሾ ድዩ ካልእ ኣተኪሮም ኢንቨስት ዝገብሩ እዮም ኣብቲ ቫሉዌሽን ማለት እዩ፣ ኣብቲ ዋጋ። እዚኦም ቴክኒካል ኣናሊሲስ ዝገብሩ ከዓ እቲኦም መዓልታዊ ትሬድ ዝገብሩ ማለት እዩ፣ ወይ ወላ ስዊንግ ትሬድስ ዋላ ክኸውን ይኽእል እዩ። ብሓፈሻ ግን ንሓፂር ግዜ ብዘየገድስ መን ማኔጅመንት ይሃሉ፣ ብዘየገድስ እንታይ ዓይነት ኢንዱስትሪ ይሃሉ፣ ብዘየገድስ ክንደይ ቫሉዌሽን ክንደይ PE ሬሾ ኣለዎ፣ ንዓይ ዘገድሰኒ ናይ ቴክኒካል ኣናሊሲስ እዩ ማለት። ኣነ ንባዕለይ ብዙሕ ኣይጥቀመሉን እየ ኣብኡ፣ ግን ቻርትስ፣ ፓተርንስን ቮሊዩም ማዕረ ክንደይ ሰባት ገዝኡ ኣለዉ ካልእን ካልእን ኣብ ግምት ብምእታው ክትፈልጦ ትኽእል ኢኻ። ስለዚ ቴክኒካል ክብል ከለኹ ንኣብነት ከምዚ ከምዚ ክትብል ከላ እዚ ሃይ በፂሑ ኣሎ፣ እዚ ሎው ኣሎ፣ ስለዚ ካብዚ ንላዕሊ ክትምለስ እያ ገለ እናበልካ ቻርት ክትጥቀመሉ ከለኻ ማለት እዩ። ኔክስት ሎንግ ፖዚሽን ሾርት ፖዚሽን ኢና ክንርኢ። ሎንግ ፖዚሽን ክብል ከለኹ ንሕና ክንገዝእ ከለና ዝበዝሐ ግዜ፣ ኩሉ ግዜ ዝበዝሐ ግዜ ክንገዝእ ከለና እንታይ ኢና ንገዝእ? ስቶክ ኦውን ትገብር ኣለኻ፣ ትውንን ኣለኻ ማለት እዩ። ሕጂ ብርኪ ናይ ተስላ ገዚእ ኣለኹ፣ 50,000፣ 50 ቅርሺ ገዚእ ኣለኹ፣ ፅባሕ 100,000 ክትኮነለይ እያ ኢልካ ክትገዝእ ከለኻ ማለት እዩ። ክትውስኽ እያ ዋጋ፣ ማርኬት ካፕ ናይ ተስላ ክትውስኽ እያ እንዳበልካ ኢንቨስት ትገብር ኣለኻ። በንፃሩ ኦኬ ኣብነት ኣለና ኣብዚ ባይ ዘ ወይ። ሶ ኣብዚ 100 ሼርስ እንተሃልየካ 50 ቅርሺ ማለት እዩ። If you buy 100 shares፣ 100 ሼር እንተገዚእካ ካብ ሓንቲ ስቶክ ብ50 ቅርሺ ፐር ሼር እንተገዚእካያ፣ ሶ እንታይ ኢልካ ኣሚንካ ኣለኻ ንስኻ? ዋጋኣ ክውስኽ እዩ ኢልካ ሎንግ ፖዚሽን ገዚእካ ኣለኻ ወይ ከዓ ሎንግ ጌርካ ኣለኻ ማለት እዩ። So if the stock price raise to 60፣ ካብ 50 ናብ 60 እንተወሲኻ ክንደይ ከሲብካ ኣለኻ? 50 ኢኻ ገዚእካያ፣ 60 ከዓ ትሸጥ ኣለኻ። ስለዚ 10 እንተሸጥካያ ሪላይዝድ ኣለካ፣ እንተዘይሸጥካያ 10 ኣንሪላይዝድ ጌን ኣለካ ወይ ከዓ 10 ቅርሺ መኽሰብ ኣለካ ክንብሎ ንኽእል ኢና። ስለዚ እዚ ክውስኽ ኢልካ ኢንቨስት ትገብር ከለኻ፣ በንፃሩ ከዓ ሾርት ኣለና። ብፍላይ ከም ሄጅ ዝጥቀመሉ መከላኸሊ፣ ብፍላይ ዓበይቲ ዓበይቲ ኢንስቲቱሽንስ ዝጥቀመሉ በዓል ብላክ ሮክ ድዮም ወላ በዓል ቫንጋርድ ክጥቀመሉ ዝኽእሉ እዮም። እዚ ሾርት ፖዚሽን ተባሂሉ ይፅዋዕ። ሶ ከም ዝበልኩም ናብ ተስላ ክመልሰኩም እየ። ተስላ 500 እንተሃልያ ዋጋ ኣብዚ ግዜ እዚ ሓንቲ ሼር ማለት እዩ፣ ከቢራ እያ ዘላ። ቁጠባ ሕማቕ እዩ ዘሎ። ተስላ ዋጋኣ ክትወርድ እያ ኢለ እምነት ምስ ዝገብር ሾርት ፖዚሽን ክገብር እየ ማለት። ስለዚ 500 ዘላ ዋጋኣ ክትወርድ ከላ 400 እንተበፂሓ 100 ከሲበ ኣለኹ። ተመሊሳ 300 እንተበፂሓ 200 ከሲበ ኣለኹ። 100 ካብቲኣ፣ 100 ካብቲኣ ማለት እዩ። 500 ዝነበራ 600 እንተኸይዳ ግን፣ ሶሪ ኣይፅሕፍን እዚ፣ እንተኸይዳ ግን እንታይ ኮይነ ኣለኹ? 100 ቅርሺ ከሲረ ኣለኹ። ምክንያቱ ኣንፃር ናይቲ ዕዳጋ እየ ዝኸይድ ዘለኹ ማለት እዩ። ብተዘዋዋሪ እቲ ማርኬት ዲክላይን ክገብር እዩ ወይ ከዓ ክዓኒ እዩ ኢለ ኢንቨስት ይገብር ኣለኹ ማለት እዩ። ሶ እዚ ቢት ትሪኪ ክኸውን ይኽእል እዩ፣ ግን ንምንታይ ካብ ትጥቀመሉ? ዝበዝሐ ግዜ ለቨሬጅ ክትጥቀመሉ ከም ዝበልኩኹም ደሪቫቲቭስ ከም ኦፕሽንስ ዝኣመሰሉ ከም በዓል CFD ቪድዮ ሪከርድ ዝገበርኩ ለቨሬጅ ልቓሕ ንክትጥቀመሉ ማለት እዩ። ንኣብነት ስቶክ ማርኬት እዚ ገዛ ክትገዝእ ከለካ 20% ዳውን ፔይመንት ወይ ከዓ ቅድመ ክፍሊት እዩ መስለኒ ብትግርኛ ትኸፍል እንተኮይንካ 100,000 ዋጋ ክንደይ ኢኻ ትኸፍል ዘለካ? ንስኻ 20,000 ትኸፍል ኣለካ ማለት እዩ። 100,000 እታ ዋጋኣ ግን 100,000 ስለ ዘይብልካ ክንደይ ገዚእካ ኣለካ? 20,000። ተስላ ዋጋኣ ክትቅንስ እያ ኢለ 100 ካብ 100 እኳ ክትኮን ኣይትኽእልን ኢኻ፣ ብናትካ ሓሳባት ንውሰዶ ደሓን። እምነት እንተሃልይካ ግን 20,000 ሂብካ ናይ 5X ወይ X 5 ታይምስ X ኢንቨስት ክትገብር ትኽእል ኢኻ። ንስኻ 1,000 ጥራይ ዝነበረካ ናይ 1,000 ሼርስ ክንደይ ክትገዝእ ኢኻ? ብሓሙሽተ ዕፅፊ ክኾነልካ እዩ ማለት እዩ። ስለዚ 1,000 ዘዋፈርካ ናይ 5,000 ኣዋፊርካ ኣለኻ ክንብሎ ንኽእል ኢና። እዚ ፀገም ግን ኦፍ ኮርስ ናይቲ ዝተለቃሕካዮ ኣጋጣሚ 20% እንተኸሲራ እታ ስቶክ ንስኻ 20% ዳውን ፔይመንት ጌርካ ስለ ዘለኻ ገንዘብካ ጠፊሽካ ኣለኻ፣ ወዲእካ ኣለኻ ማለት እዩ። ኢቭን ቅድሚኡ ከማን ማርኬት ክዕፆ ይኽእል እዩ። ምክንያቱ ንሶም ጋራንቲ ገንዘብ ስለ ዘድልዮም ኣብ ከምዚ ምስ በፅሐት ዕፁ ከነብላ ንኽእል ኢና። ግን ሾርት ፖዚሽን ንባዕሉ ከም ዘሎ ከርእየኩም እየ። ዝበዝሕና ንገብሮ ግን ሎንግ እዩ። ኩሉ ግዜ ሎንግ ተርም ቁጠባ ክውስኽ እዩ። ስለዚ ምስ ክውስኽ ኢልካ ኢንቨስት ትገብር እምበር ኣብዚ ግዜ እዚ ዜና ዝሰማዕኩም እንተሃሊኹም፣ ብፍላይ ቁሩብ ኣፍልጦ ዘለኩም ትከታተሉ እንተሃሊኹም፣ ክንደይ ገንዘብ ዝኸውን ሾርት ዝገበረ ኣሎ። 2008 ዕዳጋ ሾርት ገይሩ ብከምኡ ፍሉጥ ዝኾነ ሃብታም ኣሎ። ኣፈጎይስ ረሲዐ ኣለኹ ስሙ እኳ። ኣብዚ ግዜ እዚ ከዓ ከባቢ 2 ቢልዮን ዲ ገለ QQQ ሾርት ገይርዋ ኣሎ። እቲያ S&P 500 ከዓ ሾርት ገይርዋ ዕዳጋ ክወድቕ እዩ ኢሉ ማለት እዩ። ከም ዝበልኩም ግን ንባዕሉ ዋላ ከምኡ ስለ ዝበለ ፈላጢ ኩሉ ግዜ ማለት ኣይኮነን። ጌጋ ክህሉ ይኽእል። እቲ ኢንትረስት ሬት እንታይ ክኸውን እዩ ኣብ ግምት ስለ ዘይፈለጥናዮ ማለት እዩ። ብድሕሪኡ ኣክቹዋሊ ዋግኡ ወሲኹ ኣሎ እቲ ስቶክ፣ ስለዚ ከሲሩ ኣሎ ሶፋር ክሳብ ሕጂ ካብቲ ሾርት ዝገብሮ ንሱ። ሶ ዶላር ኮስት ኣቨሬጅን እቲ ንዓና ከም ጀመርቲ መጠን ኣገዳስነት እዚ ኩሉ ቁሩብ ኣድቫንስ ዝዓይነቱ ክኸውን ይኽእል እዩ። DCA ወይ ከዓ ፓውንድ ኮስት ኣቨሬጅን ዝበሃል ከዓ ኩሉ ግዜ ፍሉጥ ገንዘብ ኣብ ፍሉጥ ሰዓት ሎሚ 50 ከዋፍር እየ፣ ኔክስት ዝመፅእ ዘሎ ወርሒ 50 ቅርሺ ክውስኽ እየ፣ ድሕሪኡ 50 ቅርሺ ክውስኽ እየ፣ ብድሕሪኡ 50 ቅርሺ ክውስኽ እየ። እታ ዋፊረላ ዘለኹ ተስላ ሎሚ 20 ቅርሺ ዋጋኣ ነይሩ፣ ፅባሕ 30 ቅርሺ ክትከውን እያ፣ ብድሕሪኣ 40 ቅርሺ ክትከውን እያ፣ ብድሕሪኣ 10 ቅርሺ ዋላ ትመለስ። ስቲል እንታይ ገብሮ ኣለኹ ማለት እዩ? ኣቨሬጅ ይረኽቦ ኣለኹ። ናይ 200 ኣዋፊረ ክንሰይ እቲ ዘዋፍር ኩሉ ስቶክ ግን ኣብዚ 250 ኣብዚ 50 ብኣርባዕተ ምስ መቐልኩ 200 ብክንደይ ገዝእ ኣለኹ ማለት እዩ? 104 ከሎ። ስለዚ ኣቨሬጅ ብ25 ኣዋፊረ ኣለኹ፣ ንሓንቲ ሼር ገዚአ ኣለኹ ክንብሎ ንኽእል። ስለዚ ዶላር ኮስት ኣቨሬጂንግ ክበሃል ከሎ ከዓ እንታይ እዩ? ንሕና ፍሉጥ ገንዘብ ኣብ ፍሉጥ ሰዓት ኢንቨስት ክንገብር ከለና፣ ስቲል ብዛዕባ እዚኣ ከማን ቪድዮ ሪከርድ ገይረ ስለ ዘለኹ ሜይቢ ግዜ እንተሃልዩኩም ተመሊስኩም ክትሪእዋ ትኽእሉ ኢኹም። ሶ እዚ ንምንታይ ዝጠቕመካ? ቀንዲ ጥቕሙ ኢሞሽናል ዲሲዥን ሜኪንግ። ከም ዝበልናዮ ስቶክ ማርኬት 10 ሚእታዊት ፍልጠት፣ 90 ሚእታዊት ዲሲፕሊን እዩ። 90 ሚእታዊት ናትካ ኢሞሽን፣ ስምዒታትካ ምቁፅፃር እዩ ዝኸውን ዘሎ። ምክንያቱ ብዙሕ ግዜ ኢለ እየ ስቶክ ማርኬት ከም ሰኽራን እዩ፣ ላዕልን ታሕትን ክኸይድ ይኽእል እዩ፣ ውዒሉ ሓዲሩ ገዚኡ ይኣቱ እዩ ዝብል እየ ኣነ ኩሉ ግዜ ማለት እዩ። ምክንያቱ ኣብ ሂስትሪ ክንሪኦ ከለናስ ኣብ ኣቨሬጅ 10 ፐርሰንት ኣቨሬጅ ፕሮፊት ረኺቦ ዘሎ እና I'm talking about S&P 500 ዓብዪ ኢንዴክስ ማለት እዩ። በዓል ተስላ እንተሪእናዮ ኣቨሬጅ 50 ሚእታዊት 60 ሚእታዊት ተረኺቦ ዘሎ ካብ ዝጅምር። በዓል ኣማዞን፣ በዓል ኣፕል፣ እዚ ኩሉ ናይ ቴክኖሎጂ ማለት እዩ። ኩሉ ግዜ ከምኡ ቅፅል ማለት ኣይኮነን፣ ግን ላዕልን ታሕትን እዩ ዝኸይድ። በዓል መታ 100 በፂሑ ነይሩ፣ 300 በፂሑ። በዓል ፌስቡክ፣ በዓል እዚ እንታይ ዝበሃል ተስላ፣ ከምኡ ኩሉ ካምፓኒታት ላዕሊ ይኸይድ ታሕቲ ይኸይድ እዩ። እስኻ ሕጂ እቲ ኢሞሽን ናትካ ክትቆፃፀሮ እንተኽኢልካ ምስ ወረደ ጉድ ዲስካውንት ረኺበ ኣለኹ ወይ ከዓ ሓሲርለይ ኣሎ ኢልካ ክትገዝእ ትኽእል ኢኻ ጀማሪ ተኮይንካ። ብድሕሪኡ ምስ ፈለጥካ it's okay, you can try to time the market፣ ነቲ ማርኬት ኣብ ሰዓት ክረኽቦ ኢልካ ክትግምት ትኽእል ኢኻ። እንተዘይኮይኑ ግን ብከምዚ ዓይነት መገዲ ክንቅፅል ንኽእል ኢና። ሶ ዶላር ኮስት ኣቨሬጅን ኣዝዩ ጠቓሚ፣ ብፍላይ ኢንደክስ ፋንድ ኢንቨስት ክንገብር ከለና ብዙሕ ኣፍልጦ ዘይብልና ንኣሽቱ እንተኮይንና ግን I promise you ኣነ ወዲ 20 ዓመት ዝኸውን ነይረ ኣብዚ ግዜ እዚ ኣብ ውልቃዊ ስቶክስ ኢንቨስት ምገበርኩ ነይረ። ምክንያቱ I have time፣ ወላ ይውረድ ዋግኡ ሎንግ ተርም ግን ብጣዕሚ ዓቢ ዝኾነ ፕሮፊት ክረኽበሉ ይኽእል እየ ማለት እዩ። I wish ከምዚ ዓይነት ትምህርቲ ዝምህር እንተዝረክብ ነይረ ኣብዚ ዓዲ እቶም ዝበልኩ፣ I wish ማለት እዩ፣ ወይ ሰሚዐ እንተዝኸውን ነይረ ፅቡቅ ገይረ። ሶ ኣብዚ ምክንያቱ ቢሊዮነር ምኾንኩ ነይረ ኣብዚ ግዜ እዚ። ኣብዚ ካፒታል ጌን ታክስ ኣለና፣ ናይ ታክሴሽን እየ ክዛረብ፣ ቀረፅ ወይ ግብሪ ክንከፍል ከለና ዝበዝሐ እዚኣ ከብርሃ ይደሊ ማለት እዩ። ንስኻ ስቶክ 100 ቅርሺ እንተገዚእካያ፣ ንሓንቲ ሼር ናይ ፔፕሲ ንበላ ብ100 ቅርሺ እንተገዚእካያ፣ ኣብዚ ግዜ እዚ እታ 100 ቅርሽኻ 1000 ኮይና እንተሃልያ ክሳብ ዘይሸጥካያ ታክስ ኣይትኸፍልላን ኢኻ። ኦኬ፣ ክደግመልኩም እየ። ሓንቲ ስቶክ ምስ ገዛእካ ዋላ 10,000 ዋላ 100,000 ትኽሰብ ዲቪደንድ ተኸፊልካ ካልእ ስቶሪ ካልእ ታሪኽ እዩ። ካፒታል ጌን ይዛረብ ዘለኹ እቲ ኣፕሪሺየት ዝገበር ማለት እዩ። ክሳብ ዘይሸጥካያ ታክስ ኣይትኸፍልላን ኢኻ። በታ ናይ ገዛ ኣብነት ክውስኸልኩም፣ ሳልሰይቲ ኣብነት ክትኮነና ማለት እዩ። 50,000 ዝገዛእካያ እታ ገዛ ኣይካረኻያን፣ ኣብዚ ግዜ እዚ 200,000 እንተኮይና ታክስ ኣይትኸፍለላን ኢኻ ትኸውን ኣላ ማለት እዩ ኣብታ ስቶክ። ስለዚ እሳ ከብርሃልኩም ደሊ 100 ካብ 100 ንስኻ ክሳብ ዘይሸጥካዮ ታክስ ኣይትኸፍለሉን ኢኻ። ኣብ ዝበዝሐ ሃገራት ኣደኖ ታክስ ዝኽፈሎ ቦታ ሪአ ኣይፈለጥኒ፣ ኣብ ዘለኹሞ ተወሳኺ ሪሰርች ክትገብሩ ግን ይምሕፀነኩም። ዝፈልጠን ኣነ ካንትሪ ሪሰርች ዝገበርክዎ ኣይትኸፍልን ኢኻ። ካልእ ግን ኣይፍለጥ ናይ ታክስ ነገር ናይ ቀረፅ ማለት ነው። ኣፍሪቃ ብዙሕ ሪሰርች ዝገበርኩን። ካልእ ዲቪደንድ ታክስ፣ ዲቪደንድ ኢልና ነርና ኣብታ ካልኣይቲ ኣብነትና ብክልተ ዓይነት መገዲ ክንከስብ ንኽእል ኢና ዝበልናያ። እቲ 3 ወርሒ 3 ወርሒ ገንዘብ ዝቕበል ተኾንካ ወይ ከዓ ከም በዓል ሪልቲ ኢንካም ወርሒ ወርሒ እንተኮይንካ ኣብኡ ግን ዲቪደንድ ኢንካም ኢኻ ክትከፍል። ንሱ ከዓ ዝበዝሐ ግዜ ከም ኣታዊ ኢኻ እዩ ዝቁፀር። ከምቲ ካብ ስራሕ ዝመፅኣልካ ገንዘብ 20 ሚእታዊ ትወስዱልካ እንተሃልዮም ሞስት ፕሮባብሊ ከምኡ ክወስዱልካ እዮም፣ ከም ኣታዊ ክቁፀር እዩ። ስለዚ dividends received from stocks are often subject to taxation in various countries። ኣብ ዝበዝሐ ሃገራት I don't know 100 ካብ 100 ክኾን ኣይክእልን፣ ምክንያቱ ከም ዝበልኩም ካብ ሃገር ናብ ሃገር ይፈላለ እዩ። ናይ ታክስ ብጣዕሚ ጌጋ ሓበሬታ ክህበኩም ኣይክእልን፣ እንታይ ደኣ ሓፈሻዊ ዝኾነ ንእሽተይ ርድኢት ክንገብር። ሓንቲ ግን 100 ካብ 100 ክትጥቀሙላ ዘለኩም ብዛዕባ ታክስ ማለት እዩ። ኣብዚ ታክስ ኣድቫንቴጅ ኣካውንትስ ኣብቲ ዓድና ኣሎ ድዩ የለን ባዕልና ክንፈልጥ ይግባኣና። ንኣብነት ኣብ ኢንግላንድ ቅመጥ ኣነ፣ ኣብ ኢንግላንድ ክሳብ 20,000 ዝኸውን ኣብ ኢንዲቪጁዋል ሴቪንግ ኣካውንት ወይ ከዓ ኣይሳ ዝበሃል ኢንቨስት እንተገይረ ዋላ 1 ሚልዮን ክሰበሉ ታክስ ኣይከፍለሉን እየ ክሳብ ሕጂ። ድሕሪ ዓመት ክቕየር ይኽእል እዩ። Only God knows። እሱ ኣነ ይፈልጥን እየ። ድሕሪ ዓመት ክሳብ እዛ ግዜ እዚኣ ዘዋፈርኮን ነዚ ዓመት እዚ ማለት ኣብ ታክስ ይር ክሳብ ኔክስት ይር ዘዋፍሮ ሕጂ ክሳብ 20,000 እንተዋፊረ ኣብታ ታክስ ይር ማለት እዩ ኣብታ ናይ ታክስ ዝኽፈል ዓዲ ታክስ ኣይከፍልላን እየ። ኣብ ዝተፈላለየ ቦታ ነናትና ኣድቫንቴጅ ዘለዎ ታክስ ኣድቫንቴጅ ዘለዎ ኣካውንትስ ክህልወና ይኽእል እዩ። ስለዚ ኣብ USA እንተኸድና ብዛዕባ IRAን 401(k)ን ኣለና። ኣብዚ ካናዳ ኣለና ብዙሕ ግዜ ዝሰማዕኩ እዩ እዚ RRSP ኣለና ሆይ ብኸመይ ተምልእቲ ይፈልጣኒ ግን RRSP ዝበሃል ኣለና። ስክሪንሾት ትወስዶ ትኽእሉ ኢኹም ዘይትፈልጥዎ እንተሃሊኹም። ንእሽተይ ሪሰርች ብምግባር ጥራይ እዩ ክሕግዘኩም። ቀሊል ኣብዚ ሕጂ መምርሒ ተዋሂብና ኣሎ። ንእሽተይ ሪሰርች ክንውስኸሉ ኢና፣ ምክንያቱ ኩሉ ክትክለሶ ኣፀጋሚ፣ ባዕልካ ክትመሃሮ ሪሰርች ክትገብር ጥራይ ዘለካ ማለት እዩ። ስለዚ ኣብዚ ዝብለኩም ዘለኹ ታክስ ፍሪ ማለት ታክስ ዘይክፈሎ ግሮ ክገብር ይኽእል እዩ። ገለ ሕግታት ይህልዎ ወይ ንኣብነት ኣብዚ IRA ዝበልክዎ ወይ 401(k) ናይ ኣሜሪካ ከተውፅኦ የብልካ ናብ ውሽጢ ክንዲ ዝገለ ክብሉካ ይኽእሉ እዮም። ግን ታክስ ኣድቫንቴጅ ኣለዎ። ስለዚ ምሳኻ ከምዚ ከይድ ጌርካ ኢንቨስት ክገብረሉ ትኽእል ኢኻ። ኣነ ሕጂ ኣብኡ ኢንቨስት ምገበርኩ ነይረ፣ ምክንያቱ ISA ኣለና ኣብ UK ኣብ ዘለኹ ቦታ፣ እሱ ክንጥቀም ንኽእል ኢና ማለት እዩ። ራብዓይ ኣሰት ታክስ ወይ ከዓ ምስ ሃብቲ ይቁፀር እዚ ከዓ። ስለዚ some countries ንኣብነት ከም በዓል ሆላንድ ዝኣመሰላ ከዓ ምስቲ ሃብቲ ናትካ እዩ ዝቁፀር። I don't know exactly how it works እቲ ናይ ታክስ፣ ግን ምስ ናትካ ክንደይ ሃብቲ ኣለካ ወይ ክንደይ ኣታዊ ኣለካ ኣብ ግምት ብምእታው ክቆርፁልካ ይኽእሉ እዮም። ስለዚ ቀዳመይቲ ክነፅራ ዝደሊ ታክስ ክሳብ ዘይሸጥካዮ ኣይትኸፍልን ኢኻ። ካልኣይቲ ታክስ ኣድቫንቴጅ ኣካውንትስ ክንጥቀም ኣለና። ንኣብነት ኣብ ስዊድን ዘለኹም ዘይጠቐስክዋ I don't know በዓል ኣቫንዛ ኣለኩም፣ I don't know እንታይ ትበሃል እቲኣ ስም፣ ግን ኣብ በዓል ኣቫንዛ ብምኻድ ታክስ ኣድቫንቴጅ ዘለዎ ኣካውንትስ ክትመርፁ ትኽእሉ ኢኹም፣ ባዕልኩም ሪሰርች ወሲኽኩም ማለት እዩ። ዲቪደንድ እንተኮይኑ ከዓ ዝበዝሓ ሃገራት ታክስ የኽፍላኻ እየን። So ከም ጀመርቲ መጠን ሎሚ ንጀምር ፅባሕ ንጀምር ከከም ውሳነ ናትና እዩ። ግን እቲ ስትራተጂ ክንጅምረሉ ንኽእል ሰሓቢ ዝኾነ ብሉፅ ስቶክ ኢንደክስ ክትመርፅ ትኽእል ኢኻ። Depending on your age፣ ኣብ ዕድሜኻ ብግምት ብምእታው ማለት እዩ። ቅርሺ 2 ቅርሺ ጥራይ ኢንቨስት ክትገብር ትኽእል ኢኻ። መምሃሪ ይኾነካ ብድሕሪኡ። ብድሕሪኡ ኣይትሽጦ፣ ርእዮ ከመይ ከም ዝኸውን ውሕድ እንተኮይኑ ናትካ ኣብ ግምት ብምእታው። እቲ ስትራተጂ ብተደጋጋሚ ዝተረጋገፀ ብሉፅ ሜላ እዩ እቲ buy and hold ዝበሃል፣ HODL ይበሃል። ብፍላይ ኣብዚ ናይ ክሪፕቶ ከረንሲ ክበሃል ከሎ ሓንቲ ግዜ ምስ ገዛእካስ ብዘየገድስ ዕዳጋ ስኡ ኢልካ ጥራይ ሓዞ ዝዓይነቱ ማለት እዩ። ኮስት ኣቨሬጅ ከዓ ምግባር፣ እቲ ዶላር ኮስት ኣቨሬጅ ዝበልኮ ፍሉጥ ገንዘብ ኣብ ፍሉጥ ሰዓት ኢንቨስት ክትገብር ከለካ ኣገዳሲ ይኸውን ኣሎ። ስለዚ ኣዲሽናል ወይ ተወሳኺ ሪሶርስስ ክህልወና እዩ። ኤጌን ኣነ ሪኮመንድ ዝገብረን ሰለስተ ኣዝየን ፅቡቃት መፅሓፍቲ ኣለዋ ብዛዕባ ስቶክ ማርኬት፣ ብዛዕባ ኢንቨስቲንግ ፋይናንስ ብሓፈሻ። ናይ Rich Dad Poor Dad of course ኣብዚኣ ዋላ ንእሽተይ ፅማቆ ኣትየ ነይረ መስለኒ፣ ናይ ከባቢ 6 7 ደቂቕ ትኸውን። ናይ Psychology of Money ከእትየ እኹል ግዜ ምስ ኣበልኩ ማለት እዩ። ብተወሳኺ Intelligent Investor ትበሃል ኣላ፣ ነዋሕ ገፊሕ እታ መፅሓፍ፣ ግን እቶም እንግሊሽ ትኽእሉ ማለት እዩ፣ ትግርኛ ዘለዎ ኣይመስለንን እዚአን መፅሓፍቲ እዚአን። እቶም እንግሊሽ ትኽእሉ ክጠቕማኹም እየን። በዓል Rich Dad Poor Dad ግን ትግርኛ ንኽእል ማለት ትግርኛ ክኾና ንኽእል ኢና። እቶም እንግሊሽ ከፀግመና ዝኽእል ወይ ብቋንቋና ክህሉ ይኽእል እዩ። ንኣብነት ጀርመን እንተሃሊኹም ብደች ትህሉ እያ Rich Dad Poor Dad ናይ ግድን። በዓል እዚ ናይ ግድን ክህሉ እዩ፣ Rich Man in Babylon ማለት እዩ። ምክንያቱ ሓደ ካብቲ ኣዝዩ ጠቃሚ ብዙሕ ህይወት ናይ ፋይናንስ ዝቀየረ ስለ ዝኾነ። ስለዚ Intelligent Investor፣ Psychology of Money፣ Rich Man in Babylon ዝብላ ሰለስተ ኣዝየን ኣገደስቲ መፅሓፍቲ ሪኮመንድ ይገብረን። እቶም ኣንበብቲ ዘይኮና ከዓ ንእሽተይ ሃቢት ክህልወና ዋላ ሓንቲ ፔጅ ንመዓልቲ። ኣብ ዩቱብ ዝበዝሐ ዝከታተለሉ ኣነ ናይ ብሉምበርግ ወይ ያሁ ፋይናንስ ላይቭ ይከታተሎ እየ። እዚ ሰዓት 2 ገለ ክኸውን ከሎ ኤቭሪ ዴይ እኳ ክብል ተዘይከኣልኩ ግን ዝበዝሐ ግዜ ኣብኡ ይከታተሎ እየ። እቲ ቁጠባ ከመይ ከም ዘሎ I enjoy it፣ ኣነ እቲ ፋይናንስ ፈትዎ እየ፣ ቁጠባ ማለት እዩ። ኣብኡ ይከታተሎ። ብተወሳኺ ኣፕሊኬሽንስ ዝጥቀመሉ ዳውንሎድ ንገብረን ኣብዚ ናይ ያሁ ፋይናንስ ኣለኩም፣ ናይ ኮይንቤዝ እኳ ናይ ካልእ እዩ። ኣነ ዝጥቀመለን ሜን ኣውፅኤን ፀኒሑ ዝወላ ግደፎ ደሓን። ኣብዚ Seeking Alpha፣ TradingView፣ Investing እዚአን ኣዝየን ኣገደስቲ እዚአን ሰለስተ፣ ብፍላይ ፕላስ እዚኣ Seeking Alpha ወሲኽኩም ክጠቕማኹም ይኽእላ እየን ይብል ኣነ ማለት እዩ። ስለዚ ብዙሕ ኒውስ ብዙሕ ክስታይ ብምክትታል ክሕግዘኩም ይኽእል እዩ። ብተወሳኺ ፎሎው ዘይገበርኩምና እንተሃሊኹም ኣብዚ ናይ ቲክቶክ ወላ እዩ ዘለና፣ ኣብዚ ኣሎ መስለኒ፣ ኩሉ ሓደ እዩ ዝመስለኒ ወይ ኣብዚ ናይ ቲክቶክ ኣለና። ብዙሕ እኳ ምእታው ኣይጀመርናን፣ ግን ኩሉ ሕብረተሰብና ክበፅሖ ኣለዎ ዝብል እምነት ስለ ዘለኒ I'm sure ንኩልና ክበፅሓና ክፍትን እዩ ተገዳስነት ዘለዎ። ብፍላይ ኣብ ኢንስታግራም ኣለና። ብተወሳኺ እዚ ከዓ እዚ ኢንስታግራም እዩ፣ እዚ ከዓ ፌስቡክ ኣለና። ኩሉ ፊደል ፋይናንስ ኢልኩም ረኪብኩም ፎሎው እንተጌርኩምና ከምቲ መጀመርያ ዝበልኮ ሓይሊ ክኾነና ይኽእል እዩ። ክሳብ መወዳእታ ዝተኸታተልኩምኒ ብልቢ እንዳመስገንኩ ናብ ሕቶን መልስን ክንከይድ ኢና። Yeah, I think ካብ 114 ትከታተልዎም ክሳብ ሕጂ። So thank you ኣሕዋት፣ ብልቢ የመስግነኩም። ናብ ሕቶን መልስን። Yeah, thank you, thank you ዓዊታ። ያ፣ ናብ ሕቶን መልስን ክንከይድ ኣሕዋት፣ ዝኾነ ሕቶ እንተሃሊኩም ፊል ፍሪ። What about in Belgium ኢልካና ኣለኻ ክቡር ሓው። ከም ዝበልኩኻ ብዙሕ ሃገራት ስለ ዝኾነ በብሓደ ኩሉ ክፈልጦ ኣጸጋሚ እዩ። ኣብ ቤልጅም ዝፈልጦም ብዙሕ ኢንቨስተርስ ተሃልዮም ግን ኣባል ነዚ ፊደል ፋይናንስ ኮይኖም ክሰርሑ ፍቓደኛ እየ። መፂኦም ይዛረቡና። እንተዘይኮይኑ ኩሉ በብሓደ እዚ ከማን ብዙሕ እዩ ዘድክመካ። ኤኒዌይ ሪሰርች ጌርካ ንኸተምፅኦ ማዕረ ከምዚ ቁሩብ ኣድካሚ፣ ጌጋ ሓበሬታ ክንህብ ከዓ ኣይንደልን፣ ዘይንጥቀመሉ እንተኮይኑ። ዝጥቀመሉ እየ፣ እቲ ዝተኣማመንኩሉ ጥራይ ሞር ክህብ ዝኽእል። So thank you. Thank you, Michael, and thank you, ገሬኻ። ኦኬ፣ ፌቨን ሓፍትና ቫልዩ ስቶክስ ከመይ ገይረ ክረኽቦ ይኽእል ትብል ኣላ። ፊንቪዝ ንባዕላ I think ሼር ክገብረልኩም እየ ተመሊሰ። ኦኬ፣ ንባዕላ ፊንቪዝ ፊንቪዝ ብምኻድ ብዙሕ ክጠቕመክ ትኽእል። I think ሪከርድ ክገብረልኩም እየ ኢቭን ናይ ፊንቪዝ፣ ምክንያቱ እቲ ዝበዝሐ ቫልዩ ስቶክስ ገለ ንብሎ ዘለና ካብዚ ኢና ንረኽቦ። ዝበዝሐ ሓንቲ ካብቲ ዝጥቀሙላ ቫልዩ ስቶክስ ንምርካብ ማለት እዩ፣ PE ሬሽዮ ትበሃል እያ። ኢቭን ኣብ ያሆ ፋይናንስ ከማን ረኽብዮ ትኽእል ኢኺ። ንኣብነት ኣፕል ኢለ እንተፅሒፈ ኣብዚ ኣፕል ኣለና። ኣብዚ ሕጂ PE ሬሽዮ ዝብል ኣሎ። ኦፍ ኮርስ ክልተ ዓይነት PE ሬሽዮ ኣሎ። እቲ ሓደ ፎርዋርድ PE ሬሽዮ ዝበሃል ኣሎ፣ ናቱ ኤስቲሜት ገይሮም ናይ መፃኢ መክሰብን ክሳራን ኣሎ ኣብ ግምት ብምእታው ክረኽብዎ ይኽእሉ እዮም። PE ሬሽዮ ንምፍላጥ ግን መጀመርያ ኤርኒንግ ፐር ሼር ዝበሃል ክትፈልጦ ኣለካ። ኤርኒንግ ፐር ሼር ማለት ከዓ ንሓደ ሼር ክንደይ ኣታዊ ይረኽቡ ኣለዉ ኢልካ ኣብ ግምት ከተእትዎ ኣለካ። ካልኩሌት ክትገብርዮ እንተደሊኻ ማለት እዩ። እንተዘይኮይኑ ግን ኣብዚ ኤርኒንግ ፐር ሼር ዝብል ኣሎ ንባዕሉ። ስለዚ ቀን ሓደ ሼርስ 5.97 ኣምፂኦምሉ፣ ናይ ዝሓለፈ ዓመት እዩ ዝህበና ዘሎ፣ ናይ ትሬሊንግ 12 ማንዝስ ማለት እዩ። ስለዚ ብኸመይ ክንረኽቦ እቲ ቫልዩ እንድዩ ብዙሕ ኣብ ግምት ከተእትው የለኪ። ግን ሴክተርስ ሓደ ካብቲ ዝጠቐስክዎ ኣብነት እዩ ነይሩ። ሴክተር ኣብ ምንታይ ዓይነት ሴክተር እዩ ዘሎ ኢልካ ኣብ ግምት ትሓትት መጀመርያ ኢኻ ማለት እዩ። እንታይ ዓይነት ኢንዱስትሪ እዩ ዘሎ? ንኣብነት ኣፕል ኣብ ናይ ቴክኖሎጂ ኢለ ምስ መን ከወዳድሮ? ምስ በዓል ማይክሮሶፍት ከወዳድሮ እዩ ማለት እዩ። ስለዚ PE ሬሽዮ ናይዚ 30 እንተሃልዩ ናይ ኣፕል ማለት ናይ ማይክሮሶፍት ኣብ ግምት የእትዎ። ኤርኒንግ ፐር ሼር ከ ናይ መን ይዓቢ? ፈልጠ ክንደይ ዕዳ ኣለዎ ኸ ኣብ ግምት ከእትዎ እየ ማለት እዩ። ስለዚ ነዚ እዚ ኩሉ ዘጠቓልል ግን I think ኣብ ዩቱብ ከማን ዘርጊሐያ ነይረ መስለኒ። ፋንዳሜንታል ስቶክስ ትብል ኣላ። ያ፣ ሓምሸይቲ ክፋል ኣላትኪ ፌቨን ሓፍትና፣ ኣብኣ ተመሊስኪ ጽቡቅ ጌርኪ ተሪኢኻ ኢኻ ሓጋዚ ትኸውን እያ። ኦኬ። እንተ ሸጥካ ጥራይ ዲኻ ታክስ ትኸፍል ማለት እዩ? እወ፣ እስኻ ዝበዝሐ ግዜ ባዕልኻ እንዲኻ ክትከፍሎ። ስለዚ ታክስ ትኸፍለሉ ንስኻ ምስ ከሰብካ፣ ምስ ሸጥካዮ ጥራይ። ከም ዝበልኩኹም ነናይ ሜይቢ ንእሽተይ ፍልልይ ክህሉ ይኽእል ኣብ ገለ ሃገራት ማለት ዘይፈልጦ ኣነ፣ በቲ ኣነ ዝፈልጦ ግን 100 ካብ 100 ንስኻ ዝገዛእካዮ ስቶክስ ክሳብ ዘይሸጥካዮ ኣንሪላይዝድ ጌይን እዩ ዝበሃል ብእንግሊሽ፣ ማለት ዘይተረጋገፀ መኽሰብ እዩ ዘለካ ስለ ዘይሸጥካዮ ማለት እዩ። ምስ ሸጥካዮ ግን ኦፍ ኮርስ ታክስ ትከፍለሉ ኢኻ፣ ኣብዚ ንሕና ንጥቀመሉ እንተዘይኮይኑ ማለት እዩ። ሙሴ ሓውና፣ ሓንቲ ብርኪ ብኸመይ ኣላሊና ኣብ ምግዛእ ንበፅሕ? እቲ መዐቀኒታት እንታይ እዩ? ከምዚ ሕጂ ኣብነት ክባ ፀናሕኩ ሕጂ ንፌቨን ሓፍትና ማለት እዩ፣ በዓል PE ሬሽዮ ኢኻ ተፅንዕ። ኦኬ፣ ሶ ኣብዚ ኣለና ናይ በዓል PE ሬሽዮ። ነዚ ምፅናዕ ጥራይ ዘድልየና። ናቱ በታ ክንደይ እዩ? ማለት ሕጂ በታ ማለት ከዓ ንባዕሉ ሪስክ ድዩ ኣይኮነን ንምፍላጥ ማለት እዩ። ኣቨሬጅ በዓል S&P 500 ሕጂ ሓደ በታ እዩ ዘለዎ፣ ሓደ BETE ኣለዎ ናይ 5 years ማለት እዩ። ስለዚ ትሕቲ ሓደ እንተኮይኑ ሕጂ ሪስኪ ይኮነን ክትብሎ ትኽእል ኢኻ። ልዕሊ ሓደ እንተኮይኑ ከዓ ሪስኪ ክትብሎ ትኽእል ኢኻ። ካብኡ ናብኡ ናይ በዓል ኣፕል ናይ በዓል ተስላ ተዝሪኦ ነይረ ከባቢ 2 ክመፅእ ይኽእል እዩ። ናይ በዓል ማራ ዝበልኩዎ ኣብነት ካብ መጀመርያ እንተ ነይርካ በዓል ማራቶን እንተሪአ ማራቶን ዲጂታል ሕጂ ናቱ PE ratio ልዑል ክኸውን እዩ። ምክንያቱ ናቱ ሪስክ ትሑትን ልዑልን ክኸውን ስለ ዝኽእል እንተዘይኮይኑ ኣብዚ ብምእታው ኣብዚኣን ኣለዋ ካተን ሜን ዝኾና ነዚአን ኩለን ፅቡቅ ገይረ ገሊፀን ኣለኹ። ብሓደ ሕጂ ምምላስ ዘይኮነ ኣብ ሓምሻይ ክፋል ናይዚ ሙሉእ ስቶክ ማርኬት ኮርስ ኢለ ሪከርድ ዝገበርክዎ ኣለካ። ብተወሳኺ ኣብዚኣ ብምኻድ ወይ ከዓ ኣብዚ ስታቲስቲክስ ኢልካ እንተኸይድካ ኩሉ ሓበሬታ ኣለና ኣብዚ። ኦፍኮርስ ነዚ ዝገልጽ ኣእትየ ስለ ዘለኹ ብተወሳኺ ብዙሕ ክኣቱ እዩ። ከም ጀመርቲ ኢልና ኢና ኣቲና ዘለና ክሳብ ሕጂ ንጀመርቲ፣ ቀስ ብቀስ ግን ኩሉ ክንመሃሮ ንኽእል ኢና ማለት እዩ። ብምንታይ ክንፈልጦ ዝበልካኒ እዚ ያሁ ፋይናንስ ሓደ ካብቲ ኣገዳሲ ስታቲስቲክስ ናቱ ክትፈልጦ ሕሱር ድዩ ክቡር፣ ዲቪደንድ ስፕሊት ገይረን ድየን፣ ዲቪደንድ ከፍላ ድየን፣ ስፕሊት መዓስ ገይረን፣ እዚ ቶታል ካሽ ክንደይ ኣለዎም፣ ቶታል ደት ከ ክንደይ ኣለዎም ዕዳ፣ ናቱ ካረንት ሬሾ ክንደይ እዩ፣ ኤርኒንግ ፐር ሼር ክንደይ እዩ፣ እዚ ፕሮፊት ማርጂን ክንደይ እዩ። እዚ ሕጂ ፅቡቅ ኣሎ 24 ካብቲ ዘለዎም ዝመፅእ ዘለዎን ንብረት 24 25 ፐርሰንት ፕሮፊት ማርጂን ኣለዎም ማለት እዩ። ስለዚ 100 ዝገዝእዋስ 25 ይሸጡላ ይኸስቡላ ኣለዉ። So that's very good operating margin ኣለና ካብቲ ዝሰርሕዎ ዘለዉ። ስለዚ እዚ ኩሉ ኣብ ግምት ብምእታው ኣብዚ ዘለዎ ማለት እዩ ቫሉዌሽን ዝበልኮ ፋንዳሜንታል ናይ ሓንቲ ካምፓኒ ምፍላጥ ጥራይ ዘገድስ። ፋንዳሜንታል ንክትፈልጥ ከዓ ናይ ከባቢ 1 ሰዓት እያ ትኸውን ተዘይተጋግየ ሓምሻይ ክፋል ናይ ስቶክ ማርኬት ኣላ። ኣብ ዲስክሪፕሽን ናይዛ ቪድዮ ክገድፈልኩም እየ። ብድሕሪ እዚኣ ምስ ወዳእና ንዓ ተመሊስካ ክትሪኣ ትኽእል ኢኻ። ብተወሳኺ ግን ማስ ገፊሕ ስለ ዝኾነ ናይ በይኑ ሙሉእ ኮርስ ክሕዝ ስለ ዝኽእል ንሕጂ ክንሓልፋ ኢና ሳ ማለት እዩ። ታንክ ዩ። ኦኬ፣ ኣብ ደጅሮ ኣካውንት ከፊተ ግን For your time, is there any way you can give us lessons on options on stocks? Options on stocks, yes, sure. In the future ግን ዝበዝሕ ናቲ ቤዚክ መሰረታዊ ስለ ዝኾነ እዩ። ለተኪዳን ኣብ ደጅሮ ኣካውንት ከፊተ ግን ትራንስፈር ፋንድስ ናብ ደጅሮ ኣቢኒ፣ እንታይ ትሕግዘኒ? And which cards is best for transfer fund, debit cards or credit card? Thanks for your helpful knowledge. All right, thank you ለተኪዳን። I think ፅቡቅ ንፁር ናይ ደጅሮ እኳ ኣነ ኣይጥቀመሉን እንዴ። So exactly ብከምዚኣ ክትሕልፍያ ክብለክ ይክእል እየ። ክትሕልፊ ከም ትኽእሊ ጥራይ ዝፈልጥ፣ ብፍላይ ኣብ ሆላንድ ከባቢ ናይ ዩሮፕ እንተሃሊኺ ማለት እዩ። ምክንያቱ ብብዝሒ ስለ ዝጥቀምሉ ደቢት ካርድ is፣ ክሬዲት ካርድ ዘይክቕበሉ ክኽእሉ እዮም። Anyway, debit card is the best ነዚ ናይ ስቶክ ማርኬት ከተዋፍሮ ትኾንካ። ምክንያቱስ ክሬዲት ካርድ ዝበዝሕ ግዜ ብልቓሕ ዝመፀ ገንዘብ እዩ። ብልቓሕ ጌርካ ኢንቨስት ክትገብር they might not accept you። ስለዚ debit card is the best and debit card እቲ ዝበዝሐ ክጥቀምሉ ትኽእል ማለት እዩ። ኦፕሽን ወ ETF እስከ ETF ኣስጋኢ ድዩ ወላስ ደሓን እዩ ብርሂን? ምክንያቱ ዝበዝሐ ETF ስለ ዝኾነ፣ ዝበዝሐ ETF ኣይኮነን። Anyway ዝበዝሐ ስቶክሲ ብኣ ክጅምረልካ። ምክንያቱ ETF ክበሃል ከሎ ናይ ብዙሓት ካምፓኒታት ዝሓቆፈ እዩ። ሓንቲ ETF 500 ካምፓኒ ዝሓዘት እያ። ስለዚ ETF ክበዝሕ ኣይክእልኒ። ተረዲእካ ትኾይን ትሕትኻ ብምሉእ ብምሉእ ETF ኣስጋኢ ድዩ ወላስ ኣስጋእን ዘየስጋእን ኣሎ። ንኣብነት QQQ ዝበልክዋ 100 ዓበይቲ ካምፓኒታት ኮይኑ ኣብ ናይ ቴክኖሎጂ ዘተኮረ ኣሎ። ኣብ S&P 500 ኣብኡ ዘየተኮረ ኣሎ። ናይ ኢንተርናሽናል ክትመረፅ ትኽእል ኢኻ። ስለዚ ልክዕ ከምቲ ካብ ስቶክ ናብ ስቶክ ሪስክን ዘይሪስክን ዝበልናዮ፣ እቲ ETF ንባዕሉ ከዓ ንኸምኡ እዩ ተሰሪሑ። ወይ እንተዘይኮይኑስ ሓንቲ ስቶክ ምሰርሑ ነይሮም ማለት እዩ። እንታይ ማለት እየ? ንኣብነት ናይ ዓለም ሙሉእ ዝጥርንፍ ካምፓኒ ETF እንተመሪፅካ ወይ ኢንደክስ እንተመሪፅካ እንታይ ይኸውን ኣሎ ማለት እዩ? ተዛኒቕልካ ኣሎ። ንኣብነት ናይ ቻይና፣ ናይ ኣሜሪካ፣ ናይ ኢንግላንድ ዝሓቆፈ እንተሒዝካ፣ ንኣብነት ኣሜሪካ ተጥፍሽ ነይራ ምስ ራሻ ተባኢሳ፣ ንኣብነት ኢንግላንድ ዜሮ ተትኸይድ ነይራ፣ ገንዘብካ እንታይ ክኸውን እዩ ናትካ? ቁሩብ ተዛኒቑ ስለ ዘሎ ናይ ኢንግላንድ ጥራይ ይጠፍእ እዩ፣ ደሓን ክኸውን። ናይ ኢንግላንድ ጥራይ ኣዋፊርካ ትኸውን ነርካ ETF ማለት እዩ። ዋላ ETF ናይ ኢንግላንድ ጥራይ ኣለዎም፣ ዋላ ሓደ ሴክተር ኣለዎም፣ ገንዘብካ ክጠፍእ ይኽእል እዩ። ስለዚ ኣስጋኢ ድዩ ኣየስጋእን ዘይኮነ፣ ETF ዳርጋ ትሑት ሪስክ ኣለዎ፣ ትሑት ከዓ ውፅኢት ክህልዎ ይኽእል እዩ። ካብ ETF ናብ ETF ግን ክፈላለ ይኽእል እዩ። ኣብ ምንታይ ኣተኲራ እያ እታ ETF ኢንቨስት ጌራ ዘላ? ንኣብነት ETF ባዕልኻ ክትሰርሕ ትኽእል ኢኻ እኮ፣ እዚ ኢንደክስ ንብሎ ዘለና ኣብ ኣፕል፣ ኣብ ማራቶን፣ ንኣብነት ኣብ ክሪፕቶ ዝሓቆፈት ኮይና እታ ETF ሪስክ ኮይና ኣላ ማለት እዩ። ቴክኖሎጂ ጥራይ ተኮይና ሜይቢ ሪስክ ክትኮን ትኽእል እያ። ኣብ ስቴፕልስ ጥራይ ተኮይና ግን ዲቪደንድ ጥራይ ኣተኪርካ ኢንቨስት ትገብር ኣለካ። ስለዚ ካብ ETF ናብ ETF ክፈላለ ይኽእል እዩ ክብር ሓው። ኣይ ቲንክ ብዙሕ ሕቶታት ኣሎ መስለኒ። ኣብ ETF ኢንቨስት ገይረ ኣለኹ፣ S&P 500፣ ተስላ ክገዝእ እንተደልየ ኣብ ETF ክገዝእ ይኽእል ዶ? ተስላ ኣብ ኩሉ ETF እንድያ ዘላ ኣብ ዝበዝሐ። ንኣብነት ኣብዚ ሎማዓንቲ ዝሃብኩወን ክልተ ኣብነታት ነይረን፣ QQQ ፕላስ S&P 500። ስለዚ ኣብ ክልቲኡ ኣላ። ሶ ተስላ ተሊኻ በይና ተስላ ክትገዝእ ኢኻ ማለት እዩ፣ ወይ ከዓ ተስላ ዘላቶ ETF ክትገዝእ ኢኻ። ስለዚ ክንደይ ሚእታዊ ተሓቂፋ ዘላ ተስላ ኣብ ግምት ከተእትዎ ኣለካ ምስኣ ማለት እዩ። ሶ የ ተስላ ንባዕላ ETF ክትኮን ኣይትኽእልን እያ። እንታይ ደኣ ምስ ብዙሓት ካምፓኒታት ተሓቂፋ ግን ኣብ ሓደ ETF ክትኣቱ ትኽእል እያ። ሶ ታንክ ዩ፣ ተመሊስልካ ክኾን ተስፋ ገብር። ገለ ሕቶታት ቁሩብ ንፅር ስለ ዘይብል ከብሎ ከለ። መምህር ብርሃነ፣ እዚ መደብ ኣብዚ ዩቱብ ብከም በርባዲና እዚ መደብ ናይ ሎሚ ደንጉየ እኳ። እወ ክገድፈልኩም እየ፣ ኣብ ዩቱብ ክትደግሞ ትኽእሉ ኢኹም። ሰመር ኣብ ሓውና። ታንኪ ታንኪ ክፍሎም። 500 ኢንደክስ በተርመንት ወፊር ገይረ ነይረ 3 ዓመት and I want to stop. What do you think? Thank you anyway. Thank you, brother. ኣብ በተርመንት ሕጂ ሞስት ፕሮባብሊ ብፓሲቭ እዩ ዘሎ እቲ ኢንቨስት ጌርካያ ዘለኻ። ሶ እዚኣ ክብለካ እኳ ኣይክእልን እንድየ፣ ምክንያቱ ኣድቫይስ ክህብ ወላ ስለ ዘይፍቀደኒ። ብሓፈሻ ግን መውፃእ ክኾን ነይረ ኣነ ተዝኾን ነይረ ባዕለይ ፕሮባብሊ ኣብ ኣሜሪካ ገለ ትቕመጥ ትህሉ ዝኾነ ካብ በተርመንት ኢንቨስት ጌርካ፣ ሶ በዓል ቫንጋርድ ኣለካ፣ ኣይ ጌስ በዓል ብዙሕ ኣለካ ኢንቨስት ክገብረሉ ትኽእል ንስኻ ባዕልኻ ብምምራፅ ማለት እዩ። ሶ ኣብ በተርመንት መሪፅካያ ዘለኻ ሞስት ፕሮባብሊ ባዕሎም መሪፆም ኢንቨስት ጌርካሉ ስለ ዘለኻ፣ ሶ ኣነ ተዝኾን መምፃእክዎ፣ ግን ካብ ሰብ ናብ ሰብ ክፈላለ ክእል እዩ። ሪስክ ቶለራንስ ወይ ናይ ሪስክ ተፃዋርነት። ሰላም፣ ሼር እንተ ዝሸጥናዮ ባዕልና ዲና ንሓቶም ነቶም እንዳቐረፅ ወላስ ክንሸጦ ከለና ባዕሎም ክወስዱ ተኽእሎ ኣሎ? ኦኬ፣ ክትሓቱ ከለኹም ኣሕዋት ዘለኹምሞ ሃገር ምስኣ ደሓን ኣሕፅር ኣቢልኩም። እዚ ሕቶ ዴንማርክ ኢልካ ተወሲኽካ ኣላ፣ ሕጂ ቁርብ ኣትሊስት ስእሊ ክህልዎ ንኽእል። ምክንያቱ ከምቲ ዝበልኩ completely different, especially when it comes to tax። ብዛዕባ ታክስ ክንዛረብ ከለና ኩሉ በበይኑ ስለ ዝኾነ ቁሩብ ኣሸግር ከብል ይኽእል እዩ። ሶ ያ፣ it depends። ንኣብነት ኣብ ጀርመኒ እንተሃሊኻ፣ ናይ ጀርመኒ ዓይነት ብሮከሬጅ ትጥቀም እንተሃሊኻ፣ ባዕሎም at the end of the day ኣብ መወዳእታ ናይቲ ታክስ ይር ባዕሎም ክወስድዎ እዮም እቲ ገንዘብ። እንተዘይኮይኑ ግን ባዕልኻ ኢኻ ፋይል ትገብሮ። ዝበዝሐ ሰብ ባዕሉ እዩ ታክስ ፋይል ዝገብሮ። ሶ ቅልጥፍ ቅልጥፍ ክብል ኣሕዋት፣ ብዙሕ ሕቶታት ንኩልኩም ክምልሰልኩም ኣሸግር ከብለኒ ስለ ዝኽእል፣ ታክስ ዝበዝሐ ግዜ ባዕልና ኢና ንመልኦ። ግን እቲ መሪፅካሉ ዘለኻ ኣብ ግምት ከተእትዎ ኣለካ። ናይቲ ዓዲ መሪፅካ እንተሃሊኻ፣ ንኣብነት ኣብ ጀርመን ትቕመጥ ኢቶሮ እንተሃሊኻ ባዕልኻ ኢኻ ክትመልኦ፣ ወይ ትሬዲንግ 21 እንተኮይኑ ባዕልኻ ኢኻ ክትመልኦ። ናይ ጀርመን ዓይነት ኣለዋ፣ LBG ድያ ገለ ትበሃል ብሮከሬጅ ትመሪፅካ ግን ባዕሎም ክመልኡልካ እዮም ማለት እዩ። ስለዚ ካብቲ ሓደ ናብ ሓደ ክፈላለ ክእል እዩ። የቐንየልና፣ ኩሉ ቪድዮታት ይከታተሎ እየ። ኣለንን ኣብ ካልእ መዓልቲ ቪድዮ ገብረልና ፖድካስት ክገብሮ። እሺ፣ ናይ ሕቶን መልስን ክገብረልኩም እየ ኣሕዋት፣ ጠለብ ክሳብ ዝኾነ ማለት እዩ። ሎማዓንቲ ምምፃእኩም ብጣዕሚ ደስ ኢልኒ። ታንኪ ታንኪ ሙሴ። ሰላም፣ ሼር እንተሸጥናዮ ባዕልና ዲና ደዊልና ክቆርፅና? ኦኬ፣ ኣይ ቲንክ ተመሊሰ ኣይመስለኒ። ሚልዮን ካልኣይቲ ግዜ ይምልሰልካ ኣለኹ መስለኒ። Thank you for the message. ሪል ስቴት ዶ ይበልፅ ዋላስ ስቶክ? ኣይ ቲንክ ናይ በይኑ ቪድዮ ሪከርድ ጌርና ከነምፅኦ ኢና። ኣነ ብውልቀይ ኣብዚ ግዜ እዚ ናይ ስቶክ ማርኬት ይመርፅ። ንናቱ ጥቕምን ጉድኣትን ግን ኣለዎ። ኩሉ ግዜ is option፣ ምርጫ እዩ። ሶ 1 ሚልዮን ተዝህልወኒ ነይሩ ሞስት ፕሮባብሊ ዳይቨርሲፋይ ምገበርኩ። ገዛ ንክትነብረሉ ምግዛእ ኣዝዩ እቲ ቀዳማይ ማለት እዩ። ካልኣይ ግን ካብ ሰብ ናብ ሰብ ክፈላለ ክእል እዩ። ውፅኢት ጥራይ፣ መልሲ ጥራይ ትርኢ እንተሃሊኻ ሕጂ ኦፍኮርስ ስቶክ ማርኬት ዝለዓለ ውፅኢት ተረኪቦ ዝሓለፈ ሂስትሪ ክንሪኦ ከለና፣ ምክንያቱ ሪል ስቴት ከባቢ 7 ፐርሰንት እዩ ዝርከቦ፣ በዓል S&P 500 10 ፐርሰንት ተረኪቦ ኣሎ ኣብ ዝሓለፈ 20 ዓመታት ማለት እዩ። ብኡ መጠን ከዓ በዓል ተስላ ከዓ ከባቢ 50 ፐርሰንት ተረኪቦ መክሰብ። ስለዚ እዚኣ እቲኣ ክትብሎ ኣዝዩ ኣሸጋሪ ክኸውን ይኽእል፣ ግን ሪል ስቴት ከዓ ናቱ ኣዝዩ ጠቃሚ ኣለዎ። ለቨሬጅ ልቃሕ ተጠቂምካ ትጥቀመሉ፣ ብውሕድ ገንዘብ ገዚእካ ብዙሕ ጥቕምታት ኣለዎ። ስለዚ እዝን እዝን ክብሎ ቁሩብ ኣሸግር ከብለኒ ኣሕፅር ኣቢለ፣ ናይ በይኑ ቪድዮ ግን ክንዝርግሓልኩም ኢና ኣብ ቀፃሊ። ክብረት፣ ኦኬ፣ ታንኪ ታንኪ ሓበን። Thank you, Peace World. Johan, do you think BRICS can affect the market on the long run? Of course, yeah. ናይ ብሪክስ ማዕላ ንባዕለይ ሪከርድ ይገበርኩን ቢዚ ስለ ዝኾንኩ ብዙሕ ከማን ኣይተኸታተልኩን። ብሓፈሻ ግን የስ፣ ጽልዋ ክገብረሉ ይኽእል እዩ። ብዙሕ ብዙሕ ንዓለም ሙሉእ ጽልዋ ክገብረሉ እዩ። Of course, everything runs with ብክስታይ በዚ እንታይ ዝበሃል ብዶላር እዩ ኩሉ ራን ዝገብር ዓለም፣ ኦይል ገለ ጀሚርካ ማለት እዩ። ስለዚ ያ ብዙሕ ነገራት ክቕየር እዩ ማለት እዩ። ንስቶክ ማርኬት ጥራይ ዘይኮነስ ብሓፈሻ እቲ ያ ብዙሕ ነገራት ክቕይር እዩ። ኤኒወይ ኣብኡ ብዙሕ ትንተና ከይሃብኩ። ክትሸጥ ከለኻ መኽሰብ ጥራይ ዲኻ ቀረፅ ትኸፍለሉ? ብርህን ይቐንየልና። የስ ጆን፣ ኣብ ዝበዝሐ ቦታታት ከም ዝበልኮ 100 ካብ 100 እኳ ተዘይበልኩ፣ ንኣብነት ኣብ ስዊድን ኣቐዲምካ ትኸፍሎ ኢኻ። ኣብ ሓደ ኣቫንዛ ኢንቨስት ትገብር ከለኻ ባዕሎም እዮም ዝወስድዎ፣ ብድሕሪ ግን ታክስ ዝበሃል ኣይትኸፍለሉን ኢኻ። ስለዚ ከምኡ ዓይነት ኣብ ገለገለ ሃገራት ክህሉ ይኽእል እዩ። ሞስት ካንትሪስ ኣብተን ኣነ ዝፈልጠን ግን ቀረፅ ትኸፍለሉ፣ ያ እስኻ ምስ ከሰብካ ኢኻ ታክስ ትኸፍለሉ። ስለዚ ዝመረፅካ ከብሎ ክእል እዩ። እንተዘይከፊልካስ ኣንሪላይዝድ ጌን እዩ ዝበሃል። በቃ ከምዚ መክሰብ ኣይተረኽበን ኣሎ። How can I stop stock from losing? How can I stop stock from losing? ስቶክ ካብቲ ኢንቨስት ጌርካ ዘለካ ገንዘብ ምኽሳር እንተኮይና ተዕቶኻ፣ እቲ ትመርፆ ዘለኻ፣ ርስተት ሓፍትና I think ሓትክ ነርክ መስለኒ ናይ It's difficult question። እቲ ዝመረፅክዮ እዩ ክውስን ዝኽእል። ትኸስር ዘላ መሪፅክ ተፀኒሕክ ኣጋጣሚ ኣብ ሕማቕ ግዜ ረኺብክያ ክትኮኒ ትኽእል ኢኺ። ፅቡቕ ፒኢ ሬሾ ኣብታ ካምፓኒ ተኣምኒ እንተኮይንክ ግን ፅቡቕ መክሰብ ክርከባ እዩ ውዒላ ሓዲራ ኢለ ይኣምን in long term ማለት። ስለዚ ትመሪፅክዮ ዘለኺ ስቶክ ስፐሲፊክሊ ኣብ ምንታይ እዩ? ንኣብነት ቅድሚ 6 ወርሒ ዝጀመርኪ ኣብ ናይ ቴክኖሎጂ እንተኮይኑ ኩለን ከሲበን ነይረን። ስለዚ ኣብ ምንታይ ኢንቨስት ጌርካ ከም ዘለካ ቁሩብ ፅልዋ ክገብረሉ ይኽእል እየ። ኣብ ካናዳ እቲ ዝበለፀ፣ ኣብ ካናዳ እቲ ዝበለፀ ወፍሪ I think ኣነ ናይ ስቶክ ማርኬት መምህር ስቶክ ማርኬት ክብለካ እየ። ኦፍ ኮርስ ብዙሕ ኦፕሽንስ ኣሎ፣ ብዙሕ ምርጫታት ኣሎ። ስፐሲፊክሊ ኣብ ስቶክ እንተኢልካኒ ግን ከም ዝበልክዎ ክንደይ ዕድሜኻ፣ ማስ ሓዳር ኣለካ ድዩ ወይ ፋሚሊ ዝእለዩ ኣለዉኻ ድዮም? ኣብ ብዙሕ ነገራታት ንክንደይ ኢኻ ኢንቨስት ክትገብሮ ደሊኻ፣ ንውሽጢ 10 ዓመት ክጠቕመካ ድዩ 5 ዓመት? ስለዚ ኣብ ብዙሕ ክምርኮስ ዝኽእል እዩ። ብሓፈሻ ግን ኦፕሽንስ እዩ። I think ኣብ ካናዳ ገዛውቲ ብጣዕሚ ከቢሩ ኣሎ ኣብዚ ግዜ እዚ። ብሓፈሻ ትሓትት ተሃሊኻ ገዛ ተሳኢኑ ኣሎ። ሶ እንታይ ከጋጥም እያ ዘሎ ኣብ ብዙሕ ክፅሎ ይኽእል እዩ ማለት እዩ። ብድምፂ ሕቶ እንተትቕበልና ሓደ መዓልቲ ብጣዕሚ መሓገዝ። እወ፣ ኤኒወይ ብዙሕ ደዊልኩምለይ ወላ ፅሒፍኩምለይ ካልእ ትምህርቲ ንምህር ኢና። ሜቢ ኣይትፈልጥዎን ኮይትኾኑ እምበር ቢዚ ኢና ብካልእ። እዚ ሕጂ ከም ተወሳኺ ትምህርቲ ንህቦ ዘለና እምበር ኣብ ፊደል ኣካዳሚ፣ ኣብ ፊደል ኣካዳሚ ኢልኩም ተኸይድኩም ክትሪእዎ ትኽእሉ ኢኹም ትምህርትታት ንህቦ። ኦፍ ኮርስ ስቶክ ማርኬት ኣኽፊለ ዝምህሮ ዝነበርኩ ብነፃ፣ ኣብ ናይ ዶክተር ኣማኑኤል ሳክሰስ ፎርሙላ ወይ ፐርሰናል ዴቨሎፕመንት መምርሒታት ናይ ዓወት ኣዝዩ ኣገዳሲ ዝኾነ ትምህርቲ ናይ እንግሊሽ ናይ ተምሃሮ ሶኒ ዝጅምሩ ኣለውና። ናይ እንግሊሽ ሕጂ ናይ እንግሊሽ ቆልዑ ማለት እዩ፣ ሞር ኣብ ንኣሽቱ ኣተኩርና ኢና ንምህር። ምክንያቱ እቲ ወለድና ካብኡ ክቕየር ኢልና እምነት ስለ ዘለና። ስለዚ ደቅኹም እንግሊሽ ከተምህርዎም ምስ ትደልዩ ኮንታክት ትገብሩና ትኽእሉ ኢኹም። ፕላስ ናይ እንግሊሽ ናይ ዓበይቲ፣ ናይ ዊንዶውስ ነፃ ጌርና ኣለና። ኤኒወይ እዚ ፍሪ ክትመሃርዎ ትኽእሉ ኢኹም። ናይ ኤዲቲንግ ኣለና፣ ናይ ኤዲቲንግ ቪዲዮ ኤዲቲንግ ናይ ኣዶቢ ፕሮ ከዓ ኣለውና። ስለዚ ብኩልና ብዙሓት መማህራን ኮይንና ሓቢርና ንሰርሓሉ ዘለና ናይ በይኑ ፍሉይ ዝኾነ ናይ ፊደል ኣካዳሚ ኣሎ። በዚ ኣጋጣሚ ዝበዝሐ ናይ ስቶክ ማርኬት ከምዚ ሓግዙን ኢልኩም ትፅሕፉለይ ብዙሓት ኣለኹም። ሜቢ ኣይተመለስኩልኩም ክኸውን ይኽእል እየ፣ ምክንያቱ በቲ ሓደ ምዝጋብ ስለ ዝበዝሓና። ላይቭ ሜቢ ዙም ክኸውን ከሎ ግን ኣብ ዙም ክውስኸልኩም እየ። ኣብ ከምዚ ላይቭ ከዓ ተወሳኺ ክንገብር ክንፍትና እምበር ፅብቕቲ ሓሳብ እያ። ታንኪ ሓበን ሓፍትና። ወርሓዊ ፍሉጥ ገንዘብ ተወፍር እንተኮይንካ ካብ ናይ ባንክ ክሕሰብ ወርሓዊ ብቐጥታ ከም ዝኸፍል ክትገብሮ ትኽእል ዶ? ወይስ ግድን ካብቲ ፕላትፎርም ኣቲኻ ኢኻ ወርሓዊ ብር ክትገዝእ? ስዊዘርላንድ፣ ኦኬ። በዓል ኢቶሮ ኢኻ ትጥቀም ትኸውን፣ በዓል ትሬዲንግ 212 ማለት እዩ። ብርሃነ፣ ገንዘብ ክፍል ካብ ናይ ባንክ ሕሳብካ ወርሓዊ ብቐጥታ ከም ዝኽፈል ክትገብሮ ትኽእል ኢኻ። ሶ ዝበዝሕ በዓል ትሬዲንግ 212 ሕጂ ኣውቶማቲክ ገንዘብ ካሽ ከተሕልፎ ትኽእል ኢኻ። ዳይሬክትሊ ግን ክገዝኡልካ ኣይክእሉን እዮም። ዳይሬክትሊ ኣይገዝኡልካን እዮም። እንታይ ደኣ እቲ ገንዘብ ኣውቶማቲክ ናብ ትሬዲንግ 212 ክኸውን ይኽእል እዩ። ካብ ትሬዲንግ 212 ከዓ ኣውቶማቲክ ሰት ኣፕ ክትገብሮ ወይ ከተዳልዎ ትኽእል ኢኻ። I think እዚኣ ሓሊፋትንላ መስለኒ። Which company can offer compound interest in England? I think ደንጒኻ ኣቲኻ ከይትኸውን እምበር ሳይሞን ሓውና፣ ፅቒጠ ምሂረ ሰለስተ ግዜ ኣርባዕተ ግዜ ኣብነት ሂብያ ነይረ። ኮምፓውንድ ኢንትረስት ኣይተዋፍሩሉን ኢኻ። ብዙሓት ሕቶ ዋላ ኣብ ኮመንት መፂና ነይሩ። ብዙሕ ግዜ መሊሰ ኣለኹ ማለት። ስለዚ ንኩልኩም ክደግመልኩም ኣሕዋት፣ ኣብ ኮምፓውንድ ኢንትረስት ኢንቨስት ኣይትገብርን ኢኻ። ኮምፓውንድ ኢንትረስት ዝበሃል ብሓፈሻ ንስኻ 100 ቅርሺ እንተዋፊርካ 10 ሚእታዊት መኽሰብ ትህበካ እንተሃልያ፣ እቲ 10 ቅርሺ ካብ ኣብ ጅባኻ ተእትዎ ወይ ካብ እንቋቑሖ ትገዝኦ ተመሊስካ ከተዋፍራ ከለኻ እቲ 10 ቅርሺ ከዓ ክትወልደልካ ከላ ማለት እዩ። እቲ ወለድ ወለድ ከምፃእልካ ከሎ እዩ ኮምፓውንድ ኢንትረስት ዝሰርሕ ዘሎ። ስለዚ ወይ ኮምፓውንዲንግ ክንብሎ ንኽእል ኢና። ስለዚ ኣብ ክልተ እዩ ዝምቀል እዚ ኢንትረስት ክንብል ከለና፣ ሲምፕል ኢንትረስት ኣሎ፣ ኮምፓውንድ ኢንትረስት ኣሎ። ሲምፕል እንተኮይኑ ከም ዝበልኩም 10 ቅርሺ ምስ ተኸፈልካ ተውፅእ ኣለኻ። እቲ ግን ሪኢንቨስት ክትገብሮ ከለካ ወይ ተመሊስካ ከተዋፍሮ ከለካ እቲ መኽሰብ እዩ ኮምፓውንድ ኢንትረስት ዝበሃል። ስለዚ ኮምፓውንድ ኢንትረስት ዝበሃል ወላ ሓደ ወፍሪ ክትረክብ ኣይትኽእልን ኢኻ። እቲ ኮምፓውንድ ኢንትረስት ባዕልኻ ኢኻ ትመርፆ ዘለካ። ስለዚ ዲቪደንድ ኣብነት ሂብና ኣለና። ዲቪደንድ ንወርሒ 100 ቅርሺ ትኸፍለካ እንተኮይና ሓንቲ ካምፓኒ፣ ካብቲ ክፍሊት ካብ ብኡ ትነብር ወይ ካብ በቲ ገንዘብ ጌርካ ተውፅኦ ተመሊስካ ከተዋፍሮ ከለካ ኮምፓውንድ ኢንትረስት ኢልና ንፅውዖ። It's very interesting። ብፍላይ ንናእሽቱ ቆልዑ ናይ ፋይናንስ ትምህርቲ ወሲኽናሎም ኣለና ካብዞም ተምሃሮና። ኮምፓውንድ ኢንትረስት ሓደ ካብቲ ሻሙናይ ዘገርም ፍጥረት ናይ ዓለም እዩ ኢልዎ ኣልበርት ኣንስታይን። ሕጂ ብኸምኡ እዩ ማለት እዩ። ስኖው ኣብነት ሂበ ነይረ፣ ዋላ ቅድሚ ደንጊኹም ዝኣትኩም እንተሃሊኹም፣ ኣብ ጎቦ ኮይንካ ስኖው እንተሰዲድክያ ንታሕቲ፣ ስኖው በረድ ማለት እዩ። በረድ፣ I think በረድ ንታሕቲ ምስ ሰደድክያ እንዳተዓኹለለት እንዳተዓኹለለት ከላ ክትዓቢ እያ፣ ከምዚ እንዳበለት ትዓቢ እያ ማለት እዩ። ስለዚ እናተዋፈረ ይዋፈሮ ኣሎ። እቲ ገንዘብ ዝመፀካ ዲቪደንድ ተመሊስካ ከተዋፍሮ ከለካ እቲ ኮምፓውንድ ኢንትረስት ይሰርሓለይ ኣሎ ክትብል ኢኻ ማለት እዩ። I hope ንፅርቲ ትኸውን ሳይሞን ሓውና። ኢሮፕ ካብ ኢተሮ ካብ ዝጅምር 3 ዓመት ገይረ፣ ሕጂ ግና ክወፅእ ደልየስ ኣብ ምምላስ ኣብዮምኒ። ኢተሮ ከመይ ኢሎም ምምላስ ክኣብኻ ክእሉ? I think እዚኣ ሓዳስ እያ ንዓይ። ክቡር ሓው ሳምሶም፣ maybe ኮንታክት ግበሮም ብኢሜይል ወይ ብገለ ጌርካ። ከመይ እታ ሲትዌሽን ብዙሕ ኣይፈልጣን እየ፣ ግን ገንዘብ ከተውፅእ ተሊኻ ካብ እቲ ናትካ ብሮከሬጅ ክኣብኻ ዘለዎ ተኽእሎስ ውሑድ እዩ። ዋላ ክትከሶም ትኽእል ኢኻ፣ ዋላ ብዙሕ ክትፈልጥ ትኽእል ኢኻ፣ ግን ማዕረ ከምኡ ገንዘብ ክኣብኻስ ክንደየናይ። Maybe ኢተሮ ኢልካ ግን ዝበዝሐ ሰብ ንዓኻ ዘይኮንኩ ዝበዝሐ ኢተሮ እዩ ወይ እዚ ስቶክ ማርኬት እዩ ኢሉ ኣብ ብዙሕ ይዋፍር እዩ። ብዙሕ ፍልልይ ዘይንፈልጦ ኣለና። ስቶክ ማርኬት እንታይ እዩ፣ ማርኬቲንግ እንታይ እዩ? ቅድሚ ሕጂ ገንዘብ ኣኽፊለ እናተማሃርኩ ከለኹ ማርኬቲንግ ትምህር ዲኻ ብሉኒ ነይሮም። ከመይ ኢለ ሕጂ የነፅሮ ነይረ ተመሊሰ። ነቲ ስቶክ ማርኬት ማርኬቲንግ ይብሎ ነይሮም። Completely different። ኣብ ፌስቡክ ማርኬቲንግ እናበላ ኣሕዋት ኣድቨርታይዝ ዝገብሮ ወይ ገለ ሕጂ ፓርት ኦፍ ቢዝነስ እዩ ንባዕሉ። ዝተፈላለዩ ግን እቲ ማልቲ ለቨል ማርኬቲንግ ዝበሃል ካልእ ካልእ ኣሎ። ናይ ባዕሉ ሪከርድ እናገበርና ክንከይድና ዋላ እሱ ላይቭ ወይ እንዳሃብኮ ክኸይድ እየ ከምዝታት ማለት እዩ። ስለዚ ገንዘብ ተመሊስካ ሕተቶ። ቀስ ኢልካ ቪድዮ ተትሰርሓሉ ዶ መዓሸ? እወ ሓቂኻ፣ ታንኪ ክፍሎም ከምኡ ኢልካ ብምርዳእካ፣ thank you for understanding። ደሓን ሎማዓንቲ ግን ሳክሪፋይስ ገይረ መፅያ ስለ ዘለኹ ንባዕለይ anyway ዓቢ ነገር እዩ። 130፣ 120፣ ከባቢ 200 መፂእኩም ኣለኹም ማለት እዩ። ውዒልኩም ሓዲርኩም ተኣኪቡ ማለት እዩ። መንጎ ብስራሕ ገለን ዝወፁ። ስለዚስ it's fine፣ ድኻም ኢለ ይፅውዖን እየ፣ ሓጎስ ዝገብረለይ እዩ ንምባል እየ። ታንኪ፣ ታንኪ ክፍሎም። ናይ ኣሜሪካ ዶላር እንተ ደኣ ብኻልእ ተተኪኡ እንታይ እዩ ጽልውኡ ንማርኬት? ንኣብነት ናይ ቻይና ገንዘብ ወይ ፊያት ተጠፊኡ። እውይ፣ ናብ ካልእ ኣርእስቲ ክንኣቱ ኢና። ሰመርኣብ፣ maybe ናይ ክሪፕቶ ካረንሲ ማለት ብዙሕ ብዙሕ እዩ ዘሎ። በቲ ናይ ብሪክስ ብሓንቲ ቪድዮ ወይ ብ2 ደቂ 3 ደቂ ዝግለጽ ኣይኮነን። ፕላስ ብዙሕ ተወሳኺ መጽናዕትታት ከድልየኒ እዩ ናይ ከባቢ ብሪክስ። So ኣብ ቀጻሊ ስቶክ የቐኒልና። ስቶክ ምስ ETF ኣብ ሓደ ፕላትፎርም? እወ፣ ኣብ ሓደ ፕላትፎርም እዩ፣ ክቡር ሓው። ኣደነው ኣበይ ከም ዝበልኩም ግን ኣበይ ከም ዘለኹም ቦታ ምስ ውስኽ ተተብሉላ ጽቡቕ ነይሩ ኢለኩም ነይረ። ብጽሑፍ ስለ ዝኾነ እቲ ትጥቀመሉ ፕላትፎርም ETF ከተዋፍረሉ ትኽእል፣ እዚ ስቶክ ከዓ ከተዋፍረሉ ትኽእል ኢኻ። ንኣብነት ኣብ ቪድዮ ሪከርድ ዝገበርኮን በዓል ኢቶሮ፣ በዓል ትሬዲንግ 212 ክልቲኡ ኢንቨስት ክገብረሉ ይኽእል እያ። ተደልየ ETF፣ ተደልየ ኮሞዲቲ፣ ተደልየ ስቶክ ኢንቨስት ክገብረሉ ይኽእል እየ። Yeah, thank you, thank you ነና ገሬ እና thank you ሚኪ ከዓ ነመስግን። እሺ፣ do you give lessons on accounting and business? No, maybe in the future እምበር ኣይንህብን ኢና። ኢተሮ ስቶክ ማርኬት ካብ ዝጅምር ሰለስተ፣ ሶሪ። ታንክስ። ኦኬ፣ ታንክ ዩ፣ ታንክ ዩ ሳይሞን። ኦኬ፣ ETF ጥራሕ ኢንቨስት ንገብረሉ ብሮከር ኣሎ ዶ? ኢን ዩሮፕ ኤግዛምፕል ካብ ኖርወይ ከም፣ የስ፣ ኣሎ፣ ኣሎ። ፅብቕቲ ነጥቢ። ኤኒወይ፣ ዘመን ሜድያ፣ ETF ጥራይ ኢንቨስት ትገብረሉ ኣሎ። ንኣብነት ኣብዚ ዓዲ ኣሎ፣ ኣጋጣሚ ሓሊፈያ ፀኒሐ። ቫንጋርድ ንጥቀም እንተኮይና፣ ስክሪን ናተይ ሼር ኮይኑ ኣሎ መስለን። እየ፣ ቫንጋርድ ኣሎ፣ ከሪኦኩም ሓሲበ ነይረ ግን ክሓልፍ እያ ድሓን። ንኣብነት ቫንጋርድ ኣሎ። ናይ ቫንጋርድ እንተኮይኑ ናይ ቫንጋርድ ዝኾነ ETF ጥራይ እዮም ዝህቡኻ። ናይ ቫንጋርድ ዝኾነ ETFs፣ ናይ ቫንጋርድ ባዕሎም ዝህቦ፣ ብላክ ሮክ ካልእ ኣሎ ETFs ትወሃቦ። በዓል ንኣብነት ስፓይ ኣብ ኣሜሪካ ዘሎ ዝበልናዮ ግን በዓል VOO ጥራይ ክትረኽበሉ ትኽእል፣ በዓል VUSA ጥራይ ክትረኽበሉ ትኽእል፣ ሲምቦልስ ማለት እዩ፣ ጥራይ ክትረኽበሉ ትኽእል ኣሎ። ስለዚ ክልቲኡ ብሓንሳብ እዩ ዝበልካ፣ እናቐዲምካ ሕድካ ንፀናሕካ ሳይሞን ከማን ኣጉዲለልካ ኣለኹ፣ ይቕሬታ። ETF ጥራይ ትገዝኣሉ ክህሉ ክእል እዩ፣ ዝበዝሐ ግን ክልቲኡ ዝሓቆፈ እዩ። ታንክ ዩ፣ ታንክ ዩ ናይ ዘዘኻኸርካኒ ዘመን። ዋላ ኣነ ካብ ኢተሮ ክወፅእ ደልየ ኣለኹ፣ ዝተወሰነ መሊሰ ኣለኹ። ኣይ ሚን እንታይ እቲ መውፅኢ፣ ኣበይኻ ትቕመጥ? ኢትስ ፖሲብል ማለት ብዙሕ ምርጫታት እዩ ዘለና፣ ካብ ሰብ ናብ ሰብ ክፈላለ ክእል እዩ። ከም ዝበልኩ ኢንግላንድ እንተኮይንካ ሕጂ ውፃእ ምበልኩኻ ነይረ ወላ ኣነ። ስለዚ ኣበይ ኢኻ ዘለኻ ንባዕሉ ኣብ ግምት፣ ስለምንታይ ኢኻ ትወፅእ ዘለኻ? ከሲረ እየ ኢልካ ትወፅእ ተሃሊኻ ጌጋ እዩ፣ ወላ ኣብቲ ካልእ ክትከስር ትኽእል ኢኻ። ካብ ናትካ ኣመራርፃ እዩ ዝኸውን ዘሎ። ንኣብነት ተስላ ኣብ ኢተሮ ዝመረፅካዮን ኣብ ትሬዲንግ 212 ዝመረፅካዮን ውፅኢቱ ማዕረ እዩ፣ ወላ ሓንቲ ፍልልይ የብሉን። ስለዚ እቲ ናትካ ታክስ ኣድቫንቴጅ ስለ ዘለዎ ዲኻ ትወፅእ ዘለኻ፣ ገለ ምኽንያት ክህልወካ ኣለዎ ንምባል እየ። ታንክ ዩ ምጭት፣ ታንክ ዩ፣ የቐንየልና። ኣይ ቲንክ ታንክ ዩ እያ መስለኒ ሄለን ሓፍትና። ክብረት ይሃበልና። ታንክ ዩ፣ ታንክ ዩ ሃብቶም ሓውና። Which ETF has more dividend? Present. NQ dividend yield. ኦኬ፣ እዚኣ ሓንቲ ክሪኣ ፀኒሐ፣ ጀስት ብሓንጎል ቀልጢፋ ዝመፀትለይ ማለት ኩሉ ክፈልጦ እኳ ኣይክእልን እንድየ፣ ምክንያቱ ኣነ ንባዕለይ ኣብ ዲቪደንድ ኢንቨስት ኣይገብርን ኤኒወይ። ብሓፈሻ ግን VNQ ሓደ ካብተን ዓበይቲ ብዙሕ ሰብ ኢንቨስት ዝገበረላ እያ። 4.6 ፐርሰንት ዳሰሎ፣ 4.6 ፐርሰንት፣ ኣብ ባንክ 0.0 ገለ ፐርሰንት እዩ። ኢቭን በዓል ቦንድ ንባዕሉ ኣብቲ ከባቢ ዘሎ 4 ፐርሰንት ገለ እዩ። ስለዚ ናይ VNQ ፅብቕቲ ኣላ ትክብዚ ማለት እዩ። ዲቪደንድ ይልድ ኣርባዕተ ነጥቢ ገለ፣ ናቱ ፔይኣውት ሬሾ ኢስ ሃይ። ኣብ ርብዒ፣ ኣብ 3 ወርሒ 3 ወርሒ ገንዘብ ይኸፍሉ። ያ፣ ሶ VNQ ኢልኪ ሞር ሪሰርች እንተጌርኪ ተወሳኺ ሓበሬታ ክትረኽቢ ትኽእሊ ኢኺ ይብል። እዚ ኢተሮ ዝበሃልዎ ኣብ ዓለም ሙሉእ ኢንቨስት ክንገብረሉ ንኽእል እዩ። ኣብ ዝበዝሐ ሃገራት ኮይኑ ናይ ዩሮፕ፣ ናይ እስራኤል እቲ መበቆሉ እኳ እቲ ኢተሮ ማለት እዩ። ብሓፈሻ ግን ሬጉሌትድ እዩ ኣብ ኢሮፕ ንባዕሉ፣ ኣብ ጀርመኒ ሬጉሌትድ እዩ፣ ብዙሕ ሃገራት ሬጉሌት፣ ኣብ ናይ ዩሮፕ ሬጉሌትድ እዩ ኢተሮ። ኣብ ናይ USA ጥራይ ክጥቀምሉ ዘይክእሉ እንተዘይተጋግየ። Can learning forex trading help you in stock market? Exactly, yes. ክሕግዝ ይኽእል ድዩ? ይቕሬታ። እዚ ፅቡቕ ነገሩ ሎማዓንቲ ጥራይ ዝተምሃርኩሞ ቃላት ነይሩ ኣዝዩ ኣገዳሲ ዝኾነ፣ እዚ በዓል ዶላር ኮስት ኣቨሬጅን እቲ ናይ ታክስ እቲ ናይ ካልእ ካልእ ኩሉ ብሓንሳብ ዝተተሓዘ እዩ። ምስ ትሬዲንግ ምስ ኢንቨስቲንግ ዝተተሓሓዘ ክሳብ ዝኾነ ኖት ፋንዳሜንታል፣ ፋንዳሜንታል ኣይሕግዘካን እዩ ኦፍ ኮርስ። ብሓፈሻ ግን ምስ ገንዘብ ዝተተሓዘ ብፍላይ ትሬድ ክትገብር ከለካ ብዙሕ ክሕግዘካ ይኽእል እዩ። ኩሉ ዝተተሓዘ እዩ ምስ ገንዘብ ዘበለስ ኩሉ። ንኣብነት እዚ መፅሓፍ ሪች ዳድ ፑር ዳድ ሪኮመንድ ክገብራ ፀኒሕና፣ ብዛዕባ ስቶክ ማርኬት ኣይኮነት ክትምህረካ፣ ግን ብዛዕባ እቲ ፋይናንስ ናይ ሳይኮሎጂ ኦፍ ማኒ ካልእ ካልእ ብዙሕ ነናቱ ፅልዋ ኣለዎ። ስለዚ ናይ ግድን ክሕግዘካ እዩ። ሜን ስቶክ ማርኬት ኢልካ ትኾንካ ግን እኹል ዘይክኸውን ይኽእል እዩ። ብፍላይ እቲ ናይ ቻርት ምንባብ ገለ እቲ ፎሬክስ እዩ። ፎሬክስ ማለት ገንዘብ ምስ ገንዘብ ምቅያር፣ ዶላር ምስ ዩሮ፣ ዩሮ ምስ ፓውንድ እንዲ። ስለዚ ብዙሕ ክሕግዘካ ይኽእል እዩ፣ ብፍላይ ንትሬዲንግ ንምግባር ኣብ ስቶክስ ማለት እዩ። ታንኪ ታንኪ ኮቢ ሓውና። ብዙሕ ተማሂረ ደስ እንዳበለኒ ተኽሊት ሓውና። ታንኪ ታንኪ ፎር ቢንግ ፓርት ኦፍ ዲስ ግሩፕ ኣዝ ወል። ክፋልና ምዃንካ ንሕና ከማን ሕጉሳት ኢና። ታንኪ። የስ፣ ስኬለብል ኢንቨስት ዝበሃል ኣፍልጦ ይህልወካ ዶ? እወ፣ ኢተሮ እንታይ ኢልካ ነርካ? ሶ ኢተሮ ባዕልካ ታክስ ክትመልኦ ኣለካ። በዓል ስኬለብል ካፒታል እንተኮይኑ ግን ባዕሎም እዮም ታክስ ክመልኡልካ ጀርመኒ። ስለዚ ስኬለብል ካፒታል ናይ ጀርመኒ ኮይና ኢንቨስት ክትገብረላ ትኽእል ኢኻ። ኣብ ውሽጢ ኣትየ ፅቡቅ ገይረ ኣፍልጦ፣ ዕሙቕ ዝኾነ ኣፍልጦ የብለይን። ብሮከሬጅ ምዃኑ፣ ኣብቲ ዓዲ ሬጉሌትድ ምዃኑ፣ እቲ ታክስ ባዕሎም ከም ዝመልኡልካ ኣፍልጦ ኣለኒ። ካብኡ ዝተረፈ ግን ምስ ኢተሮ ክትወዳደሮ ከለካ እንታይ ጉድኣትን እንታይ ጥቕምን ኣለዎ ብዙሕ ዘይክህልዎ ንኽእል እዩ። ምክንያቱ ኣነ ክጥቀመሉ ስለ ዘይክእል ማለት እዩ። ታንክ ዩ። ሰላም፣ እንድሕር ሓንቲ ስቶክ ዕዳጋ ተዓፅዩ ገዚእካ በታ ዝተዓፀዳ ተዘዊስ። ኦኬ፣ ፅብቕቲ ኣንግሽ፣ ፅብቕቲ ሕቶ፣ ንኩልኩም ትጠቅም እያ ብከለኹም። ንስኹም ክትገዝኡ ከለኹም፣ ስቶክ ክትገዝኡ ከለኹም፣ ማርኬት ሕጂ ኣብዚ ግዜ ሰንበት እዩ። ሰንበት ማርኬት ዕፁው እዩ። ዝኽፈተሉ ዝበዝሐ በበቲ ዓድና ማለት እዩ ካብ 9 ክሳብ 4 እዩ። ናይ USA ካምፓኒ እንተኮይኑ ሕጂ ብናይ UK ክሪኦ ከለኹ ካብ 2:30 ክሳብ 9 ናይ ምሸት ዝኸውን ዘሎ ከባቢ ማለት እዩ። ስለዚ ናይ UK ተኮይኑ ከዓ ናይ ንግሆ ካብ 9 ጀሚሩ ክሳብ 4 ፀንሕ። ስለዚ ናይ ዝበዝሐ ካብ 9 ክሳብ 4 ኣብቲ ዘለዎ ካምፓኒታት ዓዲ ማለት እዩ። ኣብቲ ዓደን ኣብቲ ሽዑ ግዜ ኢና ክንገዝኣለን ክንሸጠን ንኽእል። እቲ ብሮከሬጅ ከዓ ከምኡ። ስለዚ ስቶክ ሎሚ እንተገዚአ ኣነ ተስላ 500 እንተሃልያ፣ ሕጂ ፅባሕ ማርኬት ክትክፈት ከላ ግን 590 እንተኮይና ብ590 እያ እታ ማርኬት ክትግዛኣልካ። እዚ ኣብ ባዕላ ማርኬት ትገዝኣ እንተሃሊኻ። ሊሚት ግን ክትገብረሉ ትኽእል ኢኻ። ኦፍኮርስ 500 ኣላ፣ ስለዚ ብ500 ግዝእለይ ኢልካ ሊሚት ክትገብረሉ ትኽእል ኢኻ። ስለዚ 500 እንተኮይና ሽዑ ልዕሊ 500 ተተኸፊታ ጥራይ ክትገዝኣልካ እምበር ትሕቲኡ ተኮይና ኣይክትከፍተልካን እያ። ስለዚ ትገዝእ ጥራይ እንተሃሊኻ ከለካ ኣውቶማቲክ የስ። እቲ ሊሚትድ ገለ ዝበልኩ ትንክፍ ትንክፍ ኣቢለን ዝፀናሕኩ ስቶፕ ሎስ ገለ ግን ክትገብሮ ተኽእሎ ኣሎ። ኣብ ኢተሮ እወ እቲ ሓቅኻ፣ ኣይ ሚን ምዕጋስ ናይ ምዕጋስ ዘይኮነስ እቲ ዘለዎ ቦታ ክውስኖ ይኽእል እዩ። ከም ዝበልኮ ኣበይ ኢኹም ዘለኹም ከም ዝበልኮ ስለ ዝኸሰርካ ጥራይ ተውፅኦ ተሃሊኻ ናትካ ፀገም እዩ እምበር ናይ ኢተሮ ኣይክኸውንን እዩ። ዝበዝሐ ግዜ ዝመረፅካዮ ካምፓኒታት እዩ። ስለዚ ኢተሮስ ሓደ ካብቲ ፍሉጥ እዩ ኣብ USA ፕላስ ኣብ ዩሮፕ፣ ፕላስ ፍሪ እዩ፣ ኣይትኸፍሎን ኢኻ እቲ ኮሚሽን። ብጣዕሚ ሕማቕስ ኣይኮነን፣ ካብቶም ዘለዉ ሓደ ካብቲ ዝበለፅን ዝዓበየን እዩ ዝኸውን ዘሎ። እዋ እቲ መውፅኢኻ ግን ምኽንያት ክህልዎ ኣለዎ። So I think yeah ከባቢ ሰዓትን 45 ደቂቕን ፀኒሕና። ሕቶ ቀስ ኢሉ ይመፅእ ስለ ዘሎ ክድንጉ ይኽእል እዩ። ክሳብ ሕጂ ብዙሓት ኣለኹም፣ ክሳብ ሕጂ ፀኒሕኩም ሓይሊ ዝሃብኩም፣ ክሳብ ሕጂ ንክፀንሕ ዝሓገዝኩም፣ ዘተባባዕኩም ብልቢ የመስግነኩም። እዚ ሎሚ ዝተምሃርናዮ ኦፍኮርስ ክደጋገም እዩ ብገለ ክፋላት፣ ምክንያቱ ፅሙቕ ኣቢለ ኣምፅኦ ዘለኹ ነቲ ሕቶታት እዩ ነይሩ፣ ሕቶን መልስን ንክምለስ። እቲ ዘቐረብኩሞ ሕቶታት ከማን ንፁርን ፅፉፍን። So thank you so much። ኣብ ቀፃሊ የራኽበና። ብሩኽ መዓልቲ፣ ብሩኽ ምሸት።